ليوسف ببهر بعيد እግዚአብሔር አምላክን ሰማያት ነበር አቦና ስምጋይ ቀድስ መንግሥታት ምጽአት ዋና ኸምታብ ሰማይ ከም ድማ ምድሪ ይኹን ናዕለት እንጌራና ሎማ ሃበና ንሕና ንዝበደሉና በደሉን ከም ዝሓደግናሎም በደልና በሳና ሕደገልና ካብ ኩሉ ክፉኣት ድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን። እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርሥኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳዩ ኦ ፍስሕት ደስ ይበልኪ ሓጢኣትና ካሕደገና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንና ኣሜን። ወጎይታናን ኣምላኽና ንንእኻ መርከብ መራኻ ኾንካ ዘሳገርከ ዳንኤል ካብ ኣባና ብሲ ንሰስና ካብ ኢድ ረብና ትምሴ ምስ ዓብዪ ረድኤት ዝለኣካዮ ንህዝብኻ ድማ መዓልቲ ብደመና ምሉእላይትኻ ብርሃን ሓዊ ዝመራሕኻዮም ኣብ ልዑል ነቢያት ተዛረብካ ኣብ ልዑል ሃዋርያት ድማ ኣብ ሓደ ቤት ተኣኪቦም ከለዉ ጸጋኻ ዘራኸ መንፈስ ቅዱስ ከም ሓዊ ኣብ ልዕሊኦም ወረደ ብቋንቋ ኩሉ ሃገራት ከዓ ተዛረቡ ኦ ሰማይ ምድርን ዝፈጠርካ እቲ መንፈስ ዝዘደልና ብኩሉ ግዜን ብኩሉ ሰዓትን ከዓ ንማሕበርና ባርኽ ብሓደ ወድኻ ምስኡን ምስ መንፈስ ቅዱስን ይእዜኒ ወዘልፈኒ ወለዓለም ብዓለም አሜን። ወካዕበነ ሰበቋ ለንግሥተ ኩልነ ማርያም ምነው እሙለጅነ ወዳነ ኢየሱስ ክርስቶስ ንስእሎና ስስተን ሰበቆነ ወዲ ሰቤታ ምሪ ኣብዛ ለመጸባት ንጉሥ ለትነብሩ ተንስኦ ለታረሙ ማአብሶ ማርያማሃ በቃለ ስብሃት ጸውኡ ቁሙ ወአጽምዑ ተአምረ ድንግል ከመ ትስምዑ كنمسنا لكتس كدنجل مئات عاب وإما بجئ بركت عندي مريم بركت عندي مريم سنعت عندي مريم وبروك فريك ارزك ندعني كل عالم نسجد ونقنا إلاتي ونتفسح ونتعصيباتي اسم أملاكي ترنقلناتي أكليتي ذاتي تنبيتهم لنبيات موجس سبكتهم لحواريات
ለሰማይት ወህተሙ ለመላእክት ላቲ ይደሉ ክብር ወስብሃት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ወሀብተ ረድኤቱ ለእግዚእነ ወዳነ ኢየሱስ ክርስቶስ ያህሉ ማእከሌነ ወማእከለ ኩልክሙ ህዝበ ክርስቲያን መሐረነ
أباريام زل محرة توردلنا حتياتنا دمسيسكا تعرقنا ودسا مودات وانت تصبق أي مودات كلنا تصبق لنا جميرنا يو زلنا صمد ما النبيات كم تقبل كلهم تقبل لنا سخات ريو سخات تقبلوا صمن صلوتن سبائيا قبر لنا زي ترخيب زلو سلام دماني حق سلام ناتكا سلام قبر لنا أب سلام كل صبق نقر لهم سلام كاب زحلنا كابدينا قدس رنجل مريم بركات رديت كفلنا بإيد ملاك تغا حلونا بحمام زلو فوسلنا بحزن زلو صاننا علنا بشنك مكراب صابان زلو دما نابر حواس ساقاقرلنا بنفس بسقات تأثر تحلنا فحزب ولا أكبلنا نبساتا أكبرتي قائماتك ولد سلاسي أقاز أب هايل ميكايل هبت سلاسي هيلن ولد تشدان أسكال مريم ولد يسوس ولد برهان هرقوين ولد هيوت ولد كرسس ولد مريم نفس كلهم سماتات إرترانا نفس عرفتها بلنا أبسمايات تنبر أبونا سمكاي مركز فاد كام تاب سمايكم دمام دريب نعلة تنجرانا احنا نزبدلنا بدلهم كم زحدقنا لهم بدلنا نعسانا ندقلنا بفادحنا نمبر فتنا يتتون نقسن حايلن كبرن نزل على منات كايما أمين وزت يا مريم بنا قدس جبريل ملا سلام تا سلام لك حلنا خدن قلي خير سقاخون دن قلي خير أدي جابير تواد قوي تسراوي سلام لك الله سقي كوان سبرختي خي فركر سفم برخي وملت تسقى جابير مساقي وفس تدس والكي
عطياتنا أخسر يلنا نفت ودخ يسوع كريستوس منتانا محرت لمن لنا آمين تسهل كزيو مدرك هالي تسهل كزيو مدرك هالي هاليلويا هاليلويا يدي مريم من ورمولك زينة صليبنتيان كما يمعرنا ويسعلنا يسترير ذوب العلين سرعلنا سنوته لرفت زيانة فصحة وسلام للامنا وميت معتك مننا عري ينكزيو سايلك
Amen.
Hallelujah.
ይማረነ ወይሳለነ ያስተርኢ ሂሩቱ በላዕሌነ ሰንበተ ለዕረፍተ ዚአነ ፍስሐ ወሰላም ሰላም አብ ወወልድ ወመንፈስ ቅዱስ ወፍቅር አለ እግዝእትነ ማርያም መጎሰ መስቀሉ ሀብተ ረድኤቱ ወትረ ያሉ ወይ ወትረ ይርሃቅ እምኔው ወእምነ ኩልክሙ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤት ይሃሉ ምስለ ኩልነ ሕዝበ ክርስቲያን ምስለ ነፍሳት አግብርቲከ ወአእማቲከ ለዓለመ ዓለም ቅዱስ ቅዱስ ያዘይማ ዘተወልደ ማርያም እምቅድስት
ቅዱስ እግዚአብሔር ቅዱስ ኃያል ቅዱስ ያዘይመውን ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ያዘይመውን ዘትንሣ እሙታን አመሳልስ አርገ በሰባት ወዘሰማያት ወነበረ በየማናቡ ዳግም ይመጽእ በስብሐት ይኰንን ሕያዋነ ሙታነ ተሳለነ እግዚኦ። ስብሐት ለአብ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለነ እግዚኦ። ካለና ኦንኹል ጦብ ሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና። በዓል ዝምሕረት ናይ ነፍሲ ፈጣሪያ ዝኾንካ ኣምላክ ቅድሚ ጣር ዓለም ካብ ኣብ እንተወለድካ ነመስግነካ ኣለና። ኣብ ቅዱሳኑ ዝዓርብ ናይ በቕልቲ ቃሊኻ ንስኻ ብዘይቋር ምስጋና እምበዓሩ ሰራዊት መላእኽትን ትምስገን ኢኻ። ብኢህ ዘይተፈጠርካ ሃባ ዝፈጠርካ ንጽዮን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍእ ብርሃን ኣተስፈኻና ንዓኻ ምስጋናን ክብርን ቅድስናን ንቕርብ ኣለና። ወጎይታ ንሕና ባረትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግኑ ኣለዉ። ኪያከ እግዚኦ ከፍጹም ጸጋ ወሃብ ጸጋ ዝኾንካ ርእሰ አእምሮ ነፍስ ፈጠረ መዝገብ ጥበብ ረዳእ መንፈስ ቅዱስ ናብ ዘብተ መምህር ቅዱሳን መሰረት ዓለምን ዝኾንካ ጸሎን ጸሃን ተቐበለ ወልድ ዋህድ ንዓኻ ነመስግን ኣለና። ቀዳማይ በኩርና ያብቃና ዘምን ጽዋዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኸኦ ነግሩ ዘይብሉ ንጹህ ኣቦ ጻጽየን ቁንቁንን ዘይባላሸው ሃብቲ ዘለዎ ነቶም ብፍጹም ልቢ ዝኣምንኻ ትህብ ንመላእኽቲ ከመስግኖ ዘፍቶም ዓለም ከይተፈጥረ ዝነበረ ዘይጠፋ ሓላዊ ናብራን ኢኻ ነታ ኣባና ዝነበረ መዝገብ ጽልመት ታሪክ ካብ ፍቓድ ኣቦ ኸብረኻልና ካብ መዓም ጸልማትና ብርሃን ኣውፅኻና ካብ ሞት ኣዲካ ህይወት ኣብካና ካብ ባርነት ሓር ኣውፅኻና መስቀልካ ናብስ ኣብ ሰማያት ዘሎ ኣቦ ቐረብካና ብወንጌል መራሕኻና ብነቢያት እናዘዝካና ወኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና ባረትካ ንኣምላኽና ክንውድስን ብዘይ ምቁራጽ ኩሉ ሰዓዕ ከነመስግንን ብርሃን ኣበና ህዝቢ እውን ንዓኻ ይውድሱ ኣለዉ። ምስናይ ዘላለም መንግሥትኻ እዚ ምስጋና እዚ ንሳልሳ ጊዜ ከኣፍና ነቕርብ ኣለና። ኩሉ ፍጥረት ድማ ብምርዓድ መንፈስ ብርሃትን የመስግነካ ኣሎ። ኦ ኩሉ ነፍሲ ረኾ ኩሎም ነፍሳት ጻድቃን በኣኻ ጸኒዖም ነብሩ መናፍስቶም ጽዋማ ጽዋዑ ወሓስም ኣባላት ካባና ዘደኻ ካብ ጥፋኣት ወረቢዎ ዝኾንካና ንስኻኻ ናብቲ ናይ ዘለኣለም ተስፋ ምድሓን ዘለዎ ጾጌም የጎይ ዝኾንካና ንስኻኻ ነቶም ኣብ ባሕሪ ጭነቑ ተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ እትሕዉ ነቶም ኣብ ጽሩይ ማሰር ዘለኹ ኣምሳቶም እትነብር ካብ ማእሰርቲ መዝፈታሕኻና ንመሳኺን ዝበኸኑ ዝናዞም ነቶም ጻሞ ድማ ብመስቀሉ ዝብጀው ነቶም ትወከልና ኩሉ መዓት ካባና ዝመልስን ዘርቕን ንስኻኻ ጐይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካ ኣለና። ኣብ ማህደር ህይወት ምእንቲ ኸነዕርብ በኣኻ ኣሜንና
فقاد كان قبرنا بتزات كم من ملالس قبرنا وقويتان كلنا عشتنا عبيتنا من محضرن نهزب النقاس إن مقاسين بمرات كحلو وقويتنا أملخنا برغم من قسنات كإما وكاب كل معلم مسكانا أبن نولدن منفس قدسني كبا لو من كل ساعة نولد ولدن زي ودان زي العالم عالم يا عليك العالم هير يا هالو مثل كلك مثل منفسك لا أملاك هلنا لبك أبونا زبسمعيات زبسمعيات أبونا زبسمعيات إذا بان اكسيو وسلم يا بير أبوها برهاني نقول زغون حالي زلو نقول نفسون زحلو كابت انت جميرو نعلم زفت كابت انت جميرو زنبر برهان نعلم زفت رأيو نبي وزمر زي حلفا قوزب كم معن كبس المازو صخنا زير كبران كاسقخنا نتهم باخنا أمن كم ما صرت فتحك بأمنت كلل كنا كل ساعة كبرت وزيرا مساتهم زنبر نتهم بنفرام بمن عدن تلمنا نفس زي سنان كن محاسب كل تفلت كن محلنا أزمر مركي لما نازل لنا فتو فقريبنا بزي متر طهار كنت وقلنا سمعنا زي مرمر برهان قسرا والسماياتي نيتهم حضروهم زنب اللي كان ملاكت مسكانا مالي السماعي وقيتان لمنا كلنا سمعنا نعغانا مسكن نعغان ودسنا نعغان بارخنا لنا باخد ما كنت أنا بمنا زي قارس كالها بنا وقيتان احنا برد كان مسكنا كلنا سمعنا نعباسات كان نسورات مركوز نعورات برهان نحن كاسات اقرن لم سمات من سيب امام تتحزم حوين سمامات وسخون كايم نموزل فون سلمات كاسقا برهان زفتر زي عرب صحي زي تفمرات كل صعب للقدسان وزبر الصحي بمدفتا ونقول سلمات عالم زفتر يساب نمدحان تولد كان نقول تقلت كان ننفس ملس كان سخاخان نقول ما ببزل يقدم كحلقان ملاز فتركا ابو كل قيس عالم نمدرس فتر كان سخاخا كابتن تتوب نايمران كابابنا بز عالم تلاغة زلاوية زي برسن زي مرمرن زي رأمن فسيم نزل بسر كان نسقى مسكوني خاسم كون مسنكري أقويتا من تزن إحنا بارد كان ودسك كان لنا
لبنانا سمعنا أو قويتا نزو قدس مسكانا نسالسا جزينا ما خانا قرب لنا زي لوتنا تكامنتها بكنا بوخا ما عسرت ما تكن سعر قبر كنا كبس مرحة تخونو نتوم بأخا زعمنا كنا لنا زاب كان سخاخان كل حيل السلام منفس نرقص أب كنا زي فتح نفتح لما مسابقة فقر قبر كلنا أما خلنا كنا معرك كنا أقويتا نتوم ذل من خاصم عيم أقويتا إزم إن لمنا كونين كسس أب جزي خسس أب للسلا إن دعوتي هالونا كم تلا سلا كن هلا زي قارس سلا تابنا أو زلان مكسمة لما بلاتات أنا أنزل تمات كاتقبل بحاتي أنزل رسولت كان سنة عايش على بنتفات ملس أبيت ما صرت نزل له أدحن أقويتنا أملغنا بروح من قسنات كائما نقول الناس أقعخنا اسم لك إجزيو أملاكنا من قس برو آمين لك زيابير يهالو مثلك مثل من بسك الأملاك رتو يدلو نفسنا نصبر كان زي تلوتنا خنا مسرت باتن عقبا البابنان علبنانا زبرا خلنا صلمات حنا نركب بنات كائم رزغل كنا نسغاخ نتنتفات توفينا تسمى مسكل ودخا دحن كيو زي تفك حدث كابت ذات كار ما ستتات تفنت تفر لخيو بما تودخا انت وجخي اوغيتا ما انت زنحنا برات كان مسكنك كلنا نسيبهاك قرمز كان ماليت كل ساعة زمسكون خا قويتا زاقاسي باكوديت ماليتم كل ساعة زمسكون خانا كرمز كان يقدم مساقات نبرنات كقلنات كمخرنات كتوبن نات كام صحن زلاكا يخ عالم كي تفتر مساقا لوز غون وتبار سبن مدحم سقات تقلسي قال كبارو تاتيا تحرزو صانا ودخان فور كان قويتانا ايس كرسسيو سلازا قويتا نحنا برات كان ودسك كالونا نو يدسك سالسا غزي وداسي نقرب لك لنا نفس تحوتها زرن چنو من فشل زي بلن انتم تصدز قبل من زرد امن نتما برغرغ حتيات توحي تمساقي مدحنت ميا زحل انكفاز بكللم عرك منان نصار كان مسكر لم نصحن مداري ام بصدق نصبع وسماعين مبلت كداني زغتا ما زالنا تامرام كان امنت انكو منفس نفس كان حلم تكون تخلبت كريستيان كل مرازب وغويتا كعرفنا كل ساعه خنا ودسنا بو امثال منغسخا بلباتنا نفلط لنا باخام فورود خان كويتانا يسن بو مسكانا صنعاتن زلكان زل عالم عالم اغزين يسوس زبطو لك سبها العالم آمين تلعب لزعان كهنا يدلو لا لو الفوسنا امصنهما يدلو لو لمنفس قدوس لزهوصنا اماري يدلو لمنفس قدوس يدلو ملائكة السماء بچدان قالو سلسبا قالو بأمان يلسمو بماريام ولادتي لمننا محر أملاك محرنا يقربها لا أملاك قرب لنا النصمو زلنا صمنا النبيات كم تقبل كلهم تقبل لنا
بمنفس عبي ونفس ما يزتمتنا مقدخات حجر ما نام نسحنا بقربان زبق عنه قبرنا برهان الدت كادما بدحنا سلام بصحنا معاتا أوريركا محرتا أوردلنا ودسم موداتو أنت تسبق إما موداتا كلنا تسبقلنا نمساتا أكبرتكو أيماتك ولد سلاسي تسقازاب هايلا ميكائيل هابت سلاسي هيلن ولد تشران أسكال مريم ولد يسوس ولد برهان هرقوين ولد هيوت ولد كريستوس ولد مريم نفس كلهم سماتا تيرترانا نفس عرفتها بلنا أب حزن زلو كلهم دما صنعنا علنا بسمايات تنبر أبونا سمكاي قدس مستغاث مسا واتكام تاب سماي كم دمام لتنجرانا لومي هابل احنا نزبدلنا مدلون كم زحدقنا بدلنا بسانا حدقلنا كل خفات احنا نمبر نفتنا يتتورنا منقستن حايلن كبر نزل عالم نتكايمو آمين او زتي مريم بناي قدوس جبريل ملاك سلامتا سلام لك الله بحلينا خي دنقلي خي بسقاخ ودنقلي عد እግዚአብሔር ጎይታ ሰራዊት ሰላም ለካ الله ንስኺ ኻበ ንስቲ ብርኽቲ ኢኺ ፍረ ከርስኽውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስይቲ ደስ ይበልክ ኃጢአትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። እግዚኦ እግዚኦ ጸወነ ኮንከነ ጸወነ ኮንከነ ለትውልደ ትውልድ ለትውልደ ትውልድ እግዚኦ ጸወነ ኮንከነ ለትውልደ ወይዘር ለነ ويسر لنا تكبر ለይኩን يكون ብርሃኑ ለእግዚአብሔር እግዚአብሔር አምላክነ ላዕሌነ አምላክነ ስማ ስብሐት
ለይኩን ብርሃኑ ለእግዚአብሔር አምላክነ ላዕሌነ እግዚኦ እግዚኦ ኩነኔ ካሃቦ ኩነኔ ካሃቦ ለንጉሥ ለንጉሥ ይምላእ እግዚኦ ኩነኔ ካሃቦ ለንጉሥ ወይምላእ ስብሐትሁ ኩሎ ምድረ ለይኩን ኮንን በጽድቅ በጽድቅ ነዳያነ ሕዝበከ ሕዝበከ ዋዳኖሙ አድኅኖሙ ለደቂቀ ምስኪናኒከ ደቂቀ ምስኪናን ስብሐት ለአብ ወወልድ ወመንፈስ ቅዱስ ኮንን በጽድቅ ነዳያነ ሕዝበከ ወአድኅኖሙ ለደቂቀ ምስኪናኒከ ግነ
ለእግዚአብሔር እስመ ኄር እስመ ለእግዚአብሔር እስመ ሃሌሉያ ዛቲ ዕለት እንተ ገብረ እግዚአብሔር ይትፈሳህ ወነታስባቲ ስብሐት ለአብ ወወልድ ወመንፈስ ቅዱስ ሃሌሉያ ዛቲ ዕለት እንተ ገብረ እግዚአብሔር ንትፈሳህ ወነታስባቲ ከም ብሓድሽ ኩልን ዝሕግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልምና ኣሎና ንውሓት ለይቲ ስለ ዝሓለወና ነመስግኖ ኣሎና ካብ ጸልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍልፅም ፍልጠት ኣብፅሕና እዩ ምሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንዝቡ ከዓ ብሓይሊ መላእክቲ ክሓፅርን ንልምኖ ኣሎና ዘለ ኩሉ ግብረበ ረከት ስልጣን በቱ እግዚአብሔር ጸልም ስምካ ይቅደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደልና በደሎምና ንግለና በደልና በሳና ሕደገልና ካብ ኩሉ ኣድሕነና እምበር ናብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለካ
بحليناخ دنقليخ بسقاخ وندنقليخ عد እግዚአብሔር ጎይታ ሰራዊት ሰላም ለካ አለኹ ስኺ ኻበንስት ብረኽቲኺ ረኸርስኹም ብሩኽ ኦም ለተጸጋ እግዚአብሔር ምሳዩ ኦ ፍስሕ ደስ ይበልኪ ኃጢአትና ኻድገልና ናፍቁል ወድኺ ኢየሱስ ክርስቶስ ምንታና ምሕረት ለምንና አሜን حز قويتان وحد لي زحلقنا نسخا خم وملو معالت ما بكل سلام مدحن كمن وعلق برنا ونخل حز قويتان روح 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 مرحمة لك سددلنا كم يتفرع ربلنا كم زمرت كادما أبسانا دمسس كابانا نحدك خاوت صق خاوت سنفلينا تكبر من انت قبل لنا تسمي عبي اسم كال كاي قرب لنا نيتحدقنا نبكر ميخانا نبكر من كرسس ودخان مقوس كن ركبابنا مسؤولون منفذ قدسن مسجانا صنعتم بوزل لك علمون كل سعان زل علم علم يزيني وزل فني ولا علم آمين سبح ስብሃተ ሀዲሰ ስብሃተ ሀዲሰ አሜን ወሰናይት ቅድሜሁ ወሰናይት ቅድሜሁ ውስተ መቅደሱ ወመንፈስ ቅዱስ አሜን ወሰናይት ቅድሜሁ
ቅድሳት ወየስብሐት ውስተ መቅደሱ ስምካ ዘይመውት ሕያው ዘይድቅስ ትጉህዩ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ጎይታ ዘይትስወር ኣምላኽ ኢኻ ነስምካ ከመስግኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኸዮም ከዓርሩ ዓለም ዝሓዝካ እግዚኣብሔር ኣምተና ዘፈጠርከ ለስምካ ይስየብሖ ወያይክቶ አንተ አኀዜ ዓለም ትነብር አቦና ስምካ ይቀደስ ጸጋ ከምታ ብሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደልዎም ከም ዝሓደግናሎም በደልና በሳና ሕደገልና ኣብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘላለሙ ኢካ አሜን። ኦ ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ብለኪ ኣለኹ ቀልናኺ ድንግል ኢኺ ብስጋኺ ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ብለኪ ኣለኹ ዝኸበነስቲ ብርኽቲ ኢኺ ብረማሃፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ብታኺ እዩ ኦ ፍስይቲ ደስ ይበልኪ ሓጢኣትና ንኻድገለና ፈትወድኺ ኢየሱስ ክርስቶስ ምንታና ምሕለ ምንልና ኣሜን። ኦ ኣምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋናኻ ኣብ ዝሓደሮ ቤት መቕደስካ ካባኻ ስርየትን ህይወትን ክልምኑ ጻምዮም ዝመፁ ሰቡእትን ኣንስትን ባሮትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሕኦም ተቐበል ጸሎቶም ከም ጥዑም መዓዛ ኣብ ቅድሜኻ ይብጻሕ እወ ጐይታናን ኣምላኽናን ትርኢ እምበር ኣይትርአን ኢኻ ኦ መሓሪ ጠምተና ተመለሰና ኣብዚ ዘሎ ዓለምን ኣብ ዝመፅን ክንሰግደልካ ንስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋና ጽንዓትን ምስኡን መንፈስ ቅዱስን ሎሞን ኩሉ ሰዓት ንዘለኣለም ዓለም ኣሜን። ይእዜኒ ወዘልፈኒ ወለዓለመ ዓለም ስብሐት ወሎቱ አኮቴት ለዘቀደሳ ለሰንበት አልቦ አመይ ሃሎ ወአልቦ አመይ ሃሎ ክርስቶስ ወልደ እግዚአብሔር ዘገብሮ ለሰብ ባራያዝያሁ ኩሉ እስተድየሁ ውእቱ ይኩነን ሰማያተ ወምድረ ገብረ በከመ ፈቀደ አምላክ ወልደ እግዚአብሔር ስብሐት ወሎቱ አኮቴት ለዘቀደሳ ለሰንበት አልቦ አመይ ሃሎ
ሃሌሉያ ሃሌሉያ ሎቱ ስብሃት ወሎቱ አኮቴት
wisdom.
ገብረ በከመ ፈቀደ ገብረ በከመ ፈቀደ አምላክ ወልደ እግዚአብሔር አምላክ ወልደ አምላክ ወልደ እግዚአብሔር አምላክ ወልደ ገብረ
አምላክ ወልደ እግዚአብሔር ገብረ በከመ ፈቀደ ገብረ በከመ ፈቀደ ገብረ በከመ ፈቀደ ገብረ በከመ አምላክ ወልደ እግዚአብሔር አምላክ ወልደ እግዚአብሔር አምላክ ወልደ እግዚአብሔር አምላክ ወልደ እግዚአብሔር ገብረ በከመ ፈቀደ ገብረ በከመ ፈቀደ ገብረ በከመ ፈቀደ በከመ ፈቀደ አምላክ ወልደ እግዚአብሔር አምላክ ወልደ እግዚአብሔር አምላክ ወልደ እግዚአብሔር አምላክ ወልደ እግዚአብሔር ገብረ በከመ ፈቀደ ገብረ በከመ ፈቀደ ገብረ በከመ ፈቀደ ገብረ በከመ ፈቀደ አምላክ
ወልደ እግዚአብሔር አምላክ ወልደ እግዚአብሔር አምላክ ወልደ እግዚአብሔር አምላክ ወልደ እግዚአብሔር ክርስቶስ ወልደ እግዚአብሔር ተሳልከ እግዚኦ ምድረከ ሃሌሉያ ጽድቅ ቃሉ ወጽድቀ ይኩነን በመንግስቱ ወአልቦ አመፃ በሃቤሁ በከመ ይቤ በነብይ ኦበክ እውበክሙ ሰላምየ ትወርሱ ደብረ
መቅደስየ ወአክብሩ በጽድቅ ሰንበታትየ ወሚጥማተከ እምኔነ ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሎ ማእከልክሙ ተሳልከ እግዚኦ ምድረከ ሃሌሉያ ጽድቅ ቃሉ ወጽድቅ ይከንን በመንግሥቱ ወአልቦ አመፃ በኀቤሁ በከመ ይቤ በነቢይ እሁ በክሙ እሁ በክሙ ሰላምየ ትወርሱ ደብረ መቅደስየ ወአክብሩ ሰንበታትየ ወሚጥመዓተከ እግዚኦ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ የሃሉ ማእከልክሙ መዝሙርና መዝሙር መላእክት ከም ተቀበልካ ተቀበለልና ጸሎትና ቁጣና ኩሉ ድማ ተቀበለልና ስኻ ትሪኦ ስኻ ትቅበሎ ኮይኑ ንዓኻ ንክብሪ ንዓና ድማ ገጽካ ንመርአይ ይግበረልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቅሪ እንግሰልና ወዲ ሰብ መወዳእቱ እንተጸበቀ እሞ መወዳእታ ኩሉና ጸበቀልና ብኢድ መላእክትኻ ሓልወና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለልና ነፍሳታ ግብርቲ ኳይማቲከ ወልደ ስላሴ ጸጋ ዘአብ ኃይለ ሚካኤል ሀብተ ስላሴ ሄለን ወለተ ኪዳነ አስካለ ማርያም ወለተ ኢየሱስ ወለተ ብርሃን ሀረገወይን ወለተ ህይወት ወለተ ክርስቶስ ወለተ ማርያም ነፍስ ኩሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ብሓዘን ዘለዉ ኩሎም ድማ ጸናናዓልና بسمايات تنبر ربنا سنكاي فاركام تاب سماي كم دمام دري كنا ألا تنجرانا لما هبنا نحنا نزبدلنا
بدلنا نعوسنا عندنا كفار لنا نمر فتنا يتون من قصنا حيلن كبرن زل علمنا كإما أمين وزت يا مريم بناك قدس جبريل ملا سلام سلام لك الله خبرنا خدم شجاخون دنقلي خاد يجاكر توات تسرى وسلام لك الله شقي كاب أنا سبرختي خيف ركض يا بهير مساقي وستدرس ولياتنا سريلنا نفت ود يسوع كريستوس من تانا محرات لنا لنا آمين هاليلويا تسهلني اكزيو تسهلني اسمك يا كتوكلت نفسي هاليلويا تسهلني تسهلني اسمك يا كتوكلت هاليلويا تسهلني اكزيو تسهلني اسمك يا كتوكلت سبحات ووداسي لأملاك نبي موسى سبحات ووداسي سبحات ووداسي لمريم سربت قداسي عيرف نفسات أكبرتي كوايماتي اكزيو عيرف نفسات أكبرتي كوايماتي عيرف نفسات أكبرتي كوايماتي كولد سلاسي سقاز عاب هاي لميكائيل هبت سلاسي هيلن ولت تشدان أسكال مريم ولت يسوس ولت برهان هارجوين ولت هيوت ولت كريستوس ولت مريم نفس كلهم سمعتات إرترا ناي نفس عرفت هابلنا حزن عندما صنعنا على نفس ما يتنبر ربنا سمكاي قدس من قستها تمسا فقدك خمتا بسماي كم دمام من دريخون نعيلة انجيرانا لومي هابلنا نحنا نزبدلنا بدلون كنزا بدلنا بسانا حدقلنا ككل خفاد هنا نمبر نفتنا يتد منقستن حايلن كبرن زلالم ناتكايمو آمين وغزتي مريم بناي قدوس جبريل ملاك سلامتا سلام لكال هلينا خي دنجلي خي بسقاخون دنجلي عدك زابير قيدها سراويز سلام لكال سغي خابن استبرغتي غي برخر سهون بروخيو اوم لتسق زابير مساخيو وفسيت دسي بلكي حتياتنا خحد قلنا نفكر ودخي يسوس كريستوس ننتانا محرد لمنلنا آمين هاليلويا وسريلاتي لنفسي اسمع بس كلك وسريلاتي لنفسي اسمع بس هاليلويا
وسريلاتي لنفس يسمع بس كل سبات وداسي لعملاك نبي وسي سبحات ووداسي سبات ووداسي لمريم عرف نفساتك برتك وايماتك اكزيو عرف نفساتك برتك وايماتك عرف نفساتك برتك وايماتك ولد سلاسي ጸጋዛብ ኃይለ ሚካኤል ሀብተ ስላሴ ሄለን ወለተ ኪዳን አስካለ ማርያም ወለተ ኢየሱስ ወለተ ብርሃን ሀረገወይን ወለተ ህይወት ወለተ ክርስቶስ ወለተ ማርያም ነፍስ ሁሉም ሰማዕታት ኤርትራ ናይ ነፍስ ዕረፍታ ባልና በሐዘን ዘለው ሁሉም ድማ ጻናና አልና በሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ በሰማይ ከምኡ ድማ ምድሪ ይኹን ጌራና ሎማ ሀበልና ንሕና ንዝበደሉና በደሎን ከም ዝሓደግናሎም በደልና ብሳና ካብ ኩሉ ክፉኣት ድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘላለም ናትካ ይማን ናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስይቲ ደስ ይበልኪ ሓጢኣትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ዋስም አኒ ቃለከ ነፍስ ያሰሰት ሃሌ ሃሌ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ዋስም አኒ ቃለከ ነፍስ ያሰሰት ሃሌ ነፍስ ያሰሰት ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ዋስም አኒ ቃለከ ነፍስ ያሰሰጥቀ ሃሌሉያ አርእየኒ ገጸ
ለከ የኒ ገጸከ ዋስመዓኒ ቃለከ ነፍስ የሐሰሰት ስብሃት ወውዳሴ ስብሃት ወውዳሴ እግዚኦ አይረፍ ነፍሳት አግብርቲከ ዋይማቲከ ነፍሳት አግብርቲከ ዋይማቲከ ወልደ ሥላሴ ጸጋ ዘአብ ኃይለ ሚካኤል ሀብተ ሥላሴ ሄለን ወለተ ኪዳን አስካለ ማርያም ወለተ ኢየሱስ ወለተ ብርሃን ሀረገ ወይን ወለተ ሕይወት ወለተ ክርስቶስ ወለተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣጻናን ዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ፍቃድካ እንታ ብሰማይ ድማ ምድሪ ይኹን ዓይነት እንጀራና ዝመሃረና ንሕና ንዝበደሉና በደሎም ከም ዝሓደግናሎም በደልና ኣውሳና ካብ ክፉ ኣድሕነና እምበር ፈተና መንግሥትን ሓይልን ክብርን ንዘለዓለም ናትካ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሕሊናኺ ድንግል ኢኺ ምስጋኹ ድንግል ኢኺ ካብ ኣንስቲ ብርኽቲ ኢኺ ፍረኸ ርስኹም ብሩኽ ወምልዕተ ጸጋ እግዚአብሔር ምሳኺ ኦ ብእሲት ደስ ይበል ኃጢአትና ካሓድጋልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ወካዕበ ናሰበክ ኩሎ እግዚአብሔር አብ ወመድኃኒነ ኢየሱስ ክርስቶስ በእንተ ለኖሙ አግብርቲከ ወአይማቲከ ከመ ነፍሶሙ ያግዕዝ ውስተ መካን ስዑር ወሀበ ማየ ዕረፍት ወያዕብር አንሥኦ ሥጋሆሙ በዘባቴ ሠራ ዕለተ በዘይተዝው ተስፋሁ ዘበሰማያት መንግሥተ ክፍለ በንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ ዘለዕረፍት ስልጣን በቱ እግዚአብሔር አምላክነ ጸልዩ ነፍሳት አግብርቲከ ወአይማቲከ ለነፍሳት አግብርቲከ ወአይማቲከ መሐራ ወተስሃላ ለነፍሳት አግብርቲከ ወአይማቲከ እግዚአብሔር አምላኽና ምንቲ ዝመቱ ቦታትና ነዴታትና ንኣሕዋትና ንሓትናን ንልምነካ ንማልደካን ኣለና ናብ ዝለምለመ ቦታ ናብ ናይ ዘለኣለም ህይወትን ነፍሶም ዕረፍቲ ክትህብ በታ ንትንስኣ ዝመደብካዮ ዕለት ከዓ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ንልምነካ ኣለና በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ
በእንተ ነፍሳት አግብርቲከ ዋይ ለነፍሳት አግብርቲከ ዋይማቲከ ለነፍሳት አግብርቲከ ነፍሶም ሓራገርካ ብዘይምክልኻልን ብዘይክፍኣትን ሃቦም ስግኦም ከዓ በቲ ዝድለ ግዜ ኣሕቢርካ ኣተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳታ ኣግብርቲከ ዋይማቲከ በእንተ ነፍሳታ ኣግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ ያፈቅሩከ መናህየ ወመናዝዝ ለሰቦሙ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዝ የዚያኒ ወዘልፈኔ ወለዓለመ አሜን። ፍቅር አለ እግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ መድኃኒነ ኢየሱስ ክርስቶስ ወትረ ያህሉ ማእከለ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ
ተመላእኺ ኦድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ንሳዩ ቁር ወድኺ ጸሊልናን ለምንል ኃጢአትና ካድገልና አብ ወልድን መንፈስ ቅዱስ ክብርን ምስጋናን ይሁን ለምን ኩሉ ሰዓን ዘለዓለም ዓለም ተንስ ጸሎት እግዚኦ ተሳለን ሰላም ለኩልከሙ ምስለ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ቁሩብ ብዙሓት ነቢያትን ጻድቃን እንደለይ ግናኻ ይረአዩ ነዚ ንስኻትኩም ሰምዑ ዘሎም ክሰምዑ እንደለይ ግናኻ ይሰምዑን ናታትኩም ግና ዝርእያ ዘሎ ዓንትኹም ንሰምዓ ዘሎ ኣይዛንኩም ጻትዮን ዘሎ ከምናኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ግበረና ጸልዩ በእንተ ወንጌል ቅዱሰ አልቦ ነገር ወአልቦ ነቢይ በዘይተሰምዐ ቃሎሙ ውስተ ኩሉ ምድር ወፃ ነገሮሙ ወእስከ አስናፈ ዓለም በፃ ናቢቦሙ አልቦ ነገር ወአልቦ
ሰማዕ ቃሎሙ ውስተ ኩሉ ምድር ወፃ ነገሮሙ ወዝገ አዝናፈ ዓለም በዛ ነቢቦሙ አልቦ ነገር ወአልቦ ነቢብ ዘይተሰቅል ውስተ ኩሉ አልቦ ነገር ወአልቦ ነቢብ ዘይተሰማዕ ቃሎሙ ውስተ ኩሉ ምድር ወፃ ነገሮሙ ወዝገ አዝናፈ ዓለም በዛ ነቢቦሙ አልቦ ነገር ወአልቦ ነቢብ ዘይተሰቅል ውስተ ኩሉ ምድር ወፃ ነገሮሙ ወዝገ አዝናፈ ዓለም በዛ ነቢቦሙ አልቦ ነገር ወአልቦ ነቢብ ዘይተሰማዕ ቃሎሙ ውስተ ኩሉ ምድር ወፃ ነገሮሙ ወዝገ አዝናፈ ዓለም በዛ ሃሌሉያ ቁሙ አዝሙ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ወንጌል
ለከ ክርስቶስ እግዚእየ ወአምላክየ ሁሉም ጊዜ ኩሉ ጊዜ ይምሓረና ኩሉ ጊዜ ይቕረብ አምላኽ ይቕረ ይበለልና ሰላም ዝሕደረ ሰላም ይዕለና ብሕጊ ወንጌል ይቁመና ነብሲ ዝዓረፉ አቦታትና ነዲታትና ናሕዋትና ናሓስና ስላሴ ጸጋ ዘአብ ኃይለ ሚካኤል አብተ ስላሴ ሄለን ወለተ ኪዳን አስካለ ማርያም ወለተ ኢየሱስ ወለተ ብርሃን ሃረገወይን ወለተ ህይወት ወለተ ክርስቶስ ወለተ ማርያም ነብሲ ኩሎም ሰማዕታት ገነት መንግስቲ ሰማይ ዓርፈልና ንዝሓመሙ ፈውሰልና ዝደኸሙ በርትዓልና ፈሒሎም ዘለዎ ኣክበልና ፀሚዮም ዘለዎ ኢድካ በረኸት ዘርግሓሎም ታስሩ ፍትሓልና ብሰማያት ትነብር ኣቦና እናበልና ንፅዋዕካ ኣለና ይቀደስ መንግስትኻ ትምፃእ ዋድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ዝበደሉና በደሎም ከም ዝሓርግናሎም በደልና ውሳና ሓደገልና ካብ ክፉ ኣድሕነና እምበራ ፈተና ይተትወና መንግስትን ሓይልን ክብርን ንዘላለሙ ናትካ እዩ ኣሜን ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ዕልና ድንግል ምስጋሆን ድንግል አደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንስት ብረኽቲ ክብረ ማህፀንኩም ብሩኽ እዩ ሆ ምልዕተ ጸጋ እግዚአብሔር ምሳኺ ወውስ ስደት በርካ ሓጢአትና ሓድገና ፍቅር ክርስቶስ ምንታና ምሕዘመልና አሜን ንአ ወንጌለ መንግስት ጽድቅን ዘፈኒ ወፍየካ ኣለኹ መንግሥተ ሰማያት ቀሪባላሞ እመኑን ተነስሑን ዝቃል እዚ ናይ ጎይታናን መድሓናን ኢየሱስ ክርስቶስ ንክብረ መንግስቱን ዘለዓለም ዓለም ክብርን ምስጋናን ንዕይኹን ወንጌል ማ ዮሐንስ ምዕራፍ 14 ካብ ቁፅሪ 1 ክሳብ 11 ልብኹም ኣይሸበር በአምላኽ እመኑ በአይውን እመኑ ኣብ ቤት ኣቦይ ብዙሕ ማሕደር ኣሎ እቲ እንተዘይህሉስ ምበልክኹም ነይረ ስፍራ ከዳልወልኩም እኸይድ ኣለኹ ከይደ ስፍራ ምስ ኣዳለኽልኩም ኣብቲ ኣነ ዘለኽዎ ንስኻትኩም ኣብኡ ምእንቲ ክትኮኑስ ተመሊሰ ክመጽእ እሞ ናባይ ክወስደኩም እየ ኣነ ናበይ ከም ዝኸይድ ትፈልጡ ነቲ መገዲ እውን ትፈልጥዎ ኢኹም ቶማስ ከዓ ጎይታይ ናበይ ከም እትኸይድ ኣይንፈልጥን ኢና ነቲ መገዲ ኸ ከመይ ጌርና ኢና እንፈልጦ በሎ ኢየሱስ ከዓ መገድን ሓቅን ህይወትን ኣነ እየ ብዘይ በኣይ ከዓ ሓደ እኳ ናብ ኣቦ ዝመጽእ የልቦን ንኣይ እንተ ትፈልጡንስ ነቦውን ምፈለጥኩምሞ ነርኩም ካብ ሕጂ ትፈልጥዎን ርኢኹምመን ኣለኹን በሎ ፊልጶስ ከዓ ጎይታይ ነቦ ኣርኤና እሞ ይኣኽለና በሎ ኢየሱስ በሎ ፊልጶስ እዚ ክንዲዚ ዝኣክል ዘመን ምሳኻትኩም ክነብር ከለኹስ ኣይትፈልጠን እንዲኻ እቲ ንኣይ ዝረኣየ ነቦ ረኣየ ከመይ ኢልካ ኸ ነቦ ኣርኤና ትብል ኣለኻ ኣነ ኣብ ኣቦ ከም ዘለኹ ኣቦውን ኣባይ ከም ዘሎ ዶ ኣይተኣምንን ኢኻ እቲ ኣባይ ዘሎ ኣቦ ባዕሉ እዩ ግብርታቱ ዝገብር ዘሎ እምበር እዚ ንኣኻትኩም ዝነግረኩም ዘለኹ ዘረባስ ካብ ርእሰ ኣይኮንኩን ዝዛረቦ ዘለኹ ኣነ ኣብ ኣቦ ምህላወይ ኣቦውን ኣባይ ምህላው እመንኒ እንተዘይኮነስ ስለቲ ግብርታት እኳ እመንኒ ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል كوريس واحد
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አታሐወይ ኣብ ዝልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወጻእካ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ዘይተጠመቐ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይትኣቱ ኣብ ደጊያ ክትዓፅወልካ እያ። መርዓዊኣ ኣብ ዝመጾ ግዜ ሕፂቱ ንመርዓዊኣ ማዕፆ ትኸፍተሉ ትምግበውን፣ ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉእ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ንዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉእን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉእን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ንዘለኣለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእስኻ ከውሒ እዛ ከውሒ እዚኣ ድማ ንቤተ ክርስቲያነይ ካህንፃ እየ። ናይ ሲኦል ኣፍ ደጌታት ኣጋንንቲ ክጥውዋን ከናውፅዋን ኣይክእሉን እየ። መፍትሒ መንግስተ ሰማያት ንዓኻ ክህበካ እያ። ምድሪ ዝኣሰርካዮ ብሰማይ ዝተኣስረ ኸውን እያ። ምድሪ ዝፈታሕካዮ ድማ ብሰማይ ዝተፈትሐ ኸውን ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዘፈትሑን ናፃ ዝወጡን ይኹኑ። ሓጥን በደለኛም ዝኾንኩ ብኣይ ብቓል ባሪኾውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ቦታተይን ኣዴታተይን ኣሕዋተይን ኣሓተይን ኣፅኒኻ ሓልልዎምን ተማሕፀኖምን ከምኡ ሓጢኣተኛን በደለኛን ዝኾንኩ ንዓይን ትሑት ባሪኻ ፍትሓኒ። ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ። ሓጥን በደለኛም ዝኾንኩ ብኣይ ብቓል ባሪኾውን ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተሪኽቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃን ካውን ኣብርሃሎም። ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ኣለዋ መፍቀር ሰብ ኢኻ። እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ። ንኹሎም ሰብኡትን ኣንስትን ባሮትካውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና፣ ስረየልና፣ ኣናሕስየልና፣ ይቐረበለልና እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ኦ ጎይታ ዝተፈትሓና ናፃ ዝወፃና ንግበረና። ንኹሉ ዝኾን ፍትሓዮም ሓጢኣተኛን ዝኾንኩ ንዓይና ኣገልጋሊ ኢኸም ፍትሓኒ። ኦ ጎይታ ነብሲ ባርያኻ ርእሲ ሊቃነ ጳጳሳት ኣቡነ እንጦንዮስ ኣዕርፍ። ንብፁዕ ጳጳስና ኣባ መቃርዮስ ዘክሮ ኣምላኽና ብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና። ኦ ጎይታ ንመራሕቲ ሃገርን መማሓደርትን ፍርሓት ስምካን ምስተውዓልካን ጥበብካን ምልኣዮም። ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጉስ መዘምራንን ደናግልን መነኮሳትን ረዳእን ጠዋርን ነዘይብልን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ቆይሞም ዘለውን ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም። ነብሳተ ኣግብርቲከ ወኣይማቲከ ወልደ ስላሴ ጸጋ ዘአብ ኃይለ ሚካኤል ሀብተ ስላሴ ሄለን ወለተ ኪዳን አስካለ ማርያም ወለተ ኢየሱስ ወለተ ብርሃን ሀረገ ወይን ወለተ ህይወት ወለተ ክርስቶስ ወለተ ማርያም ነብሲ ኩሎም ሰማዕታት ነብሶም ምስ አብርሃምን ይስሐቅን ያዕቆብን አንብርን አናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መምሓልን መጓዝን አድሕነና ብክሕደትን ብርክሰትን ምስክዓትን ለወጥ ሃይማኖትን ምስ አረማውያንን ካብ ምፅምባር አድሕነና። ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሰዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንርሕቕ ግበረና። ኦ ጎይታ ፍቓድካን ድሌትካን ኩሉ ሰዕ ክንፈፅም ሃበና። ስምና ምስ ኩሎም ቅዱሳን ሰማዕታትን ኣብ መንግስተ ሰማያት ኣብ መፅሓፈ ይወፅ ሃበልና ብጎይታና ኢየሱስ ክርስቶስ ምስልን መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዕ ንዘለኣለም ዓለም ኣሜን።
بسم آبن ولدن منفس قدسن حدا أملاق منفس قدس بقى خاب سمايا سمايات وردون نز مسوات زصل لله قدس الله على زياخن دي تفريها إذا ساعات زياخن دي تسدم يا سلام እግዚአብሔር مساين مسكلكم من تخلوا بصمونا بفرحاتن قومون صليون ሁሉ ዘገብረ ለጽድቅ ጻድቅ ውእቱ ወዘያገብር ሰንበተ ይበርበላሲ ዝገባህ እግዚአብሔር ይበልጠኒኖ زناخان زغرب المنتم زمزون ذكرن خلما بسماء زل عصمهم حبا مزبلة ما بزعل زيانا بخازم سال كبارها تقبلوا قربان نبي صادق المسوات أبونا أبراهيم من قبل ملت خلص سنتم من تقبل كا خمو بزحن وحد نحبوا قل زخون عبارات كام مهم تقبل أبايتم من قبل سنيات كامل لا قدسم كام مثل خمس ذكروا بسماء زل من قص ذكرن بزون زل على ما يتحدقهم أو قويتا قد كاد اللغنات كا قد كون دل اللغ قد كا خبايت ملت قطع خادم خبار يا خايت فلرد هنا نايت قدفنا أملاخين مدحنين خاموش لا يتبلني أولادي يستريس يسكت ودي أو እግዚአብሔር አግዮስ ማንተስ ፓልማ መጠና ላቲና አሜን ክርስቶስ አምላኽና إذا حبست نسرية حتيات زخامن تخون بحق بيمان كعتبيد كون بارخ بحيل قدس منفس كاز نعز حبست نسرية حتيات زخايخو آمين أو ኢየሱስ ክርስቶስ ሊቀ ካህናት የሴፍን ኒቆዲሞስን ብልፍት ወፍታም ብሽቱን ከም ዝገነዝኻ እሞ ከም ሰመርካሎም ከምኡ ስመረልና አሜን። ካብ እግዚአብሔር አብ ስሬት ኃጢአት ንምርካብ እዚ ቅዳሴ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን እግዚአብሔር አምላኽና በረኻ ቁርባን አቤል ዝተቐበልካ ንውሽጢ መርከብ ንኤልያስ ኣብ እምባ ቅድመ ሌሎስ ዳዊት ኣብ ዓውደ ሪና ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ዝተቐበልካ ከምኡ ናይ ሓጢ ባርያኻ መባኦም ቁርባኑን ተቐበል በጃ ሓጢአት ይኹን መፅእ ዓለም ሰናይ ዋጋ ፍደየሎምን ኩሉ ሰዕን ንዘላለም ዓለም አሜን። ሮሳያዩ ዝድወለኒ የብለይን أبل مشاها يوعلني نبزار فلوما مرحني نسون نفسي يهدا من دي سمو يلو بمنددي زري مرحني مدرخان مدرسراني صنانعني نسخا مساي إغامو بربا ربا دنمو تروان تخطو تروفو أفرني نسخا أبتر ميديا صلاة ما ديد سرعلي نرسيب زيتي تلغيو سوأي ملو يجرب بالو بحاج إسالن محرزن بخلون مجلس سبانيين
አቤት እግዚአብሔር ድማ ንዘላለም ክነብር እየ ሃሌሉያ ምስራና ንአብ ንወልድ ንመንፈስ ቅዱስ ሎሜን ኩሉ ሰዓት ንዘላለም አለ አሜን። ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ መፀውዕኻ ናብ መርዓ ዝኸድካ እሞ ዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮ ነዛ ኣብ ቅድሚኻ ዝቐረበ ወይኒ ከም ምግበሮ ሕጂ እውን ባርኮ ኣንፀሃዮውን ኩሉ ሰዓት ንህይወት ነብስናን መንፈስናን ይኹን ስጋናን መንፈስናን ይኹን ኣብ ወልዲ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን ምላእን ሰናይ ነገርን ህይወትን መድሃኒትን ስርየት ሓጢኣትን ልቦና ንፈውስን ምኽሪ መንፈስ ቅዱስን ይኹን ሎምን ኩሉ ሰዓት ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ኩሉ ዋሂድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንኩልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ኩሉ ዋሂድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንኩልና መጽንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ዘለዓለም ማዕረ ንዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋና ንገባሎምን ኩሉ ሰዓት ንዘለዓለም ዓለም ኣቦታተይን ኣሕዋተይን ምንታይን ምንቲ ዝመስዋዕት ዝንጸልዮ بسماعات سنبر ربنا كاي قدس منستها تمسا وادقا خمسا بسماي نحن تنجرانا لهم حابنا نحن نزودلنا بدلنا خمسا حرقنا لهم بدلنا نوسانا حرقل كوكب عدهنا نمبر فتنا يجتون ክብርን ዘላለምናት ካይማሜ ኦብዘቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ብሕሊና ድንግል ኢኺ ስጋኹ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ስኺ ቃብ ኣንስቲ ብርኽት ኢኹ ረኸርስኸውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ኣበይ ቀስ ብቅዱስ ጸሎት ካዘክረኒ ኦ ጎይታ ንኸዘደነ ነስምር ኦ ጎይታ ንኸዘደነ ነስምር ኦ ጎይታ ንኸዘደነ ነስምር ሓንሳብ ኣብ ዘለናዮ ብፍርሃት እግዚኣብሔር ደው ንበል
ولا عالم آمين هللويا እግዚኦ በስከ ለገባር የሰናያ አተላልየነ እግዚአብሔር መሃሪ ሰናይ ነገር ንዝገበረልና እግዚአብሔር አቡን ጎይታናን አምላኽና መድኃኒናን ኢየሱስ ክርስቶስ ነመስግኖ ለና ሰዊርና ረዲእና ሓልዩና ኣቕሪብና ተቐቢልና ተማዕቂብና ኣፅኒዕና ክሳብ ዛ ሰዓት እዚኣ እውን ኣብፅሕና ሕጂ እውን በዛ ቅዱስ ዕለት እዚኣ ብኩሉ ዘመን ሂወትና ብፍጹም ሰላም ክሕልወና ኩሉ ንዝሕዝ እግዚአብሔር ኣምላኽና ኣዝየ ኩሉ እግዚአብሔር ኣምላክነ ጎይታና እግዚአብሔር ኩሉ ትሕዝ ኣቡን ጎይታና ኣምላኽና መድሓኒና ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ዝተቐበልካናን ስለ ዝዕቆብካናን ዘጽናዕካና ክሳብ ዛ ሰዓት እዚኣ እውን ስለ ዘብፃሕኻና ነመስግነካ ኣለና ዋሰብቁ ከመይ ይምሃረነ እግዚአብሔር ወይሳላይሌነ ወይትወረፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ብሩክ ወይስረይ ለነ መፍቀር ሰብ ስለዚ ንልምነካ ኣለና ካብ ምሕረትካ እውን ንደልለና ነዛ ቅዱስ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡእን ግድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላን ጎይታ ካባይ ኣርሕቕ ካብ ኩሉ ህዝብኻ ወና ኣርሕቕ ኣብ ዙርያ ዝቅዱስ ታቦት ዝወና ኣርሕቕ ዘጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቢትን ኩሉ ሓይሊ ጸላእ ክንረክብ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባልሃና እምበራ ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቕሪ ሰቢሉ ብዝገበሮ ምሕረትን ይቕረታን ምሳኻ ማዕረም ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ኣለሞን ኩሉ ሰዓን ዘለኣለም ዓለም ኣሜን ለጸሎት
لكلكم مسلم فسك كل زحز እግዚአብሔር አቦን ጎይታና አምላክናን መድኃናን ኢየሱስ ክርስቶስ ለምናለና ለሁሉ ሁሉ ዝኾነት ሓንቲ ቅድስት ቤተ ክርስቲያን ምእንቲ ተመባእን መስዋዕትን ቀዳሚያትን አስራትና መዘከርታ ምስጋናን ብዙሆን ውሕድን ሕቡእን ጎድን ዘቕርቡ ክቡእ እናደለይ ዝህብዎን ዘይብሎም ድሌቶም መንግስተ ሰማይ ይቀበለሎም ንኩሉ ግብረ በረኸት ስልጣን ዘሎ አምላክና እዩ ሰላም ለኩልክሙ ለመንፈስከ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ህብስቲ ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋዕት ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ንልምን ንምሕፀንና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታበት ዘንበርና እዮ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ ርኢ ነዚ ህብስቲ ዝባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም እውን ኣንጽሃዮም ነዚ ህብስቲ እዚ ንጹህ ስጋኻ ኸውን ለውጦ ኣብዚ ጽዋዕ እዚ ዝተቐድሐ ወይኒ እውን ክቡር ደምካ ይኹን ንኹላትና ንመድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ናኻ ንቕርብ ኣለና ርህሩም ዝኾነ ሰማያዊ ኣባኻ مساء معرم زغنا معوي منفس كل زلمة كل ساعة نزل عالم عالم عميان بمثال ثلاثة معالت ثلاثة ليت نزل بركال مقابر أبز بروخ صحل زي عن بيرنا لنا من أداوي ونسقها خمس جنازو كم أداوي سيفني كريم وسن كبرن بوق سنة عرفتن كبرن كبابن ولدن منفس كل زلمة رحمة يمر من كل ساعة نزل عالم عالم عميان زبطنا وريات سبع للي تايو ويابلي زخون يخون أبلوبو تيمين بتقلن كناتن سلنا يحضر سجدو لإرزيابير بفرعز ناينوزازية صلوت أو قويتا يسوس كرسوس نايزيا بهراب قال محويت مدحانيت مزغنت مكرا مسكالكا كابانا نحاتيات ما سرزبتكا قدسان دغندك أما زامرتخان نصحان زغنا قلقلتخان هواريات وفي الكامن فز قدس زهر كلم من فز قدس قبولن زحدكم لم حاتياتهم كحدا قلميو نزي حدكم لم غني حاتياتهم ما كحدا قلم نزول كام حجونا بزقدس بيت كريستيان كل جزيه نايكن السرح نصر نصانا قلقلتخا بزعلم زي حاتيات كسسرين كل ما عصر تعمسان كفاتحون كأسرن أوجيتان السغا سلطان كنتيب كأخا حجق أمفكر سبكا محرد قال من دلنا لنا من تزنبارت كاسبتنا نسنا بطاتين ديتاتين حواتين حتى من تاي من تدخم زغون كأقل قالي خاون أبقد مسوي خار سماد نمزلو كل منان مع منتن لمن كالونا مقدم حرد كاسر قالنا كل ما أسر حتياتنا قرص لنا أوجيتا فلتنا بدفرت كيفلتنا بالصحتات بتنكل كنا بخفاءات لبي بجبر خنا بمزرعة ويك عفتت مسان تبدلناك ناي سبد خام تفلت خام أولو ما برسو قويتا كل فترتني حتيات ناصر يتهبنا بارخنا قدسنا ناس أكبرنا نخل زخام فتحيهم أو قويتا نبسات أكبرتك وإماتك ولد سلاسي أجاز أب هايل ميكائيل أب تسلاسي هيلن ولد تشدان أشكال مريم ولد يسوع ولد برهان هرجوين ولد هيوت ولد كرسس ولد مريم نفس كلهم سماعات إرتراد فنعنا ما فرحسم كامل أنك قدس فقادك
بمفصام أصنعنا أو لو هقيتنا أملاخنا مدحنا يسوع كريستوس نسخة إخام كبر المسجانان عخان قرب لنا سماء مزخنا هرب بخان مساخة معرم محوي مزخنا منفس قدسين لو من كل ساعة نزل العالم على انتي قدسات رجابر بمحرة وسمرات رجابرنا انتي زي حدنا سراون دمون لمن إن أقويتا يغرب لنا أتو امنات بنتصحت نحلو جبنا من دي عمانتنا نلمن آمين أقويتا يغرب لنا فسمتنا بحبرة منفس قدس تحلونا من دي محبرنا نلمن آمين أقويتا يغرب لنا يا بير أب كل مشهرنا فتصوم تعجسين صناعة جبنا من دي تعجسين نفساتنا نلمن آمين أقويتا يغرب لنا يا بير مسؤوم من دي قصرنا من دي قدسان سماعتات نلمن آمين أقويتا يغرب لنا ساتهم تم تسمرو نحنا وانت نسمرو يا بير من دي تهبنا عدلهم وانت خاف لنا من دي لأخوات هوارياتنا نلمن آمين أقويتا يغرب لنا فينا تم سماعت الناس تنفتسم يا بير تهبنا من دي قدسان سماعتات نلمن آمين أقويتا يغرب لنا نتسوه لبونا ناي هايمانوت قال بزيد ودلز تتعنعو نبيت الرسيان عجل جلتان نساتهم يممو እግዚአብሔር ነፍስ ያቡነ አንጦኒዮስ ረዕርፍ ምንቲ ርእሰ ሊቃነ ጳጳሳት ዘመን ትህቦም ንነዊሕ ዘመን ትህቦም ምንቲ ሊቃነ ጳጳሳት አባ መቃርዮስ ንለምን آمين أقويتا يغرب لنا እግዚአብሔር ናይ ክህነት ስልጣን ተባቶም ትየር ሓጨት ትድሃትን ፍርሃቱን ክሳዕ መፈጸምታ ትህቦም ጻማኦም ድማ ትቕበል ምንቲ ቀሳውስቲ ንለምን آمين أقويتا يغرب لنا እግዚአብሔር ፍጹም ቅልጥፍና ትህቦም ብንጽህና ትቐርቡን ጻማኦምን ፍቕሮምን ትዘክር ምንቲ ዲያቆናት ንለምን آمين أقويتا يغرب لنا እግዚአብሔር ድሌት እምነቶም ክፍጽም ትድሃት ትህቦም ምንቲ ተራዳእቲ ዲያቆናት አንበብትን መዘምራንን ንለምን آمين أقويتا يغرب لنا እግዚአብሔር ልማኖአን ክሰምዕን ዝኣዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻማዕን ክቕበልን ምእንቲ መበለታትን ረዳኢ ዘይብለንን ንለምን آمين أقويتا يغرب لنا እግዚአብሔር ኣክሊል ድንግልና ትህቦም ንእግዚአብሔር ውሉድን ኣዋልድን ክኾኑ ጻማኦም ድማ ትቕበል ምእንቲ ደናግል ንለምን آمين أقويتا يغرب لنا እግዚአብሔር ኣስቢት ዕዱሶም ትህቦም ምእንቲ ዕዱሳት ሰባት ንለምን آمين أقويتا يغرب لنا ብንጽሕና ኮይኖም ትህልው እግዚአብሔር ፍጹም ሃይማኖት ትህቦም ምእንቲ ህዝባውያንን ምእመናንን ንለምን آمين أقويتا يغرب لنا እግዚአብሔር ሰናይ ዕድልን ሓጢኣት ንምስትስራይ ካልኣይ ምውላድ ንዝረድ ኩሉ ጥምቀት ትህቦም ብማሕተም ቅድስት ስላሴ ተሓትሞምን ምእንቲ ንእሰት ክርስቲያን ንለምን آمين أقويتا يغرب لنا እግዚአብሔር ኣመዋሉ ብዙሕ ሰላም ትህቦም ምእንቲ መፍቀሪ ኣምላኽ መራሒ ጀርና ንለምን آمين أقويتا يغرب لنا እግዚአብሔር ፍርሃቱን ጥበቡን ትህቦም ምእንቲ መኳንንትን ሰበስልጣንን ንለምን آمين أقويتا يغرب لنا እግዚአብሔር ንነፍሲ ወትረብ ዝጥዕሞን ዝሕሾን ድልየቱ ኣዲሙ ትሓስበሉን ትሓልየሉን ምእንቲ ኩሉ ዓለም ንለምን آمين أقويتا يغرب لنا እግዚአብሔር ብመንገዲ የማን ክመርሖም ናብ ማሕደሪኦም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነዱ ሰባት ንለምን آمين أقويتا يغرب لنا እግዚአብሔር ነናይ ዕለቱ ሲሳዮም ትሰርዓሎም ምእንቲ ጥሙያትን ጽሙዓትን ንለምን آمين أقويتا يغرب لنا እግዚአብሔር ፈጺሙ ተረዳድኦም ምእንቲ ሕዙናትን ድውያትን ንለምን آمين أقويتا يغرب لنا እግዚአብሔር ካብ ማሰርቶም ምእንቲ ትፈትሖም ምእንቲ እሱራት ንለምን آمين أقويتا يغرب لنا እግዚአብሔር ነናብ ሃገሮም ክመልሶም ምእንቲ ምሩካት ንለምን آمين أقويتا يغرب لنا እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻማኦም ክኸፍሎም ምእንቲ ዝተሰዱ ሰባት ንለምን آمين أقويتا يغرب لنا እግዚአብሔር ብቕልጡፍ ክፍውሶም ምሕረቱን ጸጋኡን ክልእ ከሎም ምእንቲ ሕሙማትን ድውያትን ንለምን آمين أقويتا يغرب لنا እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስቲ ቤተ
ክርስቲያን ዝሞቱ ሰባት ንለምን አሜን ጎይታ ይቅረበለልና እግዚአብሔር በደሎም ከይሓሰበ ካብ ቁጣኡ ናብ ምሕረቱ ተመሊሱ ፍጹም ዕረፍቲ ይርህቦም ምንቲ ዝበደሉ ኣቦታትና ኣዴታትና ኣሕዋትናን ኣሓትናን ንለምን አሜን ጎይታ ይቅረበለልና እግዚአብሔር ዝናም ኣብ ዘልዮ ቦታ ክዝንም ምንቲ ዝናም ንለምን አሜን ጎይታ ይቅረበለልና እግዚአብሔር ንኣፍላድ ክሳዕ ወሰኖምን ዓቕሞምን ክመልእ ምንቲ ማያት ኣፍላድ ንለምን አሜን ጎይታ ይቅረበለልና እግዚአብሔር ንምድሪ ዝዘራእን ዝዕጸድን ክህባ ምንቲ ፍረ ምድርን ነዞም በረከቱን ልምን ዘሎና ዓይነ ልቦናና ኣብሪሁ ብመንፈስ ሰላምን ፍቅርን ክጸምደና ዘለመናዮም ምንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንለምን አሜን ጎይታ ይቅረበለልና ባር መንፈስ ቅዱስ እንተንስ ልብናን ጸግኦ ክንዓቢ ብስሙ ክንምካሕ መሰረት ነቢያትን ሐዋርያትን ክንነጽ ጸሎትና ሰሚዕ ክቕበል ንእግዚአብሔር ኣምላኽና ቀሪብና ንለምኖ ለኩልክሙ
እግዚአብሔር አምላኽና ቀደም ኢል ባርያኻ ኢያሱ ወልደ ነዌ ቅፅሪ ኢያሪኮ ዘፍረስካ ከምኡ ብኣይ በቓል ባርያኻ ቅፅሪ ሓጢኣተይን ሓጢኣት ክብዝሉ ህዝብኻ ናፍርስ መልኣኽና በኣትዩ ኣብ ቅድሚኣ ደው ኢሉ ኦ መልእተ ጸጋ ተሓጐሲ ባሂበል ክበላ ንስኺኻ በነቲ በርኽቲ ኢኺ ናብ ክርስቶስ ወዲ ክለምንልና ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ የእዜኒ ወዘልፈኒ ለዓለም ወለዓለም ዓለም ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ የእዜኒ ወዘልፈኒ ለዓለም ወለዓለም ዓለም ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ የእዜኒ ወዘልፈኒ ለዓለም ወለዓለም ዓለም ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ የእዜኒ ወዘልፈኒ ለዓለም ዓለም ኣበይ ቅዱስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምእዝ መዓዛታን ክነትካ ከዓ ብጽድቂ ይሓሉ ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ይፍቲ ኦ ኣበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምዕዝ መዓዛ ዕጣን ክነትካ ብጽድቂ ይሓሉ ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣን ኣሮንን ዘካርያስን ካህናት ከም ተቐበለ ይቀበለልካ ይፍቲ وأبيك أسيب قدس الله تذكرني እግዚአብሔር መስዋዕትኻን መዓዛታን ካን ከኣብ ጽድቂ ይሓሉ ናይቶም በኹሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ኣሮንን ዘካርያስን ከም ዝተቐበለ ይቀበለልካ ይፍቲ ቅዱስ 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 እግዚአብሔር ጻወት ፍጹም ሙሉ ሰማያት ወምድር ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ኩሉ ንድ ወይታናን ኣምላኽናን መድሓኒናን ኢየሱስ ክርስቶስ ዘይፍቀዶን ብክልተ ወደን ድንግል ማሕደር ካብ ዝኾነት ቅድስቲ ድንግል ማርያም መላዱ ዘይኣምን ዝህበለን ጳውሎስ ከም ዝበሎ ክሳቲ ሓድሽ ምጽኣት ጎይታ ፍሉይ ይኹን መልእኽቲ ጳውሎስ ናብ ሰብ ቆሎስየ ምዕራፍ 1 ካብ 21 ክሳብ ፍጻሜ ንስኻትኩም ቀደም ካብ ኣምላኽ ዝረሓቕኩም ብሓሳብኩምን ብኽፉእ ድብርኹምን ጸላእቱ ነበርኩም ንሱ ግና ኣበርን ነቐፋን ዘይብሎም ቅዱሳን ገይሩ ኣብ ቅድሚኡ ምእንቲ ክቁመትኩም ብሞት ስድራዊ ሰብነት ወዱ ገይሩ ኣረቐኩም እዚ ግና ተሰሪትኩምን ደሊልኩምን
ካብቲ ብወንጌል ዝረኸብኩምዎ ተስፋ ከይተነቓነቕኩም ኣብ እምነትኩም እንተጸናዕኩም እዩ። እዚ ከዓ እቲ ንስኻትኩም ዝሰማዕኩምዎ ኣነ ጳውሎስ ዘገልጋሊኡ ኣብ ትሕቲ ሰማይ ንዘሎ ፍጡር ኩሉ ዝተሰበኸ ወንጌል እዩ። ሕጂ ከዓ ምእንታኻትኩም ንምስቃየ ይሕጐስ ኣለኹ። ምእንቲ እታ ሰብነቱ ዝኾነት ቤተ ክርስቲያን ከዓ ነቲ ካብ ስቃይ ክርስቶስ ዝተረፈ ብስድራይ እምልእ ኣለኹ። ከምቲ ብእግዚአብሔር ዝተዋህበኒ መዚ ቃል ኣምላኽ ኣባኻትኩም ብምልኣት ምእንቲ ክሰብኽ ናይዛ ቤተ ክርስቲያን እዚኣ ኣገልጋሊ ኾንኩ። እዚ ምስጢር እዚ ካብ ዘለዓለም ንውሉድ ወለዶ ተሰዊሩ ነበረ። ሕጂ ገና ንቅዱሳኑ ተገልጸ። ኣምላኽ ነዚያቶም እዚ ምስጢር እዚ ኣብ መንጎ ኣሕዛብ ክሳዕ ክንደይ ክቡርን ሃብታምን ከም ዝኾነ ከፍልጦን መረጸ። እዚ ከዓ እቲ ናይ ክብሪ ተስፋ ዝኾነ ኣባኻትኩም ዘሎ ክርስቶስ እዩ። ንሕና ድማ ንነፍሲ ወከፍ ሰብ ፍጹም ጌርና ምእንቲ ክነቕርቦ ብጥበብ ዘበለ ንኹሉ ሰብ እናመዓድና ንኹሉ ሰብ እውን እናመሃርና ንዕኡ ንሰብኽ ኣሎና። ኣነ ከዓ በቲ ንሱ ኣብ ውሽጠይ ብሓይሊ ዝገብሮ ዘሎ ተግባራት ኩሉ እናተጋደልኩ እጽዕር ኣለኹ። Corinthians chapter 1 verse 21 to the end. Once you were alien from God and were enemies in your mind because of your evil behavior, but now he has reconciled you, present by Christ's physical body through death to present you holy in sight, without blemish and free from accusation. If you continue in your faith, established and firm, not move from the hope held out in the gospel. This is the gospel that you heard and that has been proclaimed from every creature under heaven, and of which I, Paul, have become a servant. Now I rejoice in what was suffered for you, and I fill up in my flesh what is still lacking in regard to Christ's afflictions for the sake of his body, which is the church. I have become its servant by the commission God gave me to present to you the word of God in fullness, the mystery that has been kept hidden for ages and generations, but it is now disclosed to the saints. To them God has chosen to make known among the Gentiles the glorious riches of this mystery, which is Christ in you, the hope of glory. We proclaim him, admonishing and teaching everyone with all wisdom, so that we may present everyone perfect in Christ. To this and I labor, struggling with all his energy, which is so powerful works in me. ናይ በረኸት ናይ ወልፊ ፍቅሪ ናይ መንፈስ ቅዱስ ሃብቲ ኣብ ልዕሊ ቅድስቲ ጽርሐ ጽዮን ኣብ ልዕሊ ሃዋርያት መዝወረደ ከምኡ እውን ኣብ ልዕሊ ኩልኹም ዕፅፍን ድርብን ኮነ ይረድ። ቅዱስ ሐዋርያ ጳውሎስ ሰማየ መልእክት ዘነሳይከ አክሊለ ወጸልይ በእንቲአነ ያድኅነታከነ በብዝሃ
ሳህሉ ወምህረቱ በእንተ ስሙ ቅዱስ ንስኡ ለጸሎት እግዚኦ ተሳለነ ሰላም ለኩልክሙ ለመንፈስከ ናይ ጎይታናን መድሓይናን ኢየሱስ ክርስቶስ ሃዋርዩን ኣገልጋሊን ዝኾነ ሃዋርያ ቅዱስ ጴጥሮስ ዝንገር ቃል እዚ እዩ። ጸጉም በረኸቱን ምስኩላና ህዝቢ ክርስቲያን ይሆን። ቀዳማይ ጴጥሮስ ምዕራፍ 1 ወደ 13 ክሳብ 21 ስለዚ ሓቆቕ ልብኹም ተዓጠቑ ከምኡ እውን ተጠንቀቑ ተስፋኹም ከዓ ብምሉእ ኣብቲ ኢየሱስ ክርስቶስ ምስ ተገልጸ እትረኽቦ ጸጋ ይኹን። ከም እዙዛት ውሉድ እምበር ከምቲ ቀደም ደናቑር ከሎም ትገብሮ ዝነበርኩም ክፉእ ኣይትመነዩ። ኣነ ቅዱስ እየ እሞ ቅዱሳን ኩኑ ዝብል ጽሑፍ ስለ ዘሎ ከምቲ እቲ ዝጸዋዕኩም ቅዱስ ዝኾነ ንስኻትኩምን ብኩሉ ንብረትኩም ቅዱሳን ኩኑ። እቲ ንስኻትኩም ኣብ ጸሎት ኣቦ ኢልኩም ትጽውዕዎ ንነፍሲ ወከፍ ከከም ገብሩ ብዘይ ኣድልዎ ስለ ዝፈርድ ኣብዚ ዘመን ግሽነትኩም ብፍርሃት ንበሩ። ከመይ ካብ ኣቦታትኩም ዝወረስኩምዎ ከንቱ ዝኾነ ህይወት ብደም እቲ ኣበርን ርክሰትን ዘይብሉ ገንሸል ማለት ብኽቡር ደም ክርስቶስ ኢኹም ዝደሓንኩም እምበር ብጠፋኢ ነገር ብብሩር ወይ ብወርቂ ከም ዘይኮነ ትፈልጡ ኢኹም። ንሱ ቅድሚ ምፍጣር ዓለም ዝተሓረየ ኣብ መወዳእታ ዘመን ግና ምእንታኻትኩም ዝተገልጸ እዩ። ንስኻትኩም እምነትኩምን ተስፋኹምን ኣብ ኣምላኽ ምእንቲ ክኸውን በቲ ካብ ምውታ ዝተንስኦ ክብሪ እውን ዝሃቦ ኣምላኽ ኣመንኩም። First Peter chapter 1 verse 13 to 21. Therefore, prepare your minds for action. Be self-controlled. Set your hope fully on the grace to be given you when Jesus Christ is revealed. As obedient child, do not conform to the evil desires you had when you lived in ignorance. But just as he who called you is holy, so be holy in all you do. For it is written, be holy, because I am holy. Since you call on a Father who judges each man's work impartially, live your lives as strangers here in reverent fear. For you know that it is not with perishable things that as silver or gold that you were recommended from the empty way of life handed down to you from your forefathers, but with the precious blood he was chosen before the creation of the world, but was revealed in these last times for your sake. Him from the dead and glorified him, and so your faith and hope are in God. ኣቱም ኣሕዋተይ ዓለምን ፍትወቱን ኩሉ ሓላፊ እዩ እሞ ነዛ ዓለም እዚኣን ኣብዛ ዓለም ዘሎን ኣይትፍተውዎ። እንስኡ ለጸሎት ሰላም ለኩልክሙ ለመንፈስከ ሰማዕታት ኤርትራ ግብረ ሐዋርያት ምዕራፍ 19
كاب قطر عسران شوعتن كسعف السامية إتاخل أسيان بزل عالمن زملخاء عباي أرتمس مقدس كم كنتو كي قصر كبرتاون كي سعرمبر سرحنا خي نعاق راي أيكونن زفرحنا زلو إذا مسمعو كرام الأمم عويلهم أرتمس سيب إفسون عبائيا نابولو تشدرو أبتا ختما دما عقرقر كونه نقايسن أرستار كوسن سمك أدنيا بصوت باولوس الناس حبو حبيرهم نابتا سفرا قويلا قويو باولوس أما أغلتهم هزبي كعتو انت دليخا اتهم دك مزامرتو خلقلوو كابتن فتوتو زنبرو عبيتي إسياغو لإمكا نابتا سفرا قويلا خي مسلي إخوم لمنوو اتهم آخيبا زرقرق يلوم نبرمو زواز حس بزعبان تاي كم تأكبوكوا أي فلتو نبرو سلازي قالي كمزي قالي وين كمتي إلى مجدرو نبرو أيهود اسكندروس نقدميت قص مسلف وغا اتي آتوم كم مأخل اتوم سباس سحبوه اسكندروس كأن اتوم زبي كم قتل لم دلي بإيدو عملكته أيهوداو مخانو مسفلت أغنا نايسب إفسون أرتمس عبائيا نابلو كلاتهم بحدا قال كوينهم كلت ساعات زأكل جدرو اتي نايتا غتما صحافي نتوم زبي أهديو بلا أتم سب إفسون كتما إفسون نتي مقدس اتعباي أرتمس نتي كاب سمايز ورد مسلان كم اتحلو زي فلت سب انتوائيو مبارسي زي الله زي بحال نجر كاب كونه كتهادو بتهواهون حدا نجر كي تقبرو يقبعكم ايو زوام سبات زي آتم مقدسكم كي سرقو نعملاهون كي صرفو إيكم أمتيكم مامزلكم ديمتروسن اتم مسارحتن جنا قال نجر انت علوم معلت مقابا ايان مسليناتاتن علوم نحادو حدوم يكاسسو إزي التلعلو زربا سلا كالئ نجر انتو خوينو كا عبتو سروع وعلا يقرز بزي عقرقر زي إنمالسو مخنياس سلا زي بلنا بزي لومي زخونة تعتعقوا كي نخصص نفرها اللونا كم زيلو نتأخيبا بطنو نايزيا بيهر قال ملأ عباية تلعالى دماء قدس بيتا كريستيان بزي حتى وسخة بقويتانا إيسوس كريستوس كعزا أمنو بزحو እግዚአብሔር አምላክና መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዱ በጃኸውን በጊ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትና ንዝመዓዝ ዕጣን እንትቀበል ኣብ ክንዱ ድማ ብዘሳዕልካ ንምሕረትካን ካብ ላዕሊ ለኣኸልና ካብ ኩሉ ፅዩ ጨና ሓጢኣትና ንፃን ክንከውን ግበረና ኦ መፍቀር ሰብ ኣብ ቅድማይ ንፅህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ምንፅህና ኮይና ብደስታን ብሓጎስን ከነገልግል ኣብቅዓና እንስኡ ለጸልዮ ሰላም ለኩልክሙ سلام المسك ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስቲ ቤተ ክርስቲያን ክትዝክራ ንልምነካ ኣለና ምንቲ ናይ ሃዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚአብሔር ወንጭነት ዝኾነ ጸልዩ አሜን። ኦ ጎይታ ይቅር በለና። ኦ ጎይታ
نفس باريخا أبونا أنطونيوس عرف من قصة سمعت لما مصاد كان أحضر حلا وخمزي بلنا باقي خين خون من طال تغلاون كيبتاتنا خبانا زتفلي منافقان كيسال قلنا أب كندو روح حلاوي أمن بروان برلنا بنت القدوس أبا أنطونيوس باتريارك رمي يعرف فرزي نفسه بالسلام ويسم لنا هي انتهو نولاوي هير واج عبيدي بمنبرو آمين وقويتا يقربلنا وقويتا محبرنا ذكر مباركم كل سنة مستهم زخانات بزي مسخالن بزي مقراطن فقادك قبرو صقاخا عدلهم بقنع هيمانو زعرفا بوتاتنا ناديتاتنا نحواتنا نحاتنا ذكر بيت صلوة بيت نتنان بربراتن ما قبرو موقيتانا أنا قلقلت خان بدحرينا نزمت تولد صقاها بلنا كسع مودة تعلمون موالها منتي محبرنا نحلوات كلنا نصليو أمين وقويتا يقربلنا وقويتا أملاخي تنسم وطلعت خايبتنو قدسون برخون سمكاز صلو خلو سبات كاب كالمقاز كاير حقو زبخاقنا خلو قزي فقاد كابز قبرو برخت ألفين آلافاتن تلفيت آلافاتن بروخات غنو مسكانا سلطان مسو مسمن فاس قدسون بوزر لك لمن كل سعن زلالم عالم آمين آمين دحناتن لمن الكي خبرت تملاخي قدس كل قزي دنقل زخن كولايت أملاك هذا كرسوس دسي بالكي دسي بالكي حاجاتنا خاعد قلنا صولتنا نابل علينا فقر ودخا عرقلنا آمين بحقنا يترك برهان زخن كرسوس أملاخنا زولد كلنا دسي بالكي دسي بالكي ونتت دنقل نفساتنا محرز قبرلنا حاجاتنا خاعد قلنا نبقيتنا لمن لنا آمين ودنقل مريم كل سنة ولايت أملاك دسي بالكي دسي بالكي حقي من تدق سبت لمني حاجاتنا خاعد قلنا ناب كرسوس ودخل لمن لنا آمين حقي نقص زخنكي ونتت دنقل دسي بالكي دسي بالكي وناي بحرينا تمكحت زخنك دسي بالكي دسي بالكي ونا ماني الأملاخ ناز ولد كلنا دسي بالكي دسي بالكي أبقل مقويتانا يسكس ناي بحكمة تعرقي زخنك محرت غير وحاجاتنا خاعد قلنا ذكرنا لمنا كلنا آمين اسم زوست كرسا زيد معزم كل ودان زول ردو مصاودا يسوس كريستوس لميكايل وبسراد لجبريل وعبد سمايات لمريم والباب لسلامون وقرن إبليس عمويل فوزن تقبل جسد ومراهود لاهونا بيروز ودقنا ليوحنس وملك لاهونا باولوس اسمه برانا للكريستيان ማርያም ድንግል ጽይት ሰምራ አብ ዋሰርገዋ ደብተራ ለማይደረ ፍቁር ወልድ ራእይ ገብርዋ በከመ ነገር እግዚእ ወአሮን ካህን
ማይከላ ያርግ ዕጣነ አድራኖስ ተጠምቀ አብጽቲ መስቀል ተሰቅለ ኦ ጎይታ ይቅረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞ ኣብ ሳልሳይ መዓልቲ ካብ ሙታን ተቢልተንሰ ብምስጋና ኣብ ሰማይ ዝዓረገ ኣብ የማን ኣብኡ ዝተቐመጠ ንሔዋንን ሙታታትን ክበሉ ክመሓድስ ክመጽእ እዩ። ምስጋና ንወልድ ምስጋና መንፈስ ቅዱስ ይሁን ሎምን ኩሉ ሰዓት ለዘለዓለም ዓለም አሜን አሜን። ይሁንና ቅዱስ ስሉስ እግዚአብሔር ሕያው ዘእግዚአብሔር ያሉ ምስለ ኩለክሙ ለአምላክ ለብክሙ አቡነ ዘበሰማያት እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ሂወት ዝመርህ ዘይሓልፍ ኣጎዝብ ካብ መዕንቀብ ጸልማ ዘውፃኻና ዘይርከብ ብርሃን ከዓ ፀጋኻና
نتوم باغان أمن كما أسرت فتحك بأمنت كلل كنا كل ساعة كبارة وزيرها مسعاتهم زنبر نتا بمفرام بمرعد تلمنا نفس زي سنن كن محاساب كل تفلت كن محلنا غاز مرمر كي لما نايو زلينا فريت قريبنا بزي مترطار كنت وغلنا سمعنا زي مرمر برهان قسراوي سماتي نايتهم حدروا مزنا بلك أنا ملاك مزقانا محلي سمعي أقويتان لمنا كلنا سمعنا نعخان مسجن نعخان ودسن نعخان بارخنا لنا بآخر ما كنت أنا ببنا زي قارت قالها بنا أقويتان إحنا بارد كان مسجنك كلنا ክርስቶስ ለመናና ስምዓና ንዓባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሂ ብሕማም ዝተታሕዙ ምሕወይ ንጽሙማን መፈወስ ንሞት ዘለፎ ንጽልመት ሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሰዓብ ልዕሊ ቅዱሳን ዘብርህ ፀሓይ እዩ ብምዱ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ እያ ንስኻ ኢኻ ንኩሉ ድማ ብብዘድልዮ ኣቐዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካ እያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም እዚ ዝተላእኸ እዚ ህላዌ እዚ ዘይበርስ ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ እዚ ንሕና ባሮትካ ንወድሰካ ኣሎና ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና ዘይልወጥና እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላም መንፈስ ክንረግጽ ስልጣን ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾንካ ድማዕረካና ኦ ጎይታ ነቶም ዝልምንኻ ስምዓዮም ኦ ጎይታ እዞም ንልምነካ ወይና ይንከሰስ ኣብ ግዜ ክስስ ኣብ ልዕሊ ጸላኢና ዳዓወት ሃበና ካብ ምትላል ጸላእ ክንሕሎ ዘየቋርፅ ጸሎት ሃበና ኦ ዘለዓለማዊ ንጉስ ስማዕ ንመበለታት ጸናንዕ ንዘኽታማት ከዓ ተቐበል ብሓጢኣት ንዝረኸሱ ምሕረትካ አንጽህን ዓያሸዋ ለብም ንጥፋት ምለስ ኣብ ቤት ማእሰርቲ ንዘለዉና ድሕን ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ ንኹልና ጸግዕ ኾነና እስመ ለከ እግዚኦ አምላከነ መንግስት ብሩክ አሜን በልዎ መላእክተ ሰማይ በችላነ ቃሉ በስሉሳ ቃሉ በአማኑኤል ስሙ በማርያም ወላዲቱ መሐራ አምላክ የመሐረና ይቅረባል አምላክ ይቅረ ይበለልና ሰላም ዘሕደረ ሰላም ይውዕለልና ጸሎትናን መስዋዕትናን ይቀበለልና እንጸድቀሉ አእምሮ ያዓድለና ዝሓመሙ ፈውሰልና ዝደኸሙ በርታዓልና ፍሓይሎም ዘለዋ ክበልና ተጨኒቖም ዘለው ርህወሎም ኩሉ ዓይነት ማእሰር ተኣስሩ ድማ መቃውሒ ሰንሰለትን በቲኽካ ሓራውፃልና ሰላም ካና ገርና ንህዝብና ንጎረባብተና ናውርዘልና እግዚአብሔር አምላኽና ከትም ኩናትን ከተርሕቐልና ሕጂ እውን ንልምነካ ኣለና ንዓኻ ይዝከኣለካ እሞ ልቢ ኩሎም መራሕቲ ተንኪፍካ ኦ ጎይታና ፍቕሪ ናብ ሰላም ናብ ሓድነት ናብ ድሕነት ክመርሑና መንገዶም ከተቐንዕ ልቦም ክትቅይር ንልምነካ ኣለና ንዓና ድማ ብዘይካ ካልእ ገዛእ ከይህልወና ሕሊፍካ ይትሃበና ኦ እግዚአብሔር አምላኽና زعرفو نبسات أبوتاتنا ناديتاتنا نحواتنا نحاتنا ولد سلاسي تقازا بهايل ميكائيل هبت سلاسي هيلن ولد تشدان أسكال مريم ولد يسوس ولد برهان هرقوين ولد هيوت ولد كرسوس ولد مريم نبس كلهم سماعات نبس ما بحق فابراهام إسحاق يعقوب نمبرلنا نتم زحزن مصنع نفس كاس دلنا نقولهم حميمهم زلوا قسيلهم زلوا دم صبراتهم كذن حمامهم كتفوسن لمنا كالنا كم تناور يا زمار كيم صلوت اب سمايات نبر ربنا سمايات من صلاه واتك سماي بدون ما مديون
نعلت جرانا لهم يهبنا نحن نزودنا وذلهم كم تحرنا لهم بدلنا لنا بسنا حلقنا كفار حلقنا برفتنا يتولنا من قسن حيل كبر لنا فينا ودينا غسل مريم نكتب جبريل الله سلام لكله بحنا خذ كل خير تكون كل خير هدك زابير قيدا سلام لكله نسخي ونعتبر خير فرما حسنكم برخي وهم لتسقى زابير مساري وفسيد دسبير أتياتنا حقلنا فتوت يسكرسوس من تانا محرد من الآمين ድንግል ማርያም ደስ ይበልኪ እግዚአብሔር ጸልይልና ለምንልና ኢየሱስ ክርስቶስ አብን ወልድን መንፈስ ቅዱስን ክብር ምስጋና ንግባእ ለመን ኩሉ ሰዓነ ዘለዓለም ዓለም እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግናኻ ይረኣዩ ነዚ ንስኻትኩም ዝሰምዑ ዘለኹም ክሰምዑ እንደለዩ ግናኻ ይሰምዑን ናታትኩም ግና ዝርያ ዘለዋ ዓይንትኩም ዝሰምዓ ዘለዋ እዛንኩም ብፅዓት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕ ብጸሎት ቅዱሳን ብቑዓት ግበረና እስማነ አመርኩ ከመአቢ እግዚአብሔር ወአምላክነሂ እንኩሎ አማልድ ኩሎ ዘፈቀደ ገብረ እግዚአብሔር እስመ አነ አመርኩ ከመአቢ እግዚአብሔር ወአምላክነሂ እምኩሉ አማልድ ኩሎ ዘፈቀደ ገብረ እግዚአብሔር Ah
አመርኩ ከመ አብሔር እግዚአብሔር ወአምላክነ እምኩሉ አማልክት ኩሎ ዘፈቀደ ገብረ እግዚአብሔር እግዚአብሔር ወአምላክነ እምኩሉ አማልክት ኩሎ ዘፈቀደ ገብረ እግዚአብሔር እስመ ከመ አብይ እግዚአብሔር ወአምላክነ እምኩሉ ልዑል እግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ኣብ ቅዱስ ቤተ ክርስቲያን ምእታውና ኩሉ ሰዓት በመብርሃን መቀጻጽም ዘገልግልዎ በብሰዓትን ብግዚን ምዘመስግንዎ መላእኽቲ ሕብረት ዘለዎ ይግበረልና ለመን ኩሉ ሰዓት ንዘላለም ዓለም አሜን። እግዚአብሔር አምላኽና መድሓኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻ ንፅኻን ኣይባረክታን ክሳዕ ወሰን ዓለም ሰደድካዮም ንስኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ካሕዊን ካብ ዓለም ኣቐዲሙ ዝነበረ ዕቡቕ ምስጢርካ ክምህሩን ዝለኣኽካዮም ንስኻ ኢኻ ሕጂኻ ወጎይታናን ኣምላኽናን ብርሃንካን ፅድቅኻን ላኸልና ናይ ልብናን ናይ ሒልናን ዓይንታ ብርሃልና ቃል ቅዱስ ወንጌልካ ብጥብኣት ክንሰምዕ ብዝበቓዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ሂወትና ክፈሪ ባርኸና ናይ ህዝብኻ በሳ ከተሓድግ ንመንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ኩሉ ወሂብ ጎይታና መድሓኒና ኢየሱስ ክርስቶስ እውን ብሩኽ እዩ ላመስግንዎ ጰራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ ሃሌሉያ ቆሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ
اتحجي زنبب قال كادما أنا إيمون أنا مخانو تردينا فليتنا دما نباخا نقربلو ناتكام كونلو مقدها نحزلو سرح جزنا جميرنا يو زلنا صومن ما النبيات أبوتاتنا خم تقبل كلهم أنا دما تقبل لنا نقول أكلاتنا كاب ما أنا قرات إمكا مع زور محرز زور سلام هداتن رجعتنا مدرنا كبابينا نبعلمنا نزمت قبرلنا ترخي بزلو سلام دمانات كا سلام قبرلنا فتصم سلام قبرلنا بتوغينات بتوق كلنا إنا تقودينا مو إذ سلام زدما نقولنا زت أكمنات كا سلام قبرلنا كابدينا قدس رنقل مريم بركات رديت كفلنا نفسات أكبرتي قائماتك ولد سلاسية سأجاز أب هاي لميكائيل هبت سلاسية هيلن ولد تشدان أسكال مريم ولد يسوع ولد برهان هرجوين ولد هيوت ولد كريستوس ولد مريم نفس كلهم سماوات إرترانا نفس عرفتها بلنا أب حزن زلوا كلهم دمات أنا على نفس ما تنبر ربنا من ساعات بعد السماء كلما عليك جرنا لهم يا بنا أنا نسبدلنا بدلون سحرنا لهم بدلنا نسنا بدلنا كله وعدنا برفتنا إذا من السن حين كبرن زلالم نتكيمامين ورجد يا مريم بناي قدوس جبريل ملاك سلام سلام لك يا رب لنا هيدن كدخي سكابون كليلي سلام لك يا رب سفريك ونسيرتي تغلطهم روحي ومن الزفاق زيابي سعي وبسي لسببي حدنا حدنا نفكر يسوع كريستوس من تعنا محرز لمن الآمين نو وانجيل منقص سمايات وصدقو زاوفن أوفيكو منقص سمايات قريبا يا مؤمنون تنسعون إذا قالنا قويتنا مدحننا يسوع كريستوس يون خبر منقص خبر مسكانا نقبع لمن كل ساعة نزل عالم عالم آمين وانجيل يوحنس معرف حموشته كفقد عسرته وشوعته كساب عسران شوعتن ኢየሱስ ግና አቦይ ክሳብ ሕጂ ይገብር ኣነ እውን እገብር ኣለኹ ኢሉ መለሰሎም ስለዚ ሰንበት ብምስዓሩ ጥራይ ዘይኮነስ ንኣምላኽ ድማ ኣቦይ ብምባሉ ርእሱ ምስ ኣምላኽ ብምምዕረራዩን ክቐትልዎ ኣዝዮም ይደልዩ ነበሩ ኢየሱስ መሊሱ በሎም ብሓቂ ብሓቂ ብለኩም ኣለኹ ወድስ ኣቦኡ ክገብሮ ዝረኣዮ እምበር ካብ ርእሱ ሓንቲ ነገር እኳ ክገብር ኣይከኣሎን ነቲ ንሱ ዝገብሮ ግብሪ እቲ ወዲ ድማ ኣቦኡ ከምኡ ከም ዝበለ ከም ዝገብር እዩ ኣቦን ወዱ የፍቅሮ እሞ ንሱ ዝገብሮ ዘበለ ኩሉ ድማ የርእዮ ንስኻትኩም ምእንቲ ክትግረሙ ካብዚ ዝዓቢ ግብሪ እውን ከርእዮ እዩ ኣቦ ንሙታት ከም ዘተንስኦም ህያዋን እውን ከም ዝገብሮም ወዲ ድማ ከምኡ ነቶም ዝደለዮም ህያዋን ይገብሮም እዩ ኩሉ ሰብ ከምቲ ነቦ ዘኽብሮ ገይሩ ንወዲ ምእንቲ ክኽብሮስ ፍርዲ ዘበለ ንወዲ ሃቦ እምበር ኣቦ ንሓደ እኳ ኣይፈርድን እዩ እቲ ንወዲ ዘየኽብሮ ነቲ ዝለኣኾ ኣቦ እውን ኣየኽብሮን እዩ
ነቲ ንቃለይ ዝሰምዖን በቲ ዝለኣኸኒ ዝኣምንን ናይ ዘለኣለም ህይወት ኣላቶ ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበፅሕ ብሓቂ ብለኩም ኣለኹ እቶም ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ትመፅእ ንሳ ከዓ ሕጂ እያ እቶም ዝሰምዕዎ ድማ ህያዋን ክኾኑ እዮም ኢለ ብሓቂ እብለኩም ኣለኹ ነቦ ብርእሱ ህይወት ከም ዘላቶ ንወዲ እውን ከምኡ ብርእሱ ክትህልዎ ህይወት ሃቦ ወዲ ሰብ እዩ እሞ ክፈርድ ስልጣን ሃቦ ብወዲ ዝኣምን ናይ ዘለኣለም ህይወት ኣላቶ ንኣምን ቃል ቅዱስ ወንጌል ቀዳሚሁ ቃል ውእቱ ቃል ቃል እግዚአብሔር ውእቱ ቃል ሥጋ ሆነ ወሃደ ወሪነ ስብሐቲሁ ከመ ስብሐተ አሐዱ ዋሕድ ለአቡሁ ቃለ ሕያው ወቃል ማሕየዊ ቃል እግዚአብሔር ተንሥአ ወሥጋውኒ ማሰነ ንዑሰ ክርስቲያን እግዚአብሔር ኣምላኽና ብዘይትስወ ዘይትምርመር ሰብ ብምፍቃርካ ንሓደ ወድኻ እተበጊዕ ናባኻ ክመልስ ናብ ዓለም ዝላካዮ መምህርና ናብዚ መፍረ ቁርባና ንቐርበሉ ንድሕሪት ከይንምለስ ብሓጢያ ንድሕሪት ከይንምለስ ናባኻ ንልምና ኣለና ብምሕረትካ እምበር ብፅድቂ ናብ ስራሕና ንምካሕ ኣይኮንናን ሆነዛ ባህርና ዝፈተኻያ መፍቀር ሰብ ደጊምና ካብ ረላያኻ ንልምን እንደልና ኣለና ንኣና ንምድሓን ዝገበርካዮ ዝምስጢር ዝስጉንዶምና ኣናና ኣገልገልትኻን ንኩሉ ህዝብኻ እውን ንመፈራረዲ ከይኮነና ንምድሓንና ንመደምሰስ በደልናን ብንዘላልነት ዝሰራሕናዮ መስተስረይ ተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹሎም ኩሉ ሰዓን ዘለዓለም ዓለም ኣሜን እግዚአብሔር አብ በጎይታና መድኃኒናን ኢየሱስ ክርስቶስ ካብ ረራይኻን ልምንደልና ለና ጎይታ ካብ ወሰን ክሳብ ወሰን ዓለም ዘላና ሐዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክልዩ መነ ሰላም ቤተ ክርስቲያን አዚ ቅድስ ጉባኤ እንዘ ሐዋርያት ርትዕት በሀበ እግዚአብሔር እግዚኦ ምስለ መንፈስከ እና ኩለን ዝሓዘ እግዚኣብሔር ኣብ በጎይታናን መድሓኒናን ኢየሱስ ክርስቶስ ልመና ኣለና ንስመተ ክነትካ ውተኣመኖ ክሳዕ ዝበፅም ንብዙሕ ዓመታት ንናይ ሰላም መዋዕል ሓለዋ ክሕልወና ብዙሕ ፀጋ ዝህብ እግዚኣብሔር ኣምላኽና እዩ ጸልዩ በእንተ ቅዱስ አባ እንጦንዮስ ፓትርያርክ
كما يعرف الجزيء نفسه بسلام ويسلم لنا ينزئ نولاوير وعربي ديب منبرو زهر أباي إرثرا ودي برزان رابوينا بتوبا باسنا أبا مكاريوس وكلهم يك بيسكوبوسات ቀሳውስት ወዲያቆናት ርቱዓነ ሃይማኖት እግዚኦ እግዚአብሔር አብ በጎይታና መድኃኒና ኢየሱስ ክርስቶስ ለመለና ወፍቀር ሰብ ካብረ ላይ ካን ለምን እንደልና ለና ኦ ጎይታ ለማህበርና ዘክር ሙባረኮ ልዩ ባበዛቲ ቤተ ክርስቲያን ቅድስ ወማህበርነ በውስቴታ ማህበርነ ብዘይ ምቁራጽ ብዘይ ምክልኻልን ቅድስትን እትን ፍቓድካ ክገብሩ ናትካ ክኾኑ ጸጋኻ ሃቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንኣና ንባሮትካ ካባና ድሓር ዝመፁ ንዘለኣለም ሰናይ መዋዕል ሃብ ኦ ጎይታ ኣምላኸይ ተስእሞ ጸላትኻ ይበተኑ ብሩኽን ቅዱስን ስምካ ዝጸልኡ ሰባት ካብ ቅድሚ ገጻ ይርሓቑ ህዝብኻ ግና ኩሉ ግዜ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስ ወንስ መንፈስ ቅዱስን ክብርን ስልጣን ብኡ ዘለካ ንዘለዓለም ዓለም ኣሜን ንበልት ኩልነ በጥበበ እግዚአብሔር አውስኡ ጸሎት ሃይማኖት አሐዱ አምላክ እግዚአብሔር አብ አዜብ ኩሉ ገባሬ ሰማያት ወምድር ወዘያስተሪ ኩሉ ዝሓዘ ሰማይ ምድርን ዝፈጠረ ብሓደ ዓለም ከይተፈጥረ ምስሪ ኩሉ ብዝሓዘ ሰማይን ኩሉ ዝተፈጥረ ብዘይትራኡ ድና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልሙን ምንቲ ሰብ ምንቲ ምድሓና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስራ ለበሰ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቅለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንሔዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉ ንመስግኑን ብነቢያት ዝተዛረበ እዩ ልዕሊ ኩሉ ናይ ሐዋርያት ጉባኤ ብዝኾነት ብሓንቲ ቅዱስ ቤተ ክርስቲያን ንኣምን ንሕድያት ኃጢአት ብሓንቲ ጥምቀት ንኣምን ትንሣኤ ሙታትን ንዓለም ዓለም ዝመጽእ ህይወትን ተስፋ ንገብር ወንሴ
ዘየፎ ዘሙታን ወሕይወተ ካብ ቁርባን ይቀበል ንጹህ ዘይኮነ ገና ኣይቕረብ ንሰይጣንን ንሰራዊትን ብዝተዳለወ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻኹ ከምኡ ድማ ካብ ናይ ኩልኹም ሓጢኣት ንጽየ ደፊርኩም ኣብ ናይ ስጋ ኣብ ናይ ክርስቶስ ስጋን ደምን እንተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር ብንጽህና ኾይንኩም እንተዘይቀረብኩም ኣነ ካብ ሓጢኣትኩም ንጽህ እየ ነዚ ናይ ጫንጫል ዘስተሓጨረ ወይ ዝሰሓቐን ዝተዛረብን ወይ ከዓ ብኽፋት ኣብ ውሽጢ ቤተ ክርስቲያን ዝቖመ እንተሎ ንድሮይታ ናይ ኢየሱስ ክርስቶስ ከም ዘወጠን ኣብ ልዕሊኡ ከም ዘሽቃለለን ይረዳእ ኣብ ድኒ በረኸት መርገም ኣብ ድኒ ሕደት ሓጢኣት እውን ካብ እግዚኣብሔር ጀሃነመ እሳት ክቕበል እዩ ኦ ጐይታዬን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ክጥንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ናትካ እሞ ንዓኻ ከመስግኑ ንኩሉ ህዝብካ ሓደ ዝገበርካ እዮም ንስኻ ኢኻ ለጸሎት ዘላለምህ ዘላኮለ ሰብ እንበለ ሙስና ዘላለም ዓብዪ እግዚኣብሔር ንሰብ ዘይጥፋት ዝፈጠርካዮ ቀደም ብቕና ሰይጣን ናብ ዓለም ዝኣተወ ሞት ምምጻእ ህያው ወድኻ ብጐይታናን መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኸያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ ንሰብ ፍቕርን ሰላምን ይኹንና ወልባ ዘመስግኑኻ ስብሃት ለእግዚአብሔር በሰማያት በሰማያት ሰላም በምድር ስምረቶ ወሰላም ስምረቱ ጐይታ ኣብ ልቢ ኹላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕሱብ ምግባርን ሞት ካብ እተምፅእ ምዝካር እከይ እውን አንጽሃና ንኹልናውን ብመንፈሳዊ ምስዓም ንሕድሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምቲ ወፍቅር ጻምኡ በበይናቲክሙ በአምሃ ቅድሳት አምላክነ ይረዘየ ድለዋነ ከመነታማ በበይናቲነ በአምሃ ቅድሳት ይቅረ በሉልና ይቅረ ቅረና ተባሃልኩም ምስ ጎረባብትኹም ሰላምታ ተለዋወጡ
ونتمطو انبال كنني امهابتك قدست انتيتي انبلمو سماويت بزي فردي كابسغا خاندم كان وهبت كان قبل نساون موزي بالله سماويت يا بقيتانا بإيسوس كريستوس مسلم منفس قدسن كبر سلطان بوزل كلام من كل سعن نزل عالم عالم آمين ناي اسكندريا ሊቀ ጳጳሳት ቅዱሳት ናቴዎስ ደረሶ ናይ ቁርባን ምስጋና ጸሎቱን በረከቱን ምስ ነብሰ ባሪዮ አቡነ አንጦኒዮስ መስባ ጳጳስና አባ መቃሪዎስ ምስኩልና ህዝበ ክርስቲያን ይኹን ረድኤቱን ሃገርናን ኤርትራን ሰላም ይሐልወልና ምስለ ነብሳታ ግብርቴ ዋይማትዮ ወልደ ስላሴ ጸጋ ዛብ ኃይለ ሚካኤል ሀብተ ስላሴ ሄለን ወለተ ኪዳን አስካለ ማርያም ወለተ ኢየሱስ ወለተ ብርሃን ሀረገ ወይን ወለተ ሕይወት ወለተ ክርስቶስ ወለተ ማርያም ስለ ኩሎም ሰማዕታት ለዓለም ዓለም አሜን። እግዚአብሔር ምስለ ኰለክሙ ካብ እግዚአብሔር አምላክና በረከትን ረድኤትን ምጻና ቅዳሴና ቅዳሴ መላእክት ከም ተቀበልካ ተቀበለልና መስዋዕትና መስዋዕት ቀዳሞት ከም ሰመርካ ስመረልና ኩሉን ክብርኻ ንቅድስናኻ ንዓና ድማ ገጽካ ንመርአይ ይኹነልና ነብሳታ ግብርቲ ቋይማት ወልደ ስላሴ ጸጋ ዛብ ኃይለ ሚካኤል ሀብተ ስላሴ ሄለን ወለተ ኪዳን አስካለ ማርያም ወለተ ኢየሱስ ወለተ ብርሃን ሀረገ ወይን ወለተ ሕይወት ወለተ ክርስቶስ ወለተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ንስኻ ጻናና ዓልና ብሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ያለት እንጀራና ለማበና ንሕና ንዝበደልና ያለት እንጀራና ለሚያበና ንሕና ንዝበደሉና አቁፋድልና ለፈተና ይተወና በደልና ናብሳና ንሕደገልና ኣብ ክፉ አድሕነና እምበር ፈተና ይተወና መንግስትን ኃይልን ክብርን ዘላለም ናትካ እሞ አሜን። እግዝእተ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ እንስቲ ብርቕቲ ኢኺ ፍረ ከርስኹም ብሩኽ እዩ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ኃጢአትና ካሕድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምን ዮም በዛቲ ዕለት ዳባድሞ ውስተ ዛቲ ቤተ ክርስቲያን አጽምዑ ቅዳሴሃ እንተ ሰንበተ ክርስቲያን ቅድስት አሰምለክሙ ሰማያተ አሰምለክሙ ምድረ ከመ ትቅሙ በበረድ ወበረአድ ዘእንበለ ተሃብኮ ብዘይ ምህዋህ بمفرهم بمرعاد كتقوموا نسمع تسمع لكم الله نمدروا نسمع لكم الله
ሓደኳ ከም ቃየል ምስ ሓዉ ቂም ሒዙ ብቁጥዓ ኣብዚ ኣይሃሉ ሓደኳ ከምቶም ንሙሴ ዝተጻረርዎ ከም ዳታንን ኣቤሮንን ምስ ብጻዩ ዝጻረር ኣብዚ ኣይሃሉ ሓደኳ ከምቲ ንሄዋን ዘሰሓታተመን ንሓዉ ዘታልል ኣብዚ ኣይሃሉ ኦ ካህናት ቡርሃት ዓይንቲ እግዚኣብሔር ንስኻትኩም ኢኹም ንሕድሕድኩም ሓደ ምስ ካልእ ተጠማመቱ ኣብ ውሽጢ ህዝብኹም ኣብ ግዜ ጸሎት ከምቶም ብደገ ዝፈርዱ 5 ኣኽላባ ዝበሃሉ ዘማዊ ወይ ቀታሊ ወይ ጠንቋሊ ወይ ሰራቒ ወይ ሓሳዊ ከይህሉ ወይ ከይቀውም ብምስትውዓል መርምሩ ንሓጥእ ከም ሓውኩም ገስጽዎ ናብ ሞት ዘብጽሕ ኣበሳ እንተለዎ ብግልፂ ዘልፍዎ ነቲ ዝተጋጌ ነታ መገዲ ጌጋ ክሓድግን ናብ እግዚኣብሔር ክምለስን ክሰርየሉን መዓድዎ ኣቱም መብራህቲ ቤተ ክርስቲያን ኣገልገልታን ዝኾንኩም ዲያቆናት ኣብ ውሽጣ ተኹላ ምስ በጊዕ ምስ ሽላ ምስ ርግቢ ክርዳድ ምስ ስርናይ ከይህሉ ፍለዩ ንስኻትኩምሲ ናይ ውሽጢ ዘይኮነ ናይ ደገ መርምሩ ናይ ውሽጢስ እግዚኣብሔር ብናይ ገዛእ ርእሱ መብራህቲ ይፈልጥን ይምርምርን እዩ ለትነብሩ ተንስ እተን ኣብ ስጋ ዝተወከላ ኣዛን ዘይኮና ኣዛን ውሽጢ ልቢ ይከፈታ እተን ኣብ ስጋ ዝተተኽላ ኣዒንቲ ዘይኮናስ ናይ ውሽጢ ኣዒንቲ ልቢ ይከፈታ ሕልናና ከም ማዕበል ባሕሪ ሓንሳ ንላዕሊ ዝድይብ ንሓንሳ ድማ ንታሕቲ ዝወርዳ ይኹን ከም ዓንዲ ሓዊ ካብ ምድሪ ክሳብ ሰማይ ዝበፅሕ ደኣ ይኹን ልብና ንዕኡ ብምፍራህ ከምቲ ማእሎምኡ ስግድ ዝበለ መጋረጃ ወርቂ ዝርጉሕ ይኹን ንሰይጣን ንሱ እዩ ዘፍርሆ ከም ዝተባሃለ ኣእዳውና ናብ ላዕሊ ነልዕል እሞ ከም ሰይፊ ሓዊ የማንን ጸጋምን ንዘርግሕ ኣጋርና ከም ዘይነቓነቕ ሽንካር ሓፂን ለይትን መዓልትን ኣብ ቤተ እግዚኣብሔር ትኹል ይኹን ኩሉ ግዜ በዚ ከምዚ ንንበር እግዚኣብሔር ይርእዮ ብፀጽባህ ነጽሩ ሰብሲ ክቡር ክነሱ ኣይፈለጠን ከም እንስሳ ኮነ መሰሎም ከዓ ሰብሲ ንጉስ ክነሱ ኣይፈለጠን ብፍቃዱ ገዛእ ርእሱ ኣሕሰረ ባርያ ኮነ ጎይቶት ዘይኮኑ ድማ ገዝእዎ ሰብሲ ሃብታም ክነሱ ኣይፈለጠን ብፍታው ከርሱ ኣጥመ ነብሱ ድማ ኣጽመ ኦ ጎይታ ንስኻ ንሰብ ዝገበርካሉ ሕያውነት ክንደይ ብዙሕ እዩ ምእንቲ ኸደንቕ ንሰማይ ብድንኳን ዘርጋሕካሉ ንመመሳ መላለስ እግሩ ከዓ ምድሪ ኣስፋሕካሉ ንሲሳዩ ኣብ ከርሲ ደመና ማይ ተዓቕረ ብመዓልቲ ክሕጐስ ፀሓይ ኣብራህካሉ ጸልማ ለይቲ ከይደፍኖ ከዓ ንወርሒ ኣጸበቕካሉ ግብሪ ኣዳውካ ምእንቲ ክፈልጥ ብርሃን ከዋኽብቲ ኣድመቕካሉ ምእንቲ ከምልኸካ ዕድመን ዘመናትን ዓመታትን ዕለታትን ሃብካዮ ኣየ ንድኻም ልቢ ሰብ ሞትን ህይወትን ኣርኣኻዮ ህይወት ንዒቑ ድማ ሞት ፈተወ እቲ ንጻድቃንን ንሓጣን ዝተሰርዐ ክሳዕ ግዜኡ ድማ ድቃስ ሓደ ሰዓት ሞት ስጋ ኣይኮነን መወዳእታን ቁፅርን ዘይብሉ ሞት ዘለዓለም ዓለም እዩ ሰብሲ ክዳን ብርሃን ዝለበሰ ክነሱ ሰብነቱ ዓረቐ ናይ ቆርበት ክዳን ከዓ ተኸድነ ሰብሲ ኣብ ትሕቲ ጎይታ ገዛኢ ከሎስ ኣብ ዘይተኣዘዞ ከም ሰረ እሞ ኦም ሰሪቑ በልዐ ኦ ኣዳም ፍርዲ ሞት ዘምፃእካልና እንታይ ጌርናካ ኢና ኦ ኣዳም ኣብቲ ማሕደር ጎይታ ዝኾነ ሓጎስ ዘለዎ ገነት ክንሕጎስ ዘይገደፍካናስ እንታይ በዲልናካ ኢና ኦ ሄዋን እንታይ ገበርናኪ በርኣያ ሰማያውያን ክንዲ እንነብርሲ እንሆ ብብዝሒ ሓጢኣት ስጋና ጸለመ ኦ ሄዋን እንታይ ገበርናኪ እንሆ ኩለን ኣዋልድኪ ብሕማምን ብፃዕርን ክወልዳ ከለዋ ይበኽያ ኣለዋ ከምቲ ንስኺ ነታ ኣብ ገነት ዘላኦም ዘድመኽያ ይደምያ ኣለዋ ኣቱም ኣዳምን ሄዋንን ከምቲ ንልሳን ብኡ እናተዛረብሉ ከለዉ ክኸስዎ ዘይከኣል ከምኡ ንሕና ንስኻትኩም ድማ ንሕና ስለ ዝኾንና ንኣኻትኩም ክንፅዕድ ኣይከኣልን እዩ ኣቱም ኣዳምን ሄዋንን ንስኻትኩምሲ ብተግሳጽ መሓሪ ጎይታ ተነሲሕኩም ኢኹም ኣቱም ኣዳምን ሄዋንን ንስኻትኩምሲ ብሓቂ ድሕንኩም ብደም እቲ ዝተበጀወኩም ብዘይ ምክልኻል ናብቲ ናይ ቀደም ርስትኹም ኣቲኹም ኢኹም ኩሎም እቶም በቲ ዝተበጀወኩም
ዘይኣምኑ ዓለውቲ ኣርኣያኹምን ኣምሳልኩምን እዮም እምበር ደቅኹም ኣይኮኑን። ንሕና ግና እዞም ብሓደ ወድኹም ዝኣመና ብሓቂ ኣርኣያኹምን ኣምሳልኩምን ካብ ሕቆኹም ዝወፃና ኢና። ስለዚ እንሆ ንደቅኹም ሓጢኣት ከም ሓዊ በልዓትና ፍትወትካ ኣንደደትና። እዚ ከዓ መሕጎል ነፍሲ ዝኾነ ፍትወት ስጋ እዩ እምበር ፍታው ነፍሲ ኣይኮነን። ካብ ሕጂ ግና ብምጭካን እንተዘይኮይኑ ናባኺ ምእታው ኣይከኣልን እሞ ኣቲ ሓጎስ ዘለኪ ገነት ሰላም ንዓኺ ይኹን ንበል። ኣቲ ናይ ኣቦና ኣዳም ዝኾንኪ ኤዶም ገነት ሰላም ንዓኺ ይኹን። ኣብዚ ስጋና እንተ ደኣ ዘይጾምና ኣብ ውሽጢኺ ክንሕጎስ ኣይከኣልን እዩ። ኣብ ምድሪ ገነት ሰላም ንዓኺ ምድሪ ገነት ሰላም ንዓኺ ይኹን። ኣጋርና ናብ ከንቱ ካብ ምምልላስ እንተ ዘይከልከልና ኣብ ውሽጢኺ ክንመላለስ ዘይከኣል እዩ። ከምኡ ከዓ ኣታ ባህልሃልታ ሰይፊ ሓዊ ገነት ዝኾንካ ሱራፌል ነታ ማሕደር ጎይታ ኣብ ውሽጣ ክንነብር ዘይኮነስ ኣብኣ ኣቲና ክንርእያ ሕደገና። ኦ ሱራፊ ንማሕደር ህይወት ኣብኣ ክንሕባእ ዘይኮነስ ኣቲና ክንርእያ ሕደገና። ኦ ሱራፊ ናብ ገነት ክንኣቱ ሽታኣ ከዓ ኸነጨኑ መዓዛኣ ኣብ ልብና ክመልእ ሕደገና። ኦ ሱራፊ ናብታ ናይ ቀደም ርስቲ ኣቦና ክንኣቱ ከም ጥንቲ በእዳውና ካብ ፍሪኣ ክንቅንጥብ ዘይኮነስ በታኽልታ ክንሕጎስ ሕደገና። ኦ ሱራፊ ነቶም ንገነት ዘስትይዋ ገም ግዮን፣ ኤፌሶን፣ ጤግሮስ፣ ኤፍራጥስ ዝተባህሉ ወሓይት ብርሃናት ኣቲና ክንርእዮም ሕደገና። ካብ ምብራቕ ወፂኡ ኣብኡ ንዘሎ ከስቲ ናብ ምዕራብ ክኸይድ ከሎ ገሊኡ ኣብ ምዕራብ ወፂኡ ኣብኻ ንብዘሎ ከስቲ ናብ ምብራቕ ዝኸይድ ኣሎ። ገሊኡ ካብ ደቡብ ፈሲሱ ኣብኡ ንዘሎ ከስቲ ናብ ሰሜን ዝፈስስ ኣሎ። ገሊኡ እውን ካብ ሰሜን ፈሲሱ ኣብኡ ንዘሎ ከስቲ ናብ ደቡብ ዝፈስስ ኣሎ። ናይ ባሕሪ ምምልላስ መንክር እዩ ከም ዝተባሃለ ከምኡ ከዓ ናይዘን ኣፍላጋት ብዘይ ድምፂ ምምልላሰን መንክር እዩ። ኣምላኽ ደኣ እንታይ ክንብል ኢና እሞኸ ደኣ እንታይ ክንብል ኢና? ነፍሲ ከም ዘይብሉ መሰንቆዶ ክንፃወት ኢና። ንሕና ግና ብፀጋ እግዚኣብሔር ዝተቐባእና ብሓቂ ክርስቲያን ክርስቶሳውያን መሲሓውያንን ዝኾንና ኢና። ንትጋህ ንቐልጥፍ ካብ ክብሪ ናብ ክብሪ ምእንቲ ክንኣቱ ከዓ ንቕናእን ንቕረብን መጀመርታ ስጋና ነግዛእዮ እግዚኣብሔር ኣምላኽና ጸሎትና ሰሚዑ ክቕበል ድማ ኩሉ ግዜ ንሕና ንሕልናና ካብ ከንቱነት ንወስኖ እቲ ኣብ ላዕሊ ዘሎ ኣቐዲሞም ነቢያትን ሃዋርያትን ዝበፅሕዎ ዳኣ እምበር ፀድፍን ዓቐበ ቁልቁልን ቁኑዕ ዘይኮነ ጥውይዋን ዘለዎ ሃገር ኣብዚ ዘለና ኣይኮነን። ኣብዚ ብሑፃ ዝተሃንፀ ንፋሳ ዝደፍእዎ ወሓይቲ ዘውድቕዎ ኣባይቲ ዘለና ኣይኮነን። እንታይ ዳ እታ ኣብ ላዕሊ ዘላ ሓርኣት ተውፅእ ኢየሩሳሌም ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣቐዲሞም ዝኣተውዋ እያ። ንሳቶም ከማና ስጋ ዝለበሱ ክነሶም ብህይወቶም ከለዉ ከም መላእኽቲ ተመላለሱ። ሰብነቶም ኣንጽሁ ክዳውንቶም ከዓ ጻዕደው ኣካል ስግኦም ኣየርከሱን። ስሞም ብደምቲ በጊዕ ኣብ መጽሓፈ ህይወት ተጻሕፈ። ንሕና ከምኣታቶም ስጋ ዝተወለድና ሰለስተ ልደታት ኣለና። ሓንቲ ንክርስቶስ እተምስለና ቅድስቲ ጥምቀት እያ። ሓደ ከዓ ኣበሳን ሓጢኣትን ዝሓድግ ናይ ክርስቶስ ስጋን ደምን እዩ። ሓደ ድማ ኣብ ቅድሚ እግዚኣብሔር ንጹሃን ገይሩ ዘቕርበና ካብ ውሽጢ ሰብነትና በምሳል ዮርዳኖስ ዝፍልፍል ናይ ንስሓ ንብዓት እዩ። ንሕና ኩልና ንጹሃን ስለ ዝኾንና ስጋና ብማይ ንሕፀብ እምበር በብማዓርጎም በብነገዶምን ብሰራዊቶምን በብስሞምን በብፍቅዶምን ብቃል ምስጋና ንእግዚኣብሔር ከም ዘመስግንዎ ኣምሳል መላእኽቲ ንኹን። ዝጋርዱ ኣለዉ፣ ዝኸቡ ኣለዉ፣ እልል ዝብሉ ኣለዉ፣ ዝዝምሩ ኣለዉ፣ ዘመስግኑ ኣለዉ፣ ዝውድሱን ኣለዉ። እቶም ሽዱሽተ ክንፊ ዘለዎም ቅዱስ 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 እግዚአብሔር ጎይታ ሰራዊት ፍጹም ክብሪ ምስጋናኻ ሰማያትን ምድርን ሙሉእ እዩ ይብሉ። ንሕና እውን ምሳታቶም
ቅዱስ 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 እግዚአብሔር ንበል። ሰማያት ወምድረ ቅድሳተ ስብሐቲከ ንዑን ዕብያ ንዑን ወድሳ ንዑን ኣኽብራ ንዑን ኣብዕላ ከመይንሳ በኹር በዓላ ዝኾነት ቅድስ ሰንበት ክርስቲያን እያ። ከምዚ ኸዓ ንበል እዛ ዓለ እዚኣ እግዚኣብሔር በኣ ክንሕጐስን ደስ ክብለናን ዝገበራ እያ። ምስ ነቢይ ኣሳፍ ኮይና ብእግዚኣብሔር በቲ ዝረድኣና ተሓጐሱ እናበልና ንዘምር። ካብ ባርነት ናጽነት ካብ ጸልማት ብርሃን ብዝሃበና ብእግዚኣብሔር ብሓቂ ንተሓጐስ። ንኣምላኽ ያዕቆብ ከዓ እልል በሉ። ብሓቂ ንኣምላክ ቅዱሳን ነቢያትን ንጐይታ ንጹሓን ሃዋርያትን እልል ንበል። በገና ሓዙ ከበሮ ከዓ ኣልዕሉ። ብሓቂ ድማ ትሕትናን ፍቕርን ዘለዎ ወንጌል ንሓዝ። ኣብ ክንዲ ነብሲ በጃ ነብሲ ፍርዲ ሞትን ቅትለትን ዘለዎ ኦሪት ግና ንሕደግ መዝሙር ምስ መሰንቆ ጥዑም እዩ። ትእዛዝ ወንጌል ግና ምስናይ ምፍጻሙ ሰናይ እዩ። መሰንቆ ከዓ ሰማዕታት ዝለበስዎ ሃይማኖት እያ። ኣብ መዓልቲ ባሕቲ ቀርኒ መለኸት ንፍሑ ብመዝሙር ነቢይ ዳዊት በታ ፍልጥ ዕለት በዓልና ብሓቂ ሃሌሉያ ንበል። እግዚኣብሔር ግብሩ በኣ ክገብር ዝጀመረላ ዕለት ብርግጽ ፍልጥ እያ። እዛ ዓለ እዚኣ ቀዳመይቲ እያ ዳሕረወይቲ ይኮነትን። እዛ ዓለ እዚኣ ንዘለዓለም እትነግስ ዳሕረወይቲ እያ። እዛ ዓለ እዚኣ ንኣብርሃም እተገልጸት ንዕኡ ኣመነየት ትንቢት ኣዛረበቶን ሓጐሰቶን። እዛ ዓለ እዚኣ ኣብ ደብረ ሲና ንሙሴ ተገልጸት ካብ እስራኤል ግና ተሰወረት። እዛ ዓለ እዚኣ ብነቢያት ተፈልጠት ካብ ህዝቢ ኣይሁድ ግና ተሰወረት። በኣና ግና ፈጺማ ተረእየት። ከም ፀሓይ ኣብርሀት በብሰሙኑ ትገዝእ በብሰሙኑ ትነግስ በብሰሙኑ ከዓ ትቕመር ትቁፀር። እዛ ዓለ እዚኣ ኣብ ዝቐደሳ ወልዲ ዝባረኻ መንፈስ ቅዱስ ዝዕል ዘበላ እያ። በኣ ንተሓጐስ በኣ ባህ ይበለና በኣ ቅደሱ ቀድስዋ። ኣትን ዘመናትን መዋእልን በኣ ዝተፈለጥክን ካልኦት ዕለታት ነታ በኽሪ በዓላ ዝኾነት ቅድስ ሰንበት ክርስቲያን ንዕነ ወድሰኣ ኣየ እዛ ዓለ እዚኣ ሕጊ ኦሪት ዝተሓድገላ ሕጊ ወንጌል ዝጸንዓላ እያ። ኣየ እዛ ዓለ እዚኣ እሱራ ዝተፈትሑላ ባሮት ከዓ ሓራ ዝወፁላ እያ። ኣየ እዛ ዓለ እዚኣ ዝፈረሰት ተሃንጸላ ሰይጣን ተሰዕረላ እያ። ከም ብሓድሽ እዛ ዓለ እዚኣ ክትነግስ ከላ ከዓ ሓድሽ ግብርን ሓድሽ ነገርን ክኸውን እዩ። ሽዑ ብርሃን ፀሓይን ወርሕን ከዋኽብትን ባና ብርሃንን ክረምትን ሓጋይን የልቦን። ምድሪ ኣብ ውሽጣ ዝንቀሳቐስ ህያው ነፍሲ ዘይብላ 7 መዓልቲ ኸተዕርፍ እያ። ከም ቀጢን ፋፃ ዝበለ ቃል ከዓ ክለኣኽ እዩ። በቲ ቓልቲ ጽንዓት ሰማያት ከልግስ ግዝፊ ምድሪ ድማ ክናወፅ እዩ። ሽዑ መባርቕቲ ክኽፈቱ እዮም። ካብ ፍጥረት ዓለም ጀሚሩ ዝፈረሱ ምዉታት ከም ቅጽበት ዓይኒ ክትንስኡ እዮም። ኣብ መንግስተ ሰማያትን ኣብ መንግስትን ፍርድን ወዱ ክውፊ እዩ። ሽዑ ካብ ጥንቲ እዝኒ ዘይሰምዖ ዓይኒ ዘይረአዮ ሓድሽ ዓይሊ መብረቕን ጉሩም ቃል ነጎድጓድን ክረአ እዩ። ኣኽናፍ ሓዊ ዘለዎም ጉሩማን መላእኽቲ ኣብ ቅድሚኡ ይቆሙ። ንሳቶም ስም ዘይብሎም እገሌን ዘይብልዎም ኣብ መጋረጃ ኣብ ዝነብሩ ፍትዋት መላእኽቲ እዮም። ኣኽናፎም ድማ ክንፊ ምስ ክንፊ ዝገጠመ እዩ። ጽንዓት ከርእዩ የንበልብሉ ሰይፎም ይመዙ የንጐድጉዱ ብብርቱዕ ድሃ የስምዑ። ሽዑ ባሕሪ ሓዊ ክሳዕ መዓሙቓ ክትቅላዕ እያ። ከምኡውን እቲ ፈለግ ሓዊ እቲ ንዑ ተሓሊሉ ዘሎ ኩሉ ክርኢ ክውሕዝ እዩ። ሽዑ መጽሓፍቲ ክግንጸላ እየን። ምግባራት ድማ ክገሃድ እዩ። ልሳን ከኣስቕ ክብል ዝተኸፍተ ኣብ ብሃም ክኸውን እዩ። ኩሉ ፍጥረት እውን ብምፍርሃን ብምርዓድን ብዓብዪ ህድኣት ክቐውም እዩ። ሽዑ ጻዕቂ ሰብ ከም ጻዕቂ ሮማን ስለ ዝኸውን ኩላ ምድሪ መጠን መርገጽ እግሪ እንተዘይኮይኑ ሕልፊ የብላን። ሽዑ ሓፂርን ነዊሕን ጸሊምን ቀይሕን የልቦን። እንታይ ደኣ ሓደ ኣካልን ሓደ ሕብርን እዩ። ሽዑ በጃ ነብሲ
سبعي أب كند سبيتو أبو بودو أدب قال عملوات يلبون انت هيدا كل نفس وكف الدام قبارو قبليو نهابتان بهابتو أي حفرن إيو كم تنعوز تحسبوا له إيو ندخا دما نعوز سمر انت زي كوينو بمخنيات دغنتو أي محرن إيو شعوز كان بهوتهم كلو سلزبخيو كحقوس إيام حتى عن قناس حقن باج عن كندزفتو معال تفردن فدان سلزبس حتى كبخيو إيام شعو هابتامات حقوسهم بعمس آس ولزودو كدخي إيام دخاتات قنا دغنتهم بمسقانا سلتقبلوا كبتم إيام شعو طميات بهوتهم كلو سلتشقروا خصقبو إيام شعو لفلفت بهوتهم كلو كنتون بلاشن تزاريبهم إيام أمو زن كبلو إيام عقوسات كنا لسانهم ناب حميت كوغوي أي حدا قوان نبس أيام فتسم أيا قهيون سلازي خزاربو إيام شعوص ونعات سقاهم بزموس سلازا ماسانو كدخمو إيام دخمات قنا ليتن معالتن سقاهم بسجدتن بتقهاتن سلازدكم خصان عيام شعو حيالات آداوم ناب قالسي سلازي زرقحون زغتا من مبلتن كآسلازبكوين كلام سؤيام شعون عقات كم نسرتات كنفرو كنفام كبقولن ايو قبزن ام كاك حدث ايو شعو عبيات تجهرتن كقلص ايام حفرتم كاك قاديو شعو عرقات كابزنام رحسن اتلك يوم قرن اسحاتيان دما ساق يوم ايو هارور صحاي كا لبلب يوم ايمو كلبس ايام شعو نام مدر زخنا كله سلزت شعو ناي مدر زخنا كله سلت سعره وقئن والتان قسن فلاص ان يلبون شعو نغوس ادلو بزيبلو قنع فرد غفرديو شعو حاتان كام اغل صادقان كفل يوم رخصاتون كام نصحات كغللو يوم ناي شعو عوياتن ناي شعو بخياتن ناي شعو نبعاتن ربحانتاي انتاي ربحو انتايو بعلو فتاركوا يدز فترتهم نابطفات كودو مسرعيه ما انت فطرتو نبعيو شعو حاتان ما انت رأسهم كبغيو يوم صادقان كا ما انت عزمادهم كبغيو يوم ملاخت سمايون ما انت فطرت سب كبغيو يوم كله مستفت سماشعو نتوم ناتو زحر يوم نصادقان نابرهان دنكوان كتكل ايو شوعت مسوري زلو ناب حو مقارجا خا كزرقحيو ابو اوليك كائنات يسوع كريستوس ناب زمستر زي كاتو ايو نسرعات قبر خان خانات بيمانون دياقونات بصقامو كقماميو سرعات مستيرون كريميو اتينا شعو مستير انتاي يمثل انتاي كيسمو انتاي كيبحال ابل بسبب سلازيلو لما كزاربو اي كالنيو او سيمان كانات مسغويتا سماين مدرن كتغلغلو خلهم كبر عليكم او حريات دياقونات نصو فساس ورقن اتمسلو اصم مستر كتريو كلهم حاغوس عليكم او قدسان ابوታት ابل الامن سن بير زقمن نصو اعنود ورقي اتمسلو مسغانا لكم اتم برهات كواخبتي اتمسلو كلكم مؤمنان نابتا كاب مرعى كريستوس كتاتو كلهم كبر لكم قويتاكم تعاتيقوا مسخاتكم كملالس كله كابتهابتو كباكم يما كبر لكم شعو لمنوا لنا انتكم حرنا نقرغ بللنا انتانا مالودو كم قبرنا زي كونس كم قبركم كم تاريخ مقبارنا زي كونس كم محرت أملاخنا لمنوا لنا بكم مرت وأقومك مع بسان بكم مردك لكن وأقومك مع بسان أبصرنا كتعرفهم لمن كان مالك كان لنا أبكد مخاخا
ካብ ርስሓት ኃጢአት ንጹህ የልቦን ከመይሲ ሰብ ብሓጥእ ጭቃ ዝኾነ እዩ ኦ ጐይታ ጐይታይ ኃጢአት እንተተጠባጢብካ ደኣ ኣብ ቅድሜኻ መን ደው ክብል ይኽእል ሎሚ በዛ ስጋኻን ደምካን ዝተሰርዓላ ዓለተ ሰንበት ብርሃን ነቶም ስሞም ዘፈለጥናዮም ብቓል እዚ ኣገልጋል እዚ ንዝክሮም ኣለና ነቶም ስማቶም ዘይፈለጥናዮምካ ንስኻ ብምሕረትካ ዘክሮም ስሞምካ ኣብታ መውፅኤት ሓራ ዝኾነት ኢየሩሳሌም ሰማያዊት ኣብ መጽሓፈ ሕይወት ጽሓፎም ነፍሲ ባሮትካ በእንተ ብፁዕ ወቅዱስ አባ እንጦንዮስ ፓትርያርክ ደመያይርፍ እግዚእ ነፍሶ በሰላም ወይ ሲምለነ ህየንቲሁ ኖላዊረ ዋጫቢ ዲበ መንበሩ ወብፁዕ ጳጳስነ አባ መቃርዮስ እንዘያትውዙ በጸሎቶሙ ወበጽለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቑራት ክርስቲያን ዝኾኑ ህዝብኻ በረኸ ሰማያውያን ምድራውያን እምባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴ ይኸውን ክሳዕ ሞት ዝኣሳእ ስንፋስ ፈጽመልና ጐይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቑኑ መገዲ ምርሓዮም ብሰላም ብጥዕናነና ኣቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚ ኣፍረ ምድሩን ባርኽ ኣብ ገጽ ምድርኻ ዘወትር ሓጐስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስብ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነፍሶ ከበብ ብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ነብሳታ ኣግብርቲ ካይማቲ ከወልደ ስላሴ ጸጋ ዛብ ሃይለ ሚካኤል ሃብተ ስላሴ ሄለን ወለተ ችዳን ኣስካለ ማርያም ወለተ ኢየሱስ ወለተ ብርሃን ሃረገወይን ወለተ ህይወት ወለተ ክርስቶስ ወለተ ማርያም ነብሲ ኩሎም ሰማዕታት እትርዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግዖም ክኸፍሎም ብዕጣን ብቁርባን ብወይኒ ብመረም ብመብራህቲ ብመጋረጃ ብመጽሓፍቲ ንባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህራሓሎም ኣብ ቅድመ ፍሬን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም እንተጨነቐ ሰብነት ኩሉ ዓጉስ ብጽኑዕ ማእሰርቲ ተኣስሩን ኣብ ስደትና ምርኮን ዘለውን ብመሪር መግዛእቲ ተታሕዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኣብ ሰማያዊት መንግሥትኻ ዘክሮም ንዓይነ ሓጢአተኛ ባርያኸ እውን ዘክረኒ ኦ ጐይታ ህዝብኻ ኣድሕን ርስኻ እውን ባርኽ ኦ ጐይታ ህዝብኻ ኣድሕን ርስኻ እውን ባርኽ ኦ ጐይታ ህዝብኻ ኣድሕን ርስኻ እውን ባርኽ ክሳዕ ንዘለኣለም ሓልዎምን ዓብዮምን ኣረም እግዚኦ እግዚኦ ወተሰሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኣብ ቅድመ ቅዳሴኻ ምስጋናን ክብርን ዕብየትን ልዕልናን ኣሎ ወዲ ሕያው እግዚኣብሔር ኢየሱስ ክርስቶስ ንዕብየትካ መጠን የብሉን ንመንግሥትኻ እውን መወዳእታ የብሉን ንግዛኣትካ ድማ ወሰን የብሉን
ንኣምላኻውነትካ እውን ደው የብሉን መለኮትካ ካበይ ከም ዝወፅን ህልውናኻ ድማ ኣበይ ከም ዝድረትን ኣይፍለጥን እዩ። መለኮትካ ዝውሕዘሉን ባህሪኻ ዝውሰነሉን ኣይምርመርን እዩ። ቅድምናኻ ሕልና ሰብ ኣይበፅሖን እዩ። ንዳሕራውነትካ ድማ ፍጥነት መላእኽቲ ኣይረኽቦን እዩ። ንስኻ ካብ ዓይኒ ኩሉ ስውር ኢኻ፣ ኣብ እዝኒ ኩሉ ድማ ስሙዕ ኢኻ። ንስኻ ካብ ዓይኒ ኩሉ ርሑቕን ረቂቕን ኢኻ። በቶም ዝፈሩኻ ኩሎም ግና ቀረባ ኢኻ። ምስኣቶም ትነብር ፍቓዶም ከዓ ትገብረሎም ኢኻ። ኦ ጐይታ ንሓጥእ ምንስሑ ደኣ እምበር ሞቱ ሳይትድብ ኣይትፈቅድን ኢኻ። ንህፃን ካብ ሕቕቢ ሰብኣይ ኣውፂኻ ናብ ከርሲ ሰበይቲ ትኽዕዎ በረቂቕ መድሓንትኻ እትጥቕልሎ ንስኻ ኢኻ። ማይ ክነሱ ብጥበብካ ተርግኦ፣ መንፈስ ህይወት ድማ ኡፍ ትብለሉ። ብዝኾነ ኮይኑ ድማ ንሃብቲ ኾነ ንድኽነት ንጽድቂ ኾነ ንኹነኒ 40 መዓልቲ ብ40 መዓልቲ ትሸሞ ከም ብሓድሽ ከዓ ካብኡ ተውፆ ናብታ ዝኣትዋ ምድርኻ ክርኢ ኸሊ ኣዒንቶ ትገልጸሉ ጎረርኡ ኸፊትካ ድማ ተብክዮ ጦብ ኣዲኡ ምእንቲ ክፈልጥ እውን ኣእዳውን ኣጋሩን ተንቀሳቕሶ። ኦ ጐይታ እትዕብዮን እተጐብዞን ክሳዕ ዕርጋን እተብፅሖን ንስኻ ኢኻ። ኦ ጐይታ ንንፋስ ከይተረኣየ እተስምዖ ንግመ ብዘይ ድምፂ እተኺዶ ንስኻ ኢኻ። ናይ ኩሉ ምስጋና ዘይመልኦ መዝገብ ምስጋና ዘሎካ ንስኻ ኢኻ። መንበሩ ብሓዊ ዝሓፀረ ኣብ ክዳኑ ድማ ስእሊ ማያት ዝገበረ ኸማኻ መን ኣሎ? ንማይ ባሕሪ ብሕፍኑ ዝሰፍሮ ነኽራንካ ብሚዛን ዝመዝነኸ ከማኻ መን ኣሎ? ኣዳራሹ ብማይ ዝግድግድ ዙርኡ ብሓዊ ዝሰርሐ ኸማኻ መን ኣሎ? ብጥበብካ ድማ ነቲ ኣብ ላዕሊ ዘሎ ግድግዳ ማይ ናብቲ ናይ ዙርያኻ ዘሎ ግድግዳ ሓዊ ናብ ታሕቲ ኣውረ ኣይወርድን እዩ። ኣብቲ ታሕቲ ዘሎ ግድግዳ ሓዊኻ ናብቲ ዘለኻዮ ግድግዳ ማይ ኣይድይብን እዩ። ነዚ ነገር እዚ እፁብን ዘደንቕን መስደምምን እዩ። ኣየ ነየናይ ሓሲብካ ኸደንቕ እየ። ምስ ኣቦኻ ብኣርምሞን ብቅድስናን ምንባርካ ድዩ ወይስ ከም ህፃን ኣብ ሕቕፊ ኣዴኻ ምዃንካ ነየና እዩ ክሓስብን ከደንቕን እየ። ኣብ ሱራፊኤል ከም ማዕበል ባሕሪ ዝውፍየልካ ምስጋና ድዩ ወይስ ኣብ ዮርዳኖስ ብትሕትና ምቋምካ እዩ? ኦ ጐይታ ኣብ ላዕሊ ኸለኻ ኣብ ምድሪ ሓደ ትኸውን፣ ኣብ ታሕቲ ኸለኻ ድማ ኣብ ላዕሊ 3 ትኸውን። ንሕናስ ብእንኽእሎ መጠን ተዛረብና ክሳዕ ሰማይ ከዓ ኣብፃሕና። ኣብኡ ንሕልናና ክሳገር ዘየፍቅደሉ ባሕሪ ሓዊ ስለ ዘሎ ግና ክንሓልፍ ኣይንኽእልን ኢና። ንስኻ ባዕልኻ ህላዊኻ ትፈልጥ፣ ንስኻ ባዕልኻ ድማ መለኮትካ ትምርምር። ተዘከረ እግዚኦ በውስተ መንግሥትከ ተዘከረ ውስተ መንግሥትከ በከመ ተዘከርኩ ለፈያታዊ ዘያማን እንተሎከ ዲበ ዕፀ መስቀል ቅዱስ። እዚ ናትካ ስጋ ዝኾነ ሕብስቲ እዚ ነቕርበልካ ኣሎና። እዚ ናትካ ደም ዝኾነ ጽዋ እዚ ኸ ምእንቲ ሓጢኣትናን ኣበሳናን ምእንቲ በደል ህዝብኻ ንዕርገልካ ኣሎና። ካብ ደቀ መዛሙርትኻ ንምስጢር ዕብየት መለኮትካ ዝሓባእኻዮ የልቦ አንስ እደዊድሙ ቀሳውስት
ኣብ ቅድሚኦም ሕብስቲ ኣልዒልካ ሒዝካ ናምን ከመስቶ ውእቱ በአማን ናምን ኣመስጊንካ እምባረኽካ ቆረስካ እዚ ሕብስቲ እዚ ካብኦ ፍልልይ ዘይብሉ ስጋ እዩ ውሰዱ ብልዑ እናበልካ ድማ ሃብካዮ አሜን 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 ነአምን ወነተአመን ንሴብሐከ ከመዝንቶ ውእቱ በአማን ናምን ከምኡ ኸዓ ማይ ምስ ወይኒ ሓዊስካ ኣመስጊንካ ባሪኽካን ቀዲስካን ካብኡ ፍልልይ ዘይብሉ እዚ ጽዋ እዚ ደመ እዩ ውሰዱ ስተዩ እናበልካ ሃብካዮ አሜን አሜን ናምን ወነታምን ንሴብሐከ አምላክነ ዝንቶ ውእቱ በአማን ናምን ነዚ ሕብስቲ እዚ ክትበልዕዎ ከለኹምን ነዚ ጽዋ እዚ ክትሰትይዎ ከለኹምን ሙማተይን ምትንሰይን ንገሩ ዳግም ምጽኣተይ ተስፋ እናገበርኩም ናብ ሰማያት ምዕራገይ እመኑ ንስየኑ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ ንሴብሐከ ወነታመነከ ንስእለከ ወናስተበቅዐከ እግዚእነ ወአምላክነ ምስጢር ዕብየት መለኮትካ ካብ ደቀ መዛሙርትኻ ከም ዘይሓባእኻ ንሳቶምካ ካባና ዝሓብዎ የልቦን ንስርዓት ቤተ ክርስቲያንካ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ሸይሞምልና እዮም ንኹሎም እቶም ንሕግና ዝቃረንዎ ዝኽሮም ንኹሎም እቶም ምስታ ናይ ሃዋርያት ጉባኤ ዝኾነት ቅድስቲ ቤተ ክርስቲያን ዘይሓብሩ ንኹሎም እቶም ቅዱስምካ ዝጸሉ አሜን አሜን እግዚኦ ማረነ እግዚኦ ማገነ እግዚኦ ተሳሃለነ ንመጓሴኻ ዘይንሕፍዋ መንጠልትን ከልከልትን ስለ ዝበዝሑ ብምሕረትካ ጓስየና በድውሉ ልብና ሰብቅዮ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸንዕ በከመ አሎ ህልወ ወይሄሉ ለትውልደ ለዓለመ ዓለም ንዑቡ ቀዲስካ ንኹሎም ሓደ ጌርካ ሃቦም ኦ ወልድ
كم زحمة مسب عاولك إلما سلما سبقتاني أملاخي أملاخي سلمنتي حدكاني بلا بعفهم كلها أبا أبوي نظم سقاي زبلعون دم يزتيون محار يغرب للهم بل بتنات كاز خوني منفس قدوس حادخ نكون هابنا هابنا يبرم هذا زياك نعملاخ معرات نلمنو لنا نبعلو خاين كنسو نعو نقلقل لنا نبعل مسوات خنسو نعو نسوى لنا مغرصي خنسو نعو نقرب لنا مغرب خنسو نعو نقرب لنا بعلو تبقيع كاب سمايات يمصا بو خنحقوس بعنا نرأيو بداونا ونطبحيو سقو مزحبس زي حدا يخون دموخا أبز صوازي يفسس كابانا نحدا كوانا زحبس زي خبلع خلو بزيدة من منفس سقا بينو خمز بلع يمسلو كابانا نحدا كوا نزت صواز خسط خلو بزي منفس سقان منفس دم بينو كم ستا يمسلو እግዚአብሔር አምላክና መለኮቱ ምስትስቢቱ
حدا خم زخنا كم سجان دم منفس حدا يو ويكون فقدك بسماء كما هو بمدر سيساينا زللتنا حبنا يوم أبستانا وجيجاينا كمنني ندق لزعبسنا يدابعنا إزيو الزمن زود على ديننا ሰራዊተ መላእክት መድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ويجادلوا لمداني عالم سقاه ودمه لمداني عالم نبصاጭን ነገቱ ለመድኃኔ ዓለም በአሚን አሁ ለክርስቶስ ነገኒ መኳንንት ለትቀውሙ አዝቱ ርእሰክሙ ቅድስት ዕለት ሰንበተ ክርስቲያን ከማ ብትመስገን ከም ወልድ ትነግስ ከም መንፈስ ቅዱስ ትነብር ያ ኦ ቅድስት ዕለት ሰንበት ክርስቲያን ለምንልና ናብ እግዚአብሔር አምላኽና ምንታና ማልዲ ንዘላለም ዓለም ስግዱ ለእግዚአብሔር በፍርሃት ቅድሚያ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርሳሖ ግዚኣን ቤተ ክርስቲያን ናይ ካህንፃየ ናይ ስእሊ ኣብ ደገታት ከጥፍእዋን ከናውፅዋና ይኽእሉን እዮም መፍትሒ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ብሰማይ ተኣስረ ክኾን እዩ ኣብ ምድሪ ዝፈታሕካዮ ድማ ብሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰቡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻውን ብፍልጠትን ብዘይፍልጠትን ተበደሉ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕኻ ሃልዎምን እንተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባሪኻ ፍትሓን ብኣብ ስሉስ ቅዱስ ኣብ ወልዶ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻውን ተፈትሑ ይኹኑ ኦ መሓሪ በዓል ብዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰቡትና ንስምባረትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ልዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና
بعل بزم محرات معت كازر حق محرات كازر بزح صادق نعين باريخ حاتيات إسرائيل لي نقول لهم سقطنا نسمبارت كاخا بدلن كمر جمنا دحنام وقويتا بإن زاربون بإن سرحون بإن حاسبون كلنا عاخا أنت بدلنا كحدا قلنا سريلنا نحسيلنا يقرب لنا إجابير أملاقنا نسغال وهم بكرسة بخم قويتا تفتحنا الناس أزوج أنا نكبرنا نقول لحزب خام فتح يوم حاتياتنا نزغون كون أين أقل قالي خام فتحنا قويتا آيرف نفس أبونا أنطونيوس أقويتان بتصب أباسنا أبا مكاري ذكرهم أملاخنا نمزع عمتات النوح زمنات بصدق بسلام حلوا لنا أقويتان نقول لهم راح تنسب سلطان بصدق بسلام حلوا أقويتان لك أنا ببسات يبيسكبسات قساوسن نديا قنات أنا قنسسن أن ببتن مزمران عندنا قلن منكوسات ردا أنت أوارن نزاي بالله زغتامات سبوتنا نسن أرجوتنا صاناتنا بزا قدس بيت كريستيان كا قيمة من زلوا حزب خان كلهم ذكر بأمنة كريستوس أصنع يوم أقويتا بغنا حيمانة صني عم زمتو بطاتنا نديتاتنا نحواتنا نحاتنا نذكرهم نبسامون مس أبراهام نساق ني أيقوبنا نبر أقويتا نبساتها قرتكو أيماتك ولد سلاسي سقاز أب هاي لميكائيل أب سلاسي هيلن ولد تشدان أسكال مريم ولد يسوع ولد برهان هرجوين ولد هوت ولد كريستوس ولد مريم نفس كلهم سماتات إرترام مس أبراهام يساق ني أيقوبنا نبرنا أنا ونكاب كل بدل مرجع من كاب قعدة كاب حاسي قام محل موجازنا دحنا بقعدة برخصات مسكات اللي وط هيمانة من مس آرماويان كم مس انبارا دحنا نعقويتا طبابن حايلن لبن مسو علن أي مران حبنا كل ساعة كاب زفاتاتنا كل قبر سيطان كاب حجق ساعة نزل عالم فتمنا كمن نرح قبرنا أوجويتا فقار كان دلت كان كل ساعة كم بسم حبنا سمناوين مس كلهم قدسان سمايتاتنا مقصة سمايات أم صحفي وصحفلنا بقويتنا إياس كرساس مسؤول منفذ قدس مسجانا سلطان بوز الله كله من كل ساعة نزل عالم عالم جزنا بهزلي بزتلوت كلام بزقودله جزيه بزحلفه سقع بزودق دم بزنطبه بعين محرت كانت صرني صر مثل كلكم
መሃረነ ክርስቶስ እግዚኦ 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 እግዚአብሔር አምላኽና ብንስሓን ዘለዉ ህዝብኻ ተመልከት ከመጠን ዕቤት ለዋትካ ይቕረበሎም ካብ ኩሉ ኪካ ሰውሮምን ሓልዎምን ዝቐደማ በሳም ሰላም ቀሬልካ ነብሶም በጃ ኩኖም ናብ ቅዱስ ቤተ ክርስቲያን ካፀምብሮም ብሓደ ወድኻ ብጎይታና ኢየሱስ ክርስቶስ መጎሶም ሕረትን ምስ መንፈስ ምስጋናን ጽናዕት ዘለካ ሎም ኩሉ ሰዓን ዘለዓለም ዓለም አሜን። ስኡ ለጸሎት ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብ ንዝቕበሉን ህይወትን ንመድሓኒትን ንስርየት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ ኣሚኖም ካብ ንዝቕበሉን ህይወትን ንመድሓኒትን ንስርየት ሓጢኣትን ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ። ኣሜን ኣሜን ኣሜን። ክሳዕ ድሕረይቲ እንስፋት እዚ ናይ ጎይታናን ኣምላኽና መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ግዝነ ማርያም ዝወሰዶ ምስ መለኮት ሓደ ዝገበሮ እዩ። ስጉኡን ደሙን ከም ዝኾነ እመን
بزي متحواسن من بدبلاغن بزي مفلاين من لواطن بزمن بينتنا وبيلاطس وسناي مسكرنا سماي زخنا من تانا من تيوت كلنا حليب وزهاب ايوم آمين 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 ملكوت خابت سبيت قط عن سعد وكم كتبت عيني كم زي تفلي أمن كابو بمنة تقبلوا نهوة مدحنية حدقة حاتيات خول من تانا حليف وهابو آمين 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 إذن أقويتنا ملخنا مدحينا أن يذكر سوسقان دومن كم زخونا نعو مسقانا كبرا سجدا سقبوي مسلوا سمايا وابو مسحماوي من فذكر سن لهم كل سعن نزل عالم عالم آمين آمين እግዚአብሔር አምላኸይ በህዝብ ለካ መስዋዕት ሥጋ ወድኻ ንሓደ ወድኻ ምንታይ መይት እሞ ብዙ ሁሉ ኃጢአትያን አሕቴል ኣብ ቀራንዮ ዝፈሰሰን ቅደም ወድኻ ታይታይ ይዘርዓሉ ዝዛረብ ኃጢአት ተስተስሪኹን ምንቲ ደሙ ተቐበለለይ ከመይ ፍቁር ወድኻ ምንቲ ኸስምረካ ናትን ሽንካርን ተቐቢሉ እዩ ምስ ደሓንኩ እውን ሰይጣን ኣብ ውሽጢ ልቢ ኣትዩ ብመንትጉ ወጊእኒ እዩ እሞ ጎይታ ንሱ ስነኸሳሲ ስለዝኾነ ምሕረትካ ሃበኒ ብምኽንያት ሓጢአት ክትልኒ ካብ ህይወተይ ካባኻ ክፈሊ ዓይን ምስሓት ካብ ዘይሰግድ ጓር ዝደፈር ሰይጣን ኣድሕነኒ ጎይታ ንስኻ ንጉሰይን ኣምላኸይን መድሓኒን ኢኻ ዓይኒ ባርያኻ ነፍሰይን ስጋይን ናጸለ ጎይታ ኢየሱስ ክርስቶስ ብሓጢአት ኣብ ተተስአ ሰብነተይ ክትዓድዝር ግባኣኒ ኮንኩን ኣነ ቆጢዕካ እየ እሞ ኣብ ቅድሚኻ ክፉእ ስራሕ ሰሪሐ እሞ ብኣርኣኻ ብኣምሳልካን ዝፈጠርካዮ ስጋዬን ነፍሰይን ትእዛዝካ ብምፍራስ ኣርሲሐየ ገለ ሰናይ ግብሪ የብለይን እንተኾነ ዓይንታርካ ትምድሓነይ ስለዝኾንካ ንኽቡር መስቀልካ ወይ ስለዝኾነ ሞትካ ናብ ሳልሰይቲ መዓልቲ ምትንሳኻን ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንጽሓኒ ልምነካን መጸናካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድና ይኹነኒ ንሓረት ንዳ ይቕረብለለይ ኦ ህይወት ዓለም ብውስሬት ሓጢአተይ ድሕረት ነፍሰይን ሃበኒ ብኽልተ ወገን ድንግል ዝኾነት ወላዲትካ ብናይ ዮሃንስ መጥምቕ ልማኑ ጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ዘለዓለም ዓለም በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘቴዎድሮስ ምዕራፍ 92 ካብ ፍቅዲ 1 ናይ አንጾኪያ ሊቀ ጳጳሳት ቅዱስ ቴዎድሮስ ናብ ናይ እስክንድርያ ሊቀ ጳጳሳት ቅዱስ አባ ሚካኤል ኣብ ዝጸሓፈ መልእኽቱ ከም ዝበለ ሎሚ ብሓቂ ብንፈልጦ ብአብን ብወልድን ብመንፈስ ቅዱስን ብቃልን ብልብን ንኣምን ሓደ መለኮት ሓደ ምልክት ምልክና ሓንቲ ሓይሊ ሓንቲ ግዝኣት ሓደ ግብሪ እዩ። ንሳቶም ሰለስተ ኣካላት ቅዱሳት ሰለስተ ስማት ብሓደ ፍቃድ ዝሰግዱሎም ብሓደ መለኮት ሓደ ሓይልን ምግባርን ምዃኑ ንኣምን ካብቶም ነፍስ ወከፍ በአካል ንበይኑ እንተ ፈለጥናዮ እውን ንሱስ ኣብ ጎይታ ዝነበረ ዝነብርን ሓደ ኣምላኽ ምዃኑ ንፈልጥ ኢና። ሰባት ብኽደት ካልእ ህላዌ ከም ዝመሃሩ ኣእምሮ ብምስኣን ወይ ብምዝራብ ኣይንምህርን ኢና። ብግብሪ ብመለኮት ብህላዌ ዳኣ ሓደ ንብል እምበር ከም እብነት ኣይሁድን ሰላቢዎስን ሓደ ኣካል ኣይንብልን ኢና። ነቲ ሓቂ ብምርዳእ ግና ካብ ክሕደት ኣይሁድን ሰባልዮን ሓደ ገጽ እናበለ ካብ ዝኣምኖ እምነትን ንርሓቕ። ንሱ ሰለስቲኦም ሓደ ኣካል ከም ዝኾኑ ካብኣቶም ነፍሲ ወከፍ ብኣካል ፍሉይ ከም ዘይኮነ
ብኣፍን ብልብን እዩ ዝኣምን። ንሕና ግና ሰለስተ ህላዌ ኣካላት ከም ዘለዎም ብኦም ንኣምን። ብመለኮት ብህላዌ ሰለስተ ኣይኮኑን። እንታይ ደኣ ብቅዱሳን ኣካላት ጥራይ ሰለስተ እዮም። ካብ ናይ መምለኽቲ ጣዖት ብብዙሓት ኣማልኽቲ ምባል ድማ ብርሑቕ ንፍለይ ኢና። ካብኣቶም እቲ ክፋእ ሽም ኣርዮስ ዝኣመነውን ንፍለይ ኢና። ዳግም እቶም ቅዱሳት ኣካላት በብናቶም ጸኒዖም ከም ዝነብሩ ንኣምን። ከመይ ኣካል ኣብ ወላዲ ኣካል ወልዲ ከዓ ተወላዲ ኣካል መንፈስ ቅዱስ ሰራጺ እዩ። ናይ ኣካላት ምፍልላይ ግና ህላዌ ኣይክፍለን እዩ። እንታይ ደኣ ንሳቶም ብኣካላት ይከፈሉ ብእኡ ከዓ ይፈለጡ። ከመይ ንኣብ ወልድ ኣለዎ ንሱ ግና ኣይተወለደን ኣይሰረፀን። ወልዲ ከዓ ተወለደ መንፈስ ቅዱስ እውን ሰረፀ። ዳግም ብትምህርቲ አውናምዮስ ሓደ ከይንኸውን እቲ ሓማሚ ስጋ ንኣካል መለኮት ካልኣይ ከም ዝኾነ ምእማን ካብ ሃይማኖትና ፈጺምና ነርሕቕ። ከመይ ንሱ ብመለኮትን ሰብነትን ከዓ መለኮት እዩ ዝሰምዮ። ናይ ህላዌ ኣምላኽነት ካብ ካልእ ንዘይተሸመ ንኣብ ሂብና ንዛረብ። መሰረት ይበሃል ብመሰረት ከዓ ይፍለጥ። ንሱ እውን ከም ጥንታውነቱ መሰረት እዩ። ከም ብርሃን ምንጪ እዩ። ውሉድ ኣይኮነን። ነቲ ዝተወለደ ወልዲ ከዓ ካብ ካልእ ዘይተሸመ ናይ ህላዌ ኣምላኽነት ሂቡና ንዛረብ። እንታይ ደኣ ልዕሊ ኩሉ መሰረት እዩ። ነቲ ካብ ኣብ ዝወፀ መንፈስ ቅዱስ እውን ከምኡ ካብ ካልእ ዘይተሸመ ናይ ባህሪ ኣምላኽነት ሂብና ንዛረብ። ስላሴ ፍጹማት ዝኾኑ ፍጹም ሰለስተ ምዃኖም ብርግጽ ንኣምን። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን። ይወርድ መንፈስ ቅዱስ በላይ ለህብስቱ ወወይኑ ሰበይ ብርካን ጸጋ መንፈስ ቅዱስ ኃይል ዛቲ ቅድስት ክርስቲያን ይወልዶ ከመ ቅጽበት አባላተ ክርስቶስ ይኩኑ ኃይለ ስልጣኑ እጹብ ወመንገር ጊኑ አምላክሙ ጻድቃን ወሰማዕት ላረክሙ ዛቴለ ወያነ ዓለም አብዙ ግሳሉ ቅድመ ፈጣሪ በኩሉ ሰዓትን በለነሳት ያነ ይንዛይነሞ አምላክሙ ጻድቃን ዛቴለት ኩልክሙ ድባነ ሰባስ ዛነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም በማኅፀነ ክርስቶስ በሥጋው ወደሙ ኩነኔከ አባል ሀገር ጽድቅከኒ ለወልደ ሀገር አግርጸራ ታይተ እገሪሃ እቀብልግዛ ሃይማኖታ ለቅድስት ቤተ ክርስቲያን እግዚኦ መሐረነ እግዚኦ ጸልዩ በእንቲአነ
وبنت كلهم الفرسيان إلي بيلون تذكرهم بسلام وبفكر يسوع كريستوس سبوا وزمروا ቅዱስ ስሉስ ዘኢይትነገር ሀበኒ ከመ እንሣእለ ለሕይወት ዘእንተ ሥጋ ወደም ሀበኒ መርምር የዘያስተምረከ ከመ አስተሪ በስብሐቲከ ወየውለከ ዘገብር ለዚአከ ፈቃደ በተአምኖ እፄዋከ ወንግሥትከ ይትቀደስ ስምከ በላዕሌነ እስመ ኃያል አንተ እኩት ወስቡሕ ለከ ስብሐት ለዓለመ ዓለም ኃያል እኩት ወስቡሕ ወለከ ስብሐት ለዓለመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ስብሐት ለዓለመ ዓለም ኃያል እኩት ወስቡሕ ስብሐት ለዓለመ ኃያል እኩት ወስቡሕ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ቅዱስ ቅዱስ ስሉስ ዘኢይትነገር ሀበኒ ከመ እንሣእለ ለሕይወት ዘእንተ ሥጋ ወደም ዘእንበለኩነኔ ሀበኒ ገምር ዘያስተምረከ ከመ አስተሪ በስብሐቲከ ወየውለከ ዘገብር
በዚአከ ፈቃደ በተአምኖ እፄዋጋ ወእፄው መንግሥተከ ይትቀደስ እግዚኦ ስምከ እስመ ኃያል አንተ ይኩን እስመ ኃያል አንተ ወለከ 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 እስመ ኃያል አንተ Ismaya
ولا
ولك هذا المايا لأنت ولك كما أنزلي أزواجك ويا ولك زكاة زياك بقد فتعمل إتيواتا وإتيوسمك يكادز يوسمك لعينا اسمع يا ولك
اسمها لأنت ولك اسمها ولك
سبو بصنايلو سبو بكيلو سبو بكم بزابيو سبو بقال قرن سبو بمزمور مسلكو سبو بكبر بتفسي سبو بابدارو بنزيرا سبو بصناصر زسناي قالو سبو بصناصر بيبابيه كل نفسي سبو لእግዚአብሔር ስብሐት ወወልድ መንፈስ ቅዱስ ለዓለመ ዓለም አሜን። አድወቶ ለእግዚአብሔር ቅድሳቶ ነስያነ ከመለ ሕይወተ ነፍስ ይኩነነ ፈውሰ ዘተመጦ ንስእል ወንትማፀን እንዘ ንሴብሖ ለእግዚአብሔር አምላክነ ونقصين أملاخين لعلب لك اللخون زلالم على አቡነ ዘበሰማያት ኢታበነ እግዚኦ ውስተ መንሱት እምስራሁ ቅዱስ ወእምደሙ ክቡር ለክርስቶስ كل معلت بارخك كان اسم كاون مسكان أقرب لخون زلالم على አቡነ ዘበሰማያት ኢታበነ እግዚኦ ውስተ መንሱት ወናእኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድሰ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱስ ስሙ የመስግን ዘላለም ዓለም ዘበሰማያት ኢታበነ እግዚኦ ውስተ መንሱት ከምቲ ዳዊት ኣብ መዝሙር ዝበሎ ኦ ጎይታ ኣብ ጽላልካ ዝሓድር መን እዩ ኣብ ከረን መቕደስካ ዘጽልልከ መን እዩ መንፈስ ቅዱስ ድማ ከምዚ ኢሉ መለሰ ብንጽህና ዝመላለስ ጽድቂ ዝገብር ብልቡ ሓቂ ዝዛረብ ብልሳኑ ዘየታለለ ኣብ ልዕሊ ብጻዩ እኩይ ዘይገበረ ነዝማዱ ዘይጸረፈ ንኽፉእ ነገር ዝነዓቐ ንፈራህቲ እግዚኣብሔር ዘኽብሮም ንብጻዩ ምሒሉ ዘይጠልም ገንዘብ ሓረጣ ዘየለቅሕ ብሓረጣ ዘየለቅሐ ኣብ ልዕሊ ንጹህ መማለዲ ዘይተቐበለ ከምዚ ዝገብር ንዘለኣለም ኣይናወፅን እዩ ደጊሙ ከዓ ኣብ ከረን እግዚኣብሔር መን ይድይብ ኣብ ቤት መቕደሱ መን ይቐውም በለ መንፈስ ቅዱስ ከዓ ልቡ ንጹህ ኣእዳው ንጹህ ዝኾነ ኣብ ሰብ ከንቱነት ነገር ዘየምለኸ ኣብ ብጻዩ ሓሶት ዘይመሓለ ንሱ በረኸት እግዚኣብሔር ይቕበል ኣብታ ፈጣሪኣን ሰራሒኣን እግዚኣብሔር ኣምላኽና ዝኾነ ሃገር ከዓ ይኣቱ ኢሉ መለሰሉ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቓድካ ከምቲ ኣብ ሰማይ ከምኡ ድማ عائلة جيراننا لهم حبرنا عن ذلنا من لهم حدنا
وعنا بسنا حلقلنا كبروك በረከትና ኃይል ክብርን ዘላለም ናትካይኑ ለዓለም ወላዲተ ወግዝእቴ ማርያም ናይ ቅዱስ ገብርኤል ሰላም ሰላምታ ሰላም ድንግል ስጋሆን ድንግል አደ እግዚአብሔር ጎይታ ሰራዊት ሰላም ለኪ ያለኮን ንስሒ ካብ እንስቲ ብርትኢ ፍረክሱም ብሩክ እዩ ኦ ምልዕተ ጸጋ እግዚአብሔር ምሳይ ኦ ፍስሒ ደስ ይበልኪ ኃጢአትና ካሕድገልና እናፈቅሩ ንዑ ነዕብያ ንዑ ንወድሳ ንዑ ነኽብራ ንዑ ነብዕላ ንሳ ናይ በዓላት በኹሪ ቅድስቲ ሰንበተ ክርስቲያን እያ ከምቲ ትማሊ ብምእታዋ ዝተሓጐስና ምውፃኣ ድማ ከምኡ ብሓጐስ ምስጋና ብምፍራህ እናተጋባኣና ነፋንዋ ዕረፍትና ግና ከም ዝሓመመ ሰብ ብምድቃስ ኣይኮነን እንታይ ደኣ ነዛ ዓለት እዚኣ ፍቑራት ክንከውን ለይትን መዓልትን ብምትጋህ እዩ ደጊምና ኸ ነቶም ከም እንስሳ ዝኾናን ካባታቶም ዝኸፋእናን ናብ እግዚኣብሔር ኣምላኽና ለምንልና ምእንታና ማልድ ንበል ኦ ቅድስቲ ብኣኺ ምእንቲ ክንሕጐስ በብሰሙኑ ናባና ንዒ ንዘለኣለም ወለዓለመ ቅዱስ እግዚአብሔር ኣምላኽና ዝበላዕናዮ ስጋኻን ሰተናዮ ደምካን ከም ቃልካ ምሳኻ ዘንብር ግበረልና እቶም ዘይቀረብና ድማ ብዘይክኡ ህይወት የለን ኢልካና ኢኻ እሞ ኣብ ከረን ቅድስናኻ ክንነብር ኣብቲ ቅዱስ ቦታኻ ክንነብር ከምቲ ዝበልካና ብንጽህና ኮይንና ክንመላለስ ድማ ባዕልኻ ደግፈና ስጋኻ ብምብላዕ ደምካ ብምስታይ ምሳኻ ከምንነብር ነጊርካና ኢኻ እሞ በዚ ክንመላለስ ደግፈና ዝሓመሙ ፈውሰልና ዝደኸሙ በርታዓልና ፈሒሎም ዘለዉ ኣክበልና ኦ ጎይታ ንሽማግለታትና ሓይልን ጽንዓትን ጥዕናን ንመንእሰያትና ምስተውዓልን ጥበብን ንህፃናትና ዕብየት ዓድለልና ነቶም ዝዓረፉ ኣቦታትና ነዴታትና ንሓዋትና ንሓትናን ነብሲ ባሮትካ ኩሎም ገነት መንግስተ ሰማይ ዓርፈልና ንዝሓዘኑ መፀናዕ መንፈስካ ስደደልና በኃይለ ሚካኤል ሀብተ ስላሴ ሄለን ወለተ ኪዳን አስካለ ማርያም ወለተ ኢየሱስ ወለተ ብርሃን ሃረገወይን ወለተ ህይወት ወለተ ክርስቶስ ወለተ ማርያም ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዝሓዘኑ መፀናዕዕ መንፈስካ ስደደልና ተኣስሩ ፍትሓልና ጠምዮም ፀሚኦም ዘለዉ ኢድካ ኢድ በረኸት ዘርግሓሎም ፈሒሎም ዘለዉ ኣክበልና ኦ ጎይታ ሃገርናን ህዝብናን ኩናትን ህውከትን ያኽለኩም ኢልካ ሰላምካ ኸተውጀልና በሰዓት ዙ ንልምነካ ኣለና ልቢ ስጋውያንን መንፈሳውያንን መራሕትና ተንክፍ እሞ ኦ ጎይታ ንስኻ ክትጓስየና ብሓሳብካን ብምኽርኻን ብጥበብካን ብምስተውዓልካን ክኸዱ ልቦም ከተቐንዕ ንልምነካ ኣለና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና ስምካ ይቀድስ መንግስትኻ ትምጻእ ዋድካ ከምቲ ኣብ ሰማይ ከምኡ ድማ ምድሪ ንዕለት እንኬራና ሎም ሃበና ንሕና ዝበደሉና በደሎም ከም ዝሓደግናሉ በደልና ናበሳና ሕደገልና ካብ ክፋ ድሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ንስ ብረኽቲ ኢኺ ፍረ ማሕፀንኩም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢኣትና ንኽሓድገልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለመነልና ኣሜን በስመ አብ ወወልድ ወመንፈስ ቅዱስ በመንፈስ ቅዱስ ምስጋና ይኹኖ መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ዙርያ መቕደስካ ርከባሎና ንርከባሎና ልደት ቤተልሔም ጥምቀት ዮርዳኖስ
ሃይማኖት ተዋህዶ ድህነት ሥጋ ነፍስ ድህነት ሥጋ ነፍስ እጃ ኩሉ ዓለም መስዋዕት ድሕነትና ክርስቶስ ቃል አምላክ ሕጌ ፋሲካና ሕጌ ፋሲካ ጐይታ ጐይቶ ትልዑል ክርስቶስ ፈጣሪ ምስጋና ይብቃ በሰማይ በምድር በሰማይ በምድር እምነትና ንምህፅና ባዕልኻ ረዳና መንፈስካ ብምምላእ ባርኽ ጉባኤና ባርኽ ጉባኤና ወሃብየ ሕይወት ጸጋ ዘእም ጸጋ ጸጋ ዘእም ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ኤሞኔ ዩጓሳ አዝዩ ዘሃሌለ ኤሞኔ ዩጓሳ አዝዩ ዘሃሌለ ካማሰርተይ ፈቲሑ ዕዳይ ከፊሉለይ ካማሰርተይ ፈቲሑ ዕዳይ ከፊሉለይ ስሒተ ምስ ወደቕኩ ባይታ ኣብ ክንዳይ ሓሊፉ ተበጃዊ ጐይታ መዝረኺበየ ነፍሰይ ዘዕርፈሉ በጐይታ ተዳልዩ በደሎ ዘይብሉ ብኩነዘነዩ በደሎ ዘይብሉ እሙነዩ ጓሳ ኣዝዩ ዘሓልየለይ እሙነዩ ጓሳ ኣዝዩ ዘሓልየለይ ካማሰርተይ ፈቲሑ ዕዳይ ከፊሉለይ ካማሰርተይ ፈቲሑ ዕዳይ ከፊሉለይ ንልቢ ዕረፍቲ ቅሳነት ተምሮ ሕያዋይ ጓሳዩ ዘመክሮ መሳገሪ ድንግል ብኢዱ ጸይሩኒ ካብ ዝወስድ ውሕሽ ሒዙ ሳግረኒ ዝወስድ ውሕሽ ሒዙ ሳስግረኒ እሙነዩ ጓሳይ ኣዝዩ ዘሓልየለይ እሙነዩ ጓሳይ ኣዝዩ ዘሓልየለይ ካማሰርተይ ፈቲሑ ዕዳይ ከፊሉለይ ካማሰርተይ ፈቲሑ ዕዳይ ከፊሉለይ ሰይጣን ከውድቐኒ ብዙሕ ክደፋኒ ጐይታ ረድኤተይ ኣጆኻ ይብለኒ ክንደይ ዘገርም እዩ ናይ ኣምላኽና ፍቕሪ ነፍሰይ ባይበልኪ ብሓጎስ ዘምሪ ነፍሰይ ባይበልኪ ብሓጎስ ዘምሪ እሙነዩ ጓሳ ኣዝዩ ዘሓልየለይ እሙነዩ ጓሳ ኣዝዩ ዘሓልየለይ ካማሰርተይ ፈቲሑ ዕዳይ ከፊሉለይ ካማሰርተይ ፈቲሑ ዕዳይ ከፊሉለይ
كحاسب كشتنق عزيون كشكر أجوها يبلني هيا وإكزابير زسنانا علو منفسو هيبني نفسي أهدي وسلامي كوينني نفسي أهدي وسلامي كوينني أمون يوغاساي أزيو زحاليلي أمون يوغاساي أزيو زحاليلي كما زرتي فتحوا يداي كفيل الليل كما زرتي فتحوا يداي كفيل الليل نعايز كلني كتوية بالليل زدل يوزف بالخبوي داي سنين كلون بخلون يون نعايز مرحني ناتو بمخاني عزيوبا يبلني ناتو بمخاني عزيوبا يبلني أمون يوباساي عزيو زحاليلي أمون يوباساي عزيو زحاليلي كما سرتي فتحوا عداي كفيل الليل كما زرتي فتحوا عداي كفيل الليل كما موسيني ريا موسيني ريا هاجر قدس موسيني ريا موسيني ريا هاجر قدس إسراني تناقرا تناقرا ويوي زمرا إسراني تناقرا تناقرا داوي زمرا موسيني ريا موسيني ريا هاجر قدس موسيني ريا موسيني ريا هاجر قدس إسراني تناقرا تناقرا داوي زمرا إسراني تناقرا تناقرا داوي زمرا موسيني ريا موسيني ريا هاجر قدس موسيني ريا موسيني ريا هاجر قدس إسراني تناقرا تناقرا داوي زمرا إسراني تناقرا تناقرا داوي زمرا بصوم وبصلوت ورسو تسفى وت بصوم وبصلوت ورسو تسفى وت ጻድቃን ጻድቃን ወደ ብርሃን ጻድቃን ጻድቃን ወደ ብርሃን ጻድቃን ጻድቃን ወደ ብርሃን ጻድቃን ጻድቃን ወደ ብርሃን በጾም ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃን ጻድቃን ወደ ብርሃን ጻድቃን ጻድቃን ወደ ብርሃን ጻድቃን ጻድቃን
ውሉደ ብርሃን ጻድቃን ጻድቃን ውሉደ ብርሃን በጾም ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ናባምና የማርኩባ ዓዳዊ የልእና መኻ ካምቐና ተይዘንሲእ ቅድሚኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ የንግሰካ ነፍስ ናብ ኣምላኽ የማርኩባ ዓይዳወ የልእና በኻ እቐማተይ ተንሲእ ቅድሚኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ የንግሰካ ነፍሰይ ናብ ኣምላኽ የማርኩባ ዓይዳወ የልእና በኻ እቐማተይ ተንሲእ ቅድሚኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ የንግሰካ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ሓዲርኩም? እግዚአብሔር ይመስገን። ድሓን እንዳሓዲርኩም? እግዚአብሔር ይመስገን። ርኅሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንቅዱስ ኣምልኾ ንጸሎት ንምህልላ ንውዳሴ ንቅዳሴ ንንስሓ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ሙፃሓራ ይፍጠረሎም። ብሞት ስጋ ንዝተፈሊና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪራ ሓዘን ንዘለኹም ደበሳ ቅዱሳን ይደብስኩም። ንኩላህና ከዓ ዘስተውዕል ኣእምሮ ሂቡ መወዳእታና የፀብቐልና። ዘለናዮ ሰሙን ማለት ካብ 13 ሕዳር ክሳብ 19 በቲ ኣውደዋርሕ ናይ ቅድስት ቤተ ክርስቲያንና እዚ ሰሙን እዚ ቅድስት ተባሂሉ ይፅዋዕ። ኣብዚ ቅድስት ተባሂሉ ዝፅዋዕ ብዛዕባ ቅድስና እግዚኣብሔር ብዛዕባ እግዚኣብሔር ንወዲ ሰብ ከመይ ገይሩ ከም ዝቀደሶ ነቲ እግዚኣብሔር ዝሃበና ቅድስና ከመይ ገርና ከም እንዕቅቦ ነቲ እግዚኣብሔር ዝሃበና ቅድስና ዝምንዝዑ ዝተፈላለዩ ማዕበላት ከም ዘለው ከመይ ገርና ከም ነለልዮምን ንሰግሮምን ኣብ መወዳእታ ከዓ ብቅድስና ዝርከብ ፀጋ ብምሉኡ ኣብዚ ሰሙን እዚ
كاب تقدس بيت كريستيان سريعته زلا إيو كن سمعو كنسنعو كن نبرلو كن دحنلو كن بارخلو مأنتي قدس بيت كريستيان سريعته أبونا أب قداسيه زنببو كلهنا زي سمعنايو أب بروجيكترون نريو زلنا وانجيلاوي قدس يوحنس معرف حموشة كاب 10 شوعات حساب 10 شوعاتن يوم بيبو ملنا بنا نتوم زي نبرنا دحرنا زمسانا كمون أبوش شغلنا بستفعل عليه حسابات نتزنبب زي استوعلنا له كلا إجزي كم بوين ويتا يسوس أبويك ساحجي جبر أنا ونجبر على خيلو ملسلو سلزي سنبت بمسعارو تراي زي كونس نأملاخ دما أبوي بمبالون رؤسو مس أملاخ بمعرايون كقتلوا أزيوم يدليو نبروي ويتا يسوس مليسو بلوم بحق بلوكم الله ودس أبوخ قبرو زرا ينبر كابرسو حالت نجار قا كجبر أي كألوني نتنسوز قبرو قبري اتودد ما كمو زبالي قبري أبو نودو يفكر إمو نسوز قبرو زبالو كل دما يرئيو نسخاتكم من تخدقرمو كابز زعب قبرون كرئيو أبو نموتان كم زتنسوم هيوانون كم زقبروم ودد ما خمو نتوم زدليوم هيوان يقبرومي كل سب كم تنبوا زخبرو غيرو نود من انت خبرو فرد زبلا نود هابومبر أبو نحدقوا أي فردني اتنود زي خبرو نتزلا أخو أبون أي خبروني اتنقالي زي سامعون بتزلا أخن نزا أمنن نايزلا ألم هيوت اللاتو نسو كاموت ناب هيوت تساقرنبر ناب فرد خمزي بسح بحقي بلوكم على خوي بتوم موتات دمس ود أملاخ سمعوا لا ساعات مسألة السخاء حجي يا توم سمع ودما هيوان كوني أميلو بحقي بلوكم الله نوبو برؤسو هيوت كم زلاتو نودون كمو برؤسو كتهلوا هيوت هابو ودسب يمو كفرد سلطان هابو بود زأمن نايزل علم هيوت اللاتو بلغيتا ادك مزامرتي لومي أبزاق زابير زهابنا قرب دقائق بحبرة النريو قطري 24 اتنقالي سمعون بتزل أخن نزأمنن نايزل علم هيوت اللاتو نسو كاموت ناب هيوت تساقرنبر نافرد خمزي بسح بحقي إبلكم الله أزي كابتي ناي تسفا وانجيل قال وانجيل قاليو تمرتي قاليو مقنحتي قاليو فردي قاليو سقا قاليو خمس حجين سمع زلنا تسفا ويتانان مدحينا نيس كريستوس نقالي زي سمعون باتزل أخن نزا أمنن نايزل ألم هيوت اللاتو نسو كاب موت ناب هيوت الساقرنبر ناب فردي أي بسهني نمن يقوم إلو معس يقوم إلو كاب تقصى حدا ندحر جميرنا تتاريخ كلها ناخا من نفلتو ويتانان مدانينا نيس كريستوس حدا نقر غير إذا حدا نقر كا تأمراتاوي أملاخاو تأمرات غيرو أملاخاو تأمرات مالت كا 38 عمد تدنيس زنبرة عراتكا العلكا كيد إلو عزيزو دي ديلو خا عراتو حيزو كنكساقس جمرة سلازي أبزخونة تاتزي ويتانان مدحينا نيس كريستوس أبوي كسا حجي يقبر أنا ونقبر الله إلو ملسلو نتوم كابتي بيت صلوت سوغي قوم زوصوون كقتلوا زدلي زنبورني إز بسرات سيهيبو كبر نزخر سميخون لومي تسفاخين قرز لومي بدخامنا تسفاخين قرز ندحريت كين ملس منتي نعانا زتواهبت تسفاقي كابيت صلوتهم سوغي قوم كقتلوا نادلي خلو
بحق بلكم الله نقالي زسمعون بتزل آخن زأمنن نايزل ألم هيوت الله تنسو كابموت ناب هيوت يساقاقرنبر ناب فردي أي مسني تأمرات مستقبرة إذا سلاسان شمونتن عمد تدنيسو زنبرة عللتا نسماعي أطعم كم زبهال نزخونا سب زحقوسي عللتا حقوس كتسمع كلها أب قربيت كايهون أب دا خالق سبيهون عللتا أويات أوياتي سلاسان حمشتن عمد تدنيسو زنبرة عراتو العلو بمغادو زحممهم انتاي إيو أتي مخنيات سيطان سلزفتر بسنبت كجبر زي جبا تغيرو بسنبت عرات كتصور أي جباني سلاسان شمونتن عمت يجن بعلة سنبت دوية تسكيموي زابير زستوعل أمرها بنا ترى سبات هيكونون نتحق زنببون زنبرلون زمهرلون سبات يوم مفلاتن منبابن ممهارن منبارنجن ببينهم أرستاتيوم زابير زستوعل أمرها بنا سلازي يقويتانان مدحنان إس كريستوس سوقيقوم كابت بيت مقدس مسوزوه سلمنتاي عراتكا تسكم مسبلوه اتزحوه النيو عراتكا تسكيم كاخيد ديلني عين تلبونا اندز بره نيروغن سلاسان شمونتن عمد تدونيسو زنبره موت قدقواد زبيز نبره تنسيو خنقاساقس مرأيو تراي زتنسى يتسايو زلعال يلعلو بجكا علالتان مسغانان كالئ كهلو اي متقبؤني ات مخنيات زخونا اللغن قويتانان مدحنان إس كريستوس أبوي يقبر أناون كل شع قبر إذا سراح زي سراح نايس سماياوي أبوي إذا سراح زي ترى سبز سرحه أيكونن إلو كرد و أيكالون أسعيبو انتا يزبلو ودي أبوه قبرو زرعيو يزقبري انتا يم قبرو نيروم كابت بيت مقدس سوقي قومو كقتلو خاء يدلي نيرومي مجمريا نفسو زقتل ديابلوسي مجمريا ديابلوس نأدامن هوانن بحاتيات كم زموتو غيرو أسعيبو نقائل نحو أبيل كم زقتل غيرو ودي نتي أبو زقبرو كقبرو زرعيو يزقبر أبوي يقبر أناون يقبر جن ولد نتا أبو زقبرو زرعيو يزقبر كلل كستوعلو أي كألون إذا تقبروا زلهم نايمن سراح يزبلهم زلوا أتزقبروا زلهم ناي سيطان سراحي أبوي يفوز أبوي يمحر أبوهم كأي قتل سلزخائهم تسقون زلهم سلزخائهم كتقتلوني تدليو زلهم إذن نخلو يمبار أتي تسفى زبلوميل نقالي زسمع بتزل آخر زأمن نايزل علم هيوت الله توي نازي هيوت زغريو سلازي نبو مع رجزاب هير غيرو نجزاب هير أبوي لو مع ننبسو مع رجزاب هير سلاز جبره بهيوت كنبر أي كبوني ويتنان مدحنان إس كريستوس أتزسر حزلو السرح بخمي كردو خمزلوهم جليسو نجيروهم كمتي كم تأبو نموتان زتنسؤم ودخاء نموتان يتنسؤمي سلازي اتنسخاتكم أبونا تبلو زلهم نتا أبو زي خبر نودو آي خبروني نودو زي خبره نبوها آي خبروني سلازي تمود أتازبولهم أم مقابر زلو كلهم دمس ود أملاخ السمعلا ساعات كتمزيا توم سنايز قبرو نام نايزل علم هيوت توم أكويز قبرو خا نام نايزل علم فردي كهدي أمي سلازي اتسمعوا زنبورو قال بأمنت مستوم سمعتو سلازي حبره ندهنت أي تقامو مني بزعبو كن الزارب زي كونه أتي نساتهم زتقاقيو جيجا كالا أي كي نقاقيو
أتي قدست تباهيلو زلو سب بعلو كقدس أي كإلنين إخزابير بعلو بدومو يقدسونا اتملختنا يلومي كوميز بالنيرو أب قولسيه معرف هذا قصر عسران كلتن عسران سلستن كابتلوميز تنبلنا كابتز سمعهم وتسفى نايت أب تحت السماء زلو نخل فطور التسب كونجيل أنا باولس زقال قاليو كي تناقناكم تسريتكم من دلديلكم بأمنة تسنعكم سي أبرن نقفسان زي بلوم قدسان غيرو قدمي يخوكمكم حج بسبب النسقو بموتو غيرو حرقكم إن كانن أبرن زي بلوم قدسات مئنتي كتكوني دقي محاوري قدس باولس يقريتها حواري قدس بيتروس أب قدامي ملأ خطب زلوم استنبلنا قصر 15 شدشن أنا قدس يومو نسخاتكم كا قدسان كن لي أنا قدس يومو نسخاتكم كا بخلو نبرتكم قدسان كن لي سلازي نتوم قال እግዚአብሔር ዝነገርኩም መራሕትኩም ዘክርዎም ከመይሎን ከም ዝነበሩ ከመይሎን ከም ዝሞትሪኢኹም ኣሰኣሰር እምነቶም ሰዓቡ ኣብ ዕብራውያን 13:7 ካብቶም ቅድስና ከም ዝከኣል ቅድስና ብኸምኡ ከም ዝወሃብ ምዕቃቡ ግን ናህና ምዃኑ ካብ ብዙሓት ንምሃር ብፍላይ ድማ ካብ ኣዴና ቅድስቲ ድንግል ማርያም ንምሃሩ እዩ ኣብ ሉቃስ 1:28 እቲ መልኣኽ ናብኣ ኣትዩ ኣትምልእተ ጸጋ እግዚኣብሔር ምሳኺ እሞ ባህ ይበልኪ ካብ ኣንስቲ ብርኽቲ ኢኺ ይበላ እቲ ኣይሁድ ዘጋጠሞም ንዓና ንትምህርትና እዩ ስለዚ ዘለናዮ ሰሙን ማዕረ ማዕሪ እውን ሕዳር ጽዮን ነብዕለሉ ሕዳር ጽዮን ንዝክረሉ ክቡር ሰሙን እዩ ታሪኽ ሕዳር ጽዮን ታሪኽ ታቦተ ጽዮንን ታሪኽ ቅድስቲ ድንግል ማርያምን ዘተሓሕዞ እንታይ እዩ እቲ ታቦተ ጽዮን 10 ትእዛዝ ቃላት ዝተጻሕፎ محدري ناي 10 تأزازات زخونه يو أدينا قدس دنجل مريم كا نايتي زلا علماو قال أد المخان زابير زمرزا قدوسان كنو لي أنا قدوس يومو قدوسان كنو لي زبلو مزي تاريخ زي تتحيزو زمس انتايو أقداماي ساميل كم معرف حدا زلو جميرنا بفلاي أم معرف حموش اندهرينا اتوم نتي بيت أملاك كجلجلون كمرحون زتواهبهم كم تجزء أبهر زخونهم بقدس الناس لزي جلجلوه بقدس الناس لزي ملهوه بحق نتهزب لزي مرحوه أجزء أبهر بتوم عبيتي بتوم هزب غيرو دكها يجاجيو اللو دكها سب زي جبرو سرح أبيت أملاك يجبر اللو دكها أبيت أجزء أبهر مفتصامو ترايزي يكونس محسابو زي قبع يصرح له ويلوم اتوم عبيتي ابوتاتن اديتاتن حبيروم ويم نسوغن ندقو كجنح ندقو كالي ندقو ملاي انت سانخا كسعروم كاليوم زغبو كلغسوم اي كالني كالاي غزي እግዚአብሔር كابيهودا نبي ليهو دق خابز بيت مقدس زي قبر قبري يقبر له سلازي أبزق زيزنتا إلو እግዚአብሔር دس زبولي يقبريل እግዚአብሔር زستوعل أمره هبنا أبسال ساي جزي نساميل نتحس عن ليخو كلنا نفلتينا تاريخ نزر إخا كابجس مدري كسنو تأيلو سبدا يقل نمبر كل جزي እግዚአብሔር كل جزي يساربيل حجو انت لك كهنات حنت قال أما صحيح قدس جنسيلكم كهن إلي كمزيلو سلا هواتو سلا دكو سأليو لمين زبل أي تصحفن እግዚአብሔር ግን እንታይ ዝብሎ ዘሎ ንዘርእኻ ካብ ገጽ ምድሪ ከጽኑ ተኤል ንምንታይ እግዚአብሔር ከም ዝብሎ ዘሎ ክምለስ ክንሳሕ ምእንቲ ስለምንታይ ኢኻ ካባይ ንደቅኻ ዘፍቀርካ ሊቀ ካህናት ስለ ዝኾነ ከብቲ ዝግባእ እንተዘይገይሮም ክህነቶም ሲዒሩ ብኻልኦት ክትክኦ ስልጣን ነይሩ ግን ኣይተጠቕመሉን ኣብ መጨረሻ ንዘርእኻ ካብ ገጽ ምድሪ ከጽኑ ተኤ ምስ በለውን ስለዘይተመልሰ እቲ أملاخ زي قبرو آيات زاربنيو
ዝተዛረቡ ከዓ ከይፈጸሞ ስቕ ኣይብልን እዩ ኣብ ግዚኡ ኣብ ሰዓቱን ምስ ፍልስጥኤማውያን ኩናት ኮይኑ ካብ እግዚአብሔር ስለ ዝረሓቑ ሓይሎም እግዚአብሔር ስለ ዝነበረ ከዓ ተሳዒሮም እዩ ምስ ተሳዕሩ እንታይ እዮም ዝብሉ በኣረይ ታቦት ኣምላኽ ሓይልና እዩ ኪዳን ኣምላኽ ሓይልና እዩ እሞ ታቦት ሒዝና ንኸይድ ኢሎም ታቦት እንድሕር ክለዓል ኮይኑ መን ይኸልዕሎ መን ይኸልዕሎ እሳቶም እዮም ከልዕልዎ ስለዚ ታቦት ሒዞም ናብቲ ኩናት ከይዶም ክልቲኦም ቶም ካህናት ኣብቲ ኩናት መይቶም ታቦት ኣምላኽ ተማሪኹ ሰይቲ እቲ ካህን ክትሓርስ ሽዑ መዓልቲ መይታ ኤሊ ሰንቢዱ ሽዑ መዓልቲ መይቱ ታቦት ኣምላኽ ተማሪኹ ምስ ተማረኸ ፍልስጥኤማውያን ዳጎን ዝበሃል ጣዖት ነይርዎም ኣምላኽና ዳጎን ንኣምላኽ እስራኤል ስዒሩ ወይሎም ነቲ ታቦት ኣብ ታሕቲ ገይሮም ነቲ ዳጎን ኣብ ልዕሊኡ ዳጎን ማለት ብምስሊ ሰብ ዝተሰርሐ ኣምላኽ ኢሎም ዘምልኽዎ ብበሩር ክኸውን ንኽእል ብወርቂ ክኸውን ብዕንጨቲ ብሓመድ ምስሊ እዩ ማለት እዩ ጣዖት እዩ ማለት ንፅባሒቱ ምስ መፁ ግን ቁንቁላ ኣፉ ተደፊኡ ፀኒሕዎም ማለት እዩ ስለዚ እንደገና ኣተሲኦም ምክንያቱ ምስሊ ስለ ዝኾነ ኣተሲኦም ኣብ ልዕሊ እቲ ታቦት ኣቐሚጦሞ ዳጎን ኣምላኽና ንኣምላኽ እስራኤል ስዒርዎ ኢሎም እዮም ዝሓስቡ ንፅባሒቱ ግን ምስ ተመልሱ ኢዱን እግሩን ተማታቲሩ ተባታቲኑ ኣብኡ ፀኒሕዎም እዩ እሱ ጥራይ ይኮነን ከዓ ብሙሉኦም ንፍልስጥኤማውያን ብሕበት ቀፂዕዎም ማለት እዩ ስለዚ እንታይ እዚ ምክንያት እዩ ኢሎም ነቲ ናይ ኣምላኽ ሰብ ምስ ሓተቱ እዚ ታቦት እዚ ግቡኡ እንተረኺቡ ንኽብረት መሰሉ እንተጎዲልዎ ከዓ መቕዘፍቲ ስለ ዘምፅእ እዚ ታቦት እዚ ክትሕዙ ስለ ዘይግባኣኩም መለስዎ ተባሂሉ ክሕዞ ዝኽእል የለን መን ይምለሶ ብኸመይ ክንመልሶ ምስ በልዎም ሓደስቲ ኣርሑ ዝወለዳ ሓድሽ ሰረገላ ጌርኩም ተታቦታ እግበርዎ ባዕለን ሒዘንኦ ክኸዳ እየን ብኸምዚ ከዓ እቲ ብተማሪኹ ዝኸደ ታቦት ኣምላኽ እስራኤል ነቶም ብግቡእ ዘየገልገልዎ ካህናት ከይተረፈ ቀዚፉ ነቶም ማሪኽናዮ ዝበሉ ቀፂዑ ምክንያቱ ቅድስና ናይ እግዚኣብሔር ዘርክሶ ስለዘየለ ከምቲ ብርሃን ፀሓይ ኣብ ጭቃ ወዲቑ ዘይፅየቕ ከምኡ ከዓ ነቲ ቅዱስ ታቦት ንሕና እንተኽበርናዮ ንኸብር ንሕና እንተኽበርናዮ ንሕና ንቐፃዕ እምበር እቲ ታቦት ኩሉ ግዜ ቅዱስ እዩ እቲ ቤተ ጸሎት ኩሉ ግዜ ክቡር እዩ ኣብ ዝሃለወ ይሃሉ ዘገልገለ የገልግሎ ዝመረሐ ይምረሓለዮ እቲ ቅዱስ ኩሉ ግዜ ቅዱስ እዩ ስለዚ ከምቲ ኣብ ታቦት ኣምላኽ እስራኤል ሓዲሩ ነቶም ዘይእዘዝዎ ዝቐዘፈ ነቶም ዘምልኽዎ ዘኽበረ እቲ ምስ ኣዴና ቅድስት ድንግል ማርያም ዘተሓሕዞ ታቦተ ጽዮን ኣዴና ቅድስት ድንግል ማርያምን ካብ ስጋኣ ስጋ ካብ ነፍሳ ነፍሲ ወሲዱ ነቲ ጸላኢና ዝኾነ ዲያብሎስ ኣብ መስቀል ተሰቒሉ ሓንሳብ እናሓዋርን ናፃ ስለ ዘውፃና ቅድስት ቤተ ክርስቲያን ብኸምዚ ኣተሓሒዛቶ እዩ ስለዚ እምበኣር እቲ ቅዱስ ይበሃል ዝሰሙን ኢልናዮ ካብዚ ንምሃሮ እንታይ እዩ ኣብ ዕብራውያን 12 ቁፅሪ 14 ብዘይ ቅድስና ሓደ እኳ ንኣምላኽ ኣይክርአን እሞ ንቅድስናን ንሰላም ምስ ኩሉ ሰብን ሰዓብዎን እዩ ብዘይ ቅድስና ሓደ እኳ ንኣምላኽ ኣይክርአን እዩ ስለዚ ንቅድስናን ንሰላም ምስ ኩሉ ሰብን ሰማያዊ ህይወት ዝፅበ ሰብ ሰማያዊ ተስፋ ዘለዎ ሰብ ምስ ኩሉ ሰብ ኢሉ ብኣኻትኩም ዝመፀ ምስ ኩሉ ሰብ እንታይ ክኾኑ ብሰላም ንበሩ በዘይ ቅድስና ሓደ እኳ ንኣምላኽ ኣይክርአን ኣገልግሎትና ፃማና ሞባእና ስራሕና ኩሉ ነገር መዛዘሚኡ እንታይ እዩ ቅድስና እዩ በዘይ ቅድስና ሓደ እኳ ባዕላህና ክንቅደስ ነዘይንኽእል ብደሙ ይቐዲስና ኣብ መወዳእታ ሐዋርያ ቅዱስ ጳውሎስ ኣብ ካልኣይ ቆሮንቶስ ምዕራፍ 7 ቁፅሪ 1 እንታይ ኢሉ እምበኣር ኢሉ ኣቱም ፍቁራተይ እዚ ተስፋ እዚ ካብ ዝህልወናስ ብፍርሓት ኣምላኽ ቅድስና እናተመላእና ካብቲ ስጋን መንፈስን ዘርክስ ዘበለ ኩሉ ርእስና ነንጽህ ስለ ቃላቱ እግዚአብሔር ዝተመስገነ ይኹን ብፍርሓት ኣምላኽ ቅድስና እናመላእና ኢሉ ብፍርሓት ኣምላኽ ቅድስና እናመላእና ካብቲ ስጋን መንፈስን ዘርክስ ዘበለ ኩሉ ርእስና ነንጽህ እዚ ክንገብር
محرت እግዚአብሔር አምላኽናን ጸሎት ኩሎም ቅዱሳንን እስኩላህና ይኹን ጽኔልኩም ስለ ሰማዓኹም ንትገብርዎ ጸሎት ኩሉ እግዚአብሔር ይስማዓኹም ስለ ቃላቱ እግዚአብሔር ዝተመስገነ ይኹን ርሑስ አውደ ዓመት ይግበረልና رأي كما يحضركم كما يكنيكم تم كلكم أبتفعل على بوتاكم مرخب بزهان مسانا أبقداسي بصلوت حبيركم زرفتكم نما نخلكم أبززل لكم سلام جابير نعخاتكم يخون دكنان أحواتنا نحتنا مزمران زماري ملاختي يسمع لنا أبنا أبي مرجيتا دما قال هيوت يسمع لنا نتيد سمعنا يو كنبرلو كنقدسلو زيابير زبلنا كنقبرلو كم تعملاخ دليلنا خوينا بقالو تمرحنا خنمالالسلو اب كند حدا 30 600 سنه فريق مفريلو زيابير نخلنا يحجزنا نبنا ادمنت عنان يهبلنا زم دكنا زم نعشتو قريبهم خدو خلوسي قاليهم الناقويو يخدمو اتي قدس قربان كي وحد وخلون تودقس تقدس قربان تايكون اما اتهم بينا من صدم ابغزا نمعدم قدس قربان مستقبلنا ماستيكان حيك كم زلنا زي كونه تايدا اب زلنا يدويلنا ونهدي لهم وحيت امك خدو كاب كل دما كيغيو كيعنقفو نخلهم دقنا نغرم نتمنا عشتو دما حينا يم نمصامو باغرام نمصو جن نكاتاتلهم مسانا مساتم كوينا دحر حبيرنا يوم دحر نغيرنا يوم كم هاريوم كصنعو يوم اما دقنا بجحاتكم بزحات كغيري ومو يسكفو سكفتا يدما حقيو تودقو غدو زياده كله دما تنهيوتي لم زوسدو كبافم انت وصه صبو ايكونن مو ناي كلنا حلافنت ناي كلنا مطنقاق ناي كلنا دما مقداس يدلي امو ددقنا نمحرم نكاتاتلم زحممو الله دحر اموداتا صلوت كنغبرلومينا تسفا ميكائيل ميرون ناتنائيل مرت اب فرويني السابيت دبالو زيوم توم اسماتهم نفلطومينا اسماتهم زي نفلطوم ما እግዚአብሔር ዝፈልጦም ኣብ ኩሉ ኹርናዓት ዓለም ብዝኸበደ ብዝቐለለ ሓሚማም ዘለው እግዚአብሔር بعين ምሕረቱ ክጥምቶም ኢዱ ምሕረት ክዘርግሐሎም ስለ ኩሉ ድሓር ጸሎት ክንገብርና ምናልባት ሓበሬታ ሓውና ብርሃነ መጺኻ እንድሕራሊኻ ወይ ካልኦት መልእኽቲ እንድሕራልዩ ወዲእና ስለ ዘለና መልእኽቲ ተልይኩም ሰባኻ ጉባኤ ናብዚኣ ناي تانكس جيفن ملختي أخسب دمصنا بعالت بيتو زخبرة زمسجنة بليح سمو سفيح مربطو قفيح أبز عالم عدمي نويح بعالت بيتو زي خبرة زي مسجنة لبي زترة أبي وتو خيت حقو سينبر أبز عالم عدميو يحصر أبزا كبرتي ناي مسجانا سومن دك مدهاني عالم مسجانا كلن زنبرخات مزنا زي بلن كرعتنا حبنان نساتن إيمو تمسجان فتاري ذهبنا نسن نخبري كبري نعملخنا عدمة نديتاتنا هابي تانكس جيفن إلو حونا دكتور تسفايو صحيف وامو نديتاتنا أحوات كلها قبطرتي عملية أما نحنا دما سلازر آية سلازر صنعي وكم أجرمه
نحن دما زنبب زرأي يخلونا مو كم أقول حدا دما مسح عمتنا عنا تسحفلنا دما أكيد أنا نسبق كلي لي هراي thank you أني النادت هراي سامي Okay. Test. በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ ልዑል እግዚአብሔር ስድራ ቤት ከመይ ቀኒሖም ከመይ ረፊድኩም ፀጉ ኣብዝሑ ብሰላም ዝኣከበና ኣምላኽ ዝተመስገነ ይኹን። ዝሓለፈ 2 ሰንበት ብኮቪድ ምክንያት ቤተ ክርስቲያን ክመጽእ ኣይከኣልኩን። ካብቲ ዝሓለፈ ረቡዕ ግን ጀሚረ ግን ፀሬ ስለ ዝኾንኩ ኣብ ቅድሚኹም መፅእ ኣለኹ። ሕጂ ኹን ዝደንጎ ኩሉ ምክንያት የስዕለኒ ስለ ዝኾነት ኣብታ መጨረሽታ ሰዓት ክመፅእ ደልየ ማለት እዩ። ኣብዚ ኮይነ ኣብ ቅድሚኹም ንኸይስዕል ኦኬ ሞ እንተሰዓልኩ ኣረታ ግበሩለይ። ኦኬ እቲ ኮቪድ ኣበይ ረኺበዮ? ኣብቲ ሰፈርና ዘሎ ጅም የረኺበዮ ማለት እዩ። ስለምንታይ ከረኺበዮ? ዓብ ጌጋ ገይረ በዚ ናተይ ዕድመሲ ቡስተር ሾት ክወስድ ዝግባአኒ ነይሩ። ግን ሎሚ ፅባሕ ክብል በቃ እቲ ቡስተር ሾት ኣይወሰድኩን። ካብኡ ሓሚመ ሰሙን ሙሉእ ኣብ ገዛ ተዓፅየ ማለት እዩ። ስለዚ ካባይ ተመሃሩ። እቲ ቡስተር ሾት ዘይወሰድኩም ሰባት እንደዳሊኹም ኮንኩም በጃኹም እቲ ቡስተር ሾት ውሰዱ። ካብ ቅዱስ ገብርኤል ቤተ ክርስቲያን ኒውዮርክ ዶክተር ኣማኒኤል ንዲሰምበር 17 ዲሰምበር 17 ናይ ቅዱስ ገብርኤል በዓል ተዓዲምና ኣለና። ቅድም ትዝክሩ እንተደኣኹምኩም ብሓደ ኣውቶቡስ ዘይኮነስ ብክልተ ኣውቶቡስን ንኸዶም ነርና። ግን ሳላ ኮቪድ እቲ ተቋርጩ ማለት እዩ። ግን ለብዘበን ግን መልሽዎም ዓዲሞምና ስለ ዘለው ሰሎሞን ዓንደ ሚካኤል ሊስት ይሕዝ ስለ ዘሎ በጃኻትኩም ተመዝገቡ። ነቲ ንመኸዲና ኣውቶቡስ ተቐሪባላ። እቲ ኣውቶቡስ ድማ ብሓውና ጴጥሮስ ቢንያም ዝሰርሓሉ መስሪያ ቤት እዩ ተባሂሉ ተረኺቡ ዘሎ። መጀመርታ 2750 ቅርሺ ከነፍክለኩም ኢና ኢሎምና ነይሮም። ግን ሓውና ጴጥሮስ ኣነ ንሆቴል ኣየድልየንን እዩ ኣነ ቲፕ ኣየድልየንን እዩ ስለ ዝበለ እቲ ዋጋ ካብ 2750 ናብ 2450 ወሪዱሎ እሞ ጴጥሮስ ሓውና thank you very much
ስለዚህ ተመዝገቡ እሞ እንድሕር እኹላት ሰባት ንረክብ እንተደኣ ኮይንና ንኒውዮርክ ዘረኣኹም ክትርእዩ እቶም ቅድም ሕጂ ድማ ዘረኣኹም ድማ መለሽኩም ንኽትርእዩ ተመዝገቡ ለመዓልቲ ስድራ ቤት ሄለን ባህታ ሓፍትና ናይ 40 ዘኽሪ እኽለማይ ተቐሪቦም ኣለዉ ስድራ ቤት ከምኡ እውን ሓፍትና ወይኒ ናይ ኣደ ማርያም ህዳር ፅየን እኽለማይ ቀሪባ ኣላ ኩሉ ተቐሪቡሎ ኣብ ደገ ሰላም እዚ ክረምቲ ከምዚ ለመዓልቲ ካብ ኩሉ ክትወፅኡ ከለኹም ቁርብተይ ትጠንቀቑ ከይትወድቁ ምክንያቱም እቲ ማይ ይሃርም ስለ ዘሎ እቲ ሽመንቶስ ሸተት የብል እዩ ሪኢኹም ተዳኸንኩም ካብ ቅድሙን ስክፍታ ነይሩና እዚ ክረምትን በረድን ምስ መፀሲ ከመይና ክንገብር ኣቦታት ኣዴታት ክወድቁ ስለ ዝኽእሉ እንታይ እንተገበርና ሓይሽ ተባሂሉ ማለት እዩ ዋ ብርሃነ ገብረ መድህን ሓውና 5 መዓልቲ ምሉእ ንበይኑ anyway ሕጂ ኣብ ሽግር ከኣትወ ኣነ ንሰብኢለይ ገበርክዎን ስለምንታይ ነገርካ ኢሉ ይቋይዖ ንኸውን ግን ን5 መዓልቲ ስከቢሩ እቲ ሕጂ ኣብ ቅድሚት ዘሎ ሸተት ዘየብል ክስታይ ሰሪሕዎ ኣሎ ስለዚ ምስጋና ይብፅሓዮ ካብኡ ግን እቲ ሓንቲ ለወባ ዘለና ግን እቲ በረድ ክኸውን ከሎ እቲ ካብ ኩሉ ስነው እንኳ ድሓን እዩ እቲ መጀመርታ ክወድቅ ከሎ ግን ድሓር ናብ ኣይስ ይቕየር ስለ ዝኾነ በጃኻትኩም እቶም ናይ ዕድመ ፀጋ ተዋሃብኩም ኩልኻትኩም ክንደቲ በቲ ደረጃ ጌርኩም ንላዓል ትወፁ በቲ ሓደ ሽሙ እኳ ፅቡቕ ኣይኮነን ናይ ሃንዲካፕ እዩ ዝብል ግን በቲ ዝመፀ ብኡ ሒዝኩም ተትመፁ ፅቡቕ መስለኒ በጃኻትኩም ምክንያትኩም ኣብ ክረምትን ምውዳቕን ዓፅሚ ምስባርን ፅቡቕ ኣይኮነን ኦኬ ሓንቲ ደ ሞባይልን 30 ንምኽፈልቲ ሂበን ኣለዋ ሓንቲ ደው ከምኡውን 20 ኢለን 100 ቅርሺ ሂበን ኣለዋ ሓንቲ ሓፍትና ናይ ምስጋና 100 ሂበን ኣለዋ ሓደ ስድራ 100 ኣምላኽ ፅቡቅ ስለ ዝገበረልና ኢሎም ሞባ ሂቦም ሓደ ስድራ ነፍሲሄር ወለተ ብርሃን ዝተገብረ ጸሎት ፍትሓት ሞባ 50 ሂቦም ስእለት ናይ መድሃኒ ዓለም እዩ ፈጣሪ ጽቡቕ ገይሩለይ ቅድሚ ሕጂ ጽቡቕ ድሕሪ ሕጂ እውን ጽቡቕ ክገብረለይ እዩ ስለዚ ንኣምላኽ እንታይ ይስኣኖ ዝብል መዝሙር ዘምሩለይ እቲ ዝገበረለይ ኣምላኽን ኣነን ንፈልጦ ስማይ ትጥቀሱ ኢለን $50 ሂበን ኣለዋ ንሽዱሽተ ስድራ ቤት ፍትሓት ለመዓልቲ ተገይሩ ማለት እዩ እቶም ፍትሓት ዝተገብረሎም ሃይለ ሚካኤል ሃብተ ስላሴ ወለተ ኢየሱስ ወለተ ብርሃን ሓረገወይኒ ወለተ ህይወት ፍትሓት ተገይሩሎም ስድራ ቤት ናይዚኦም $120 ሞባ ሂቦም ኣለዉ ሓንቲ ደ ንዕለት 30 ናይ ኢሚግሬሽን ኢንተርቪው ስለ ዘለወን ጸሎትኩም ብጸሎትኩም ዘክሩኒ ኢለን $25 ሂበን ኣለዋ ጋሽ ጎይቶም ትስትዕልካ እንተዳኾንካ ቅርሺ ምባል ገዲፈዮ ኣለኹ ዶላር እዩ ዝብል ዘለኹ እሞ በቅሺ በሎ እዚኣ ኣበይ ቀሽ ተስፋ ዓለም ናይ ቆልዑ ድሰደደ እያ
نعمت ملء خمس قص وخينا بإنجليزيان بتقرينيان ندقنا تلاي سئلي مالتيو دراون دا قبرو زبلوا أمو زي كاب شارلت بقدامي كيدم كلو نعمت ملء كاب قص ويا مسئلو ندقنا بتقرينيان بإنجليزيان يا مسلمون الله ما بقى خفيلنا ندقنا تكملنا نخلنا مالتيو اوكي إتن مصحفتي اسران حموشتن طرحين تلاخن دلوا إلكا نغريلو سلمون تزازي هون مالتيو اوكي اما بسلامي قنينا انتم كماي حميمكم زقناهم محرت انكو عوردلكم انتم ندر حجي تحمد ما املاح بساهم يكون قال تم بوستر زي وسركم بوستر وسركم هناتو تعاطيها اب حدا خفل كوف مبال صبو ايكونن أبل راي قلتي فينا ودينا لنا نمثل تمرتنا خد لي هذا حرص صلت توم جزيه زيبلنا مخفلتنا طعمنا نخيد توم جزيه زلاتنا دما نبزغ الميت نترفينا أنو أرستجمو جدمر زيابير أملاجنا بدا جبرو جاهنا جمعي بارجمو زيابير باركنا وسهلن وقويتا حزب خادحن رستخاون بارخ وقويتا حزب خادحن رستخاون بارخ وقويتا حزب خادحن رستخاون بارخ كساب نزل عالم قاسيو من العلا باللومن بخبر دم حد ودخا قويتانا نبلغنا مدحنان يذكر سزت رخيان بجازخون كيان بتخريستيان كحلوا ننقصات مكواننتن خانات ميمنان نقدس بنص زبن معقبوت كون صواع هاي بيت كريستيان كحلوا ابز قدس بيت كريستيان زي ازمصاهم زتاكبكم زقمكم زصلخم قدس زبلعهم كبر دمو خاستهم بفلتاتن بزي فلتاتن حاتياتن تكبركم من تسقو سقا ملكوت من تدمو دم حق سرعاتن يسوع كريستوس ود እግዚአብሔር ጸሎት ወደ ማርያም ድንግል በድንግልና ህልና ንጽሕት በድንግልና ስጋሃትም ትብዝሓለፈ ይምሓርኩም ብዝመጽኻ ይሓለኹም ባፈን መንፈስ ቅዱስ كما زار حتى تفتحكم غزيوم حرنا كرسوس بلا 10 غزيوم حرنا كرسوس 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 بزحلف يمحاركم بزمصخ يحلكم بافن منفس قدوس كما زار حتى تفتحكم بنتقدنا مريم حرنا كرسوس بلا 10 بنتقدنا مريم حرنا كرسوس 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 እግዚአብሔር ያሃሎ መስለ ኩልክሙ እግዚአብሔር ንባሮት ይባርከና ዘተቀበልና የስጉን ደሞን ሕድገት ኃጢአት ሆነና ኩሉ ኃይል ጸላብ መንፈስ ክንረግ ስልጣን ሃበና ምሕረት ዝመለት በረኸት ቅድስ ኢድካ ንዓ ኩልና ንጽበለና ካብ ኩሉ ክፉእ ምግባር አርሕቐና ናብ ኩሉ ምግባር ሰናይ ካ ጸምብረና ቅዱስ ስጉን ክቡር ደሞን ዝሃበና ብሩኽ እዩ ጸጋ ነሳይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ ጃከ እግዚኦ ናቆት ነዘነዘካ ዘመንፈስ ቅዱስ በሰላም
ምእታውና ናብ ቅዱስ ቤትካ ብሰላም ዝገበርካ ጎይታ ምእታውና ናብ ቤትና ድማ ብሰላም ግበረልና ኣብዚ ቅዱስ ቤትካ ተጋቢእና በዝረፍድ እዚ ኩሉ በረኸትካ መሊእና ሕቶና ተመሊስልና ኦ እግዚኣብሔር ኣምላኸይ መገድና ቀኒዑ ዕረፍቲ ረኺብና ሰላምና ተመሊኡ እዚ ዝሃብካና ሰላም ይሐዲስና ክንምለስ እምበር ጥራይና ከይንኸይዳ ይትግደፈና ኣብ ኣዳራሽ መቕደስካ ኣብ ፀርሃ መቕደስካ እተኣቱ ነብሲ ሒዝና ክንርከብ ካብ ዓመፃ ካብ ሓሶት ካብ ምትላል ካብ ጥልመት ርሕቕና ኦ ጎይታ ብንጽህና ከምቶም ዝፀዋዕኻዮም ብንጽህና ኣነ ቅዱስ እየ እሞ ቅዱሳት ኩኑ ከም ዝበልካና ከምኡ ኮይንና ክንመላላስ ኣይትግደፈና ኦ እግዚኣብሔር ኣምላኽና ሰላምካ ብዝሓልና ሰላም ይጎድለና እሞ ሰላምካ ከዓወልና ንሃገርና ንህዝብና ንጎረባብትና ሰላምካ ኦ እግዚኣብሔር ኣምላኽና ነቶም ኩሎም ዝቆሰሉን ዝሓመሙን ቁስሎም ክትዝንን ስብራቶም ክትፅግን ንልምነካ ኣለና ነቶም ዝሓዘኑ መፀናንዒ መንፈስካ ስለደልና ነዝዓረፉ ባሮትካ ነብሶም ኣቦታትናን ኣዴታትናን ኣሕዋትናን ሓትናን ወልደ ስላሴ ጸጋ ዛብ ሃይለ ሚካኤል ሃብተ ስላሴ ሄለን ወለተ ኪዳን አስካለ ማርያም ወለተ ኢየሱስ ወለተ ብርሃን ሃረገወይን ወለተ ህይወት ወለተ ክርስቶስ ወለተ ማርያም ነብሲ ኩሎም ሰማዕታት ገነት መንግስተ ሰማይ ዓርፋልና ወጎይታ ፈሒሎም ዘለዋ ክብልና ጠምየም ዘሎ ድማ ኢድካ ኢድ በረኸት ዘርግሓሎም ነቶም ብኩሉ ዓይነት ማእሰርትን ዝተኣስሩ መቃውሒ ሰንሰለቶም በፂኽካ ድማ ሓር ኣውፂኻ ናብ ቤትካ ናብ ቅድስናኻ ክፅውዖም ድማ ንልምነካ ኣለና ቅዱስ እግዚኣብሔር ኣምላኽና ስለ ኩሉ ተመስገን ነቶም ኣብ መፀለትኩም ዘክሩና ንዝበሉና ንዝሓመሙ ኣሕዋትና ንሓትናን ድማ ተስፋ ሚካኤል መሮ ናትናኤል ምህረት ኣብ ፍሬ ወይን ኤልሳቤጥ ብእምነት ንዝፅውዑኻ ሕጂ እውን ህያው ኢኻ እሞ ዝሓመሙ ትፍውስ ዝደኸሙ ተበርትዕ ኦ ጎይታ ንዝሞቱ ትንሳኤን ህይወትን ንስኻ ኢኻ ፈውስን ንስኻ ኢኻ እሞ ሕጂ እውን ንልምነካ ኣለና በኣና ብሓጢ ባሮትካ ገርካ ባሮትካ ክትፍውስ ንልምነካ ኣለና ኣብ ግብሪ ሓጢኣትና ይትጠምት ስለቲ ቅዱስ ስምካ ኢልካ ፈውሰ ምህረትካ ክዓወሎም ስለቲ ቅዱስ ስምካ ኢልካ ፈውሰ ምህረትካ ክዓወሎም ብስም ኢየሱስ ክርስቶስ ተፈወሱ እናበሉ ሃዋርያትካ ከም ዝፈወሱ ሕጂ እውን እግዚኣብሔር ኣምላኽና ኣቦታትና ከም ዝምሃሩና ቃልካ ከም ዝነገረና بسم يسوع كريستوس تفوسوا بسم يسوع كريستوس تفوسوا بسم يسوع كريستوس تفوسوا تلعلوا نابلنا حجون እግዚአብሔር አምላኽና ንዓኻት ኣሚንና ንልምነካ ኣለና እሞ ፈውሰ ምሕረትካ ክዓወሎም ኩልና ንዝጎደለና ክትምላኣልና ድማ ናባኻ ንቐርብ ኣለና ኣብ ክንዲ 1 ሰናይ ፍረ ክንፈሪ ኣባኻ ኣብ ክንዲ ወይኒ ፀኒዕና ክንነብር ምስ ተውዓልካ ዓድለና ከምቲ ናዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ዋድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም بدلنا بسنا حدا قلنا كبكاد حنا ننبر فتنا يتتونا منقستن حايلين كبرين نزل عالمنا تكاي مؤمن هادينا ارسنجل مريم بنا قدس جبريل ملا سلام تا سلام لك لكم حلنا خد انجل بسقاخو انجل اخي ادق زيابير بيتا سراوي سلام لك لكم نسخه ونسبرختي اخي فرما حسنكم برخي اوم لتسقا زيابير مساخي اوفس دسي بلكي حاتياتنا نخاد قلنا نفت ود يسوع كريستوس من ذانا محرت لمن لنا امين سمعت يده لا بنا بيتروس نتدعو لابنا بيتروس